ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። 88.1 CKDU, Voice of Eritrea from Halifax, Canada. ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። ዕለት 23 ጃንዋሪ፣ እታ ዓባይ መዓልቲ ኣብ ኤርትራ ንመጀመርያ ግዜ ዕልዋ ዝተፈተነሉ መዓልቲ ሓርበኛታት ብሓርበኛ ወዲ ዓሊን ብጾቱን ስለ ዝኾነት፣ ኣብ ሙሉእ ዓለም ከቢራ ንኽትውዕል ነተሓሳስብ። ገረቢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረቢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። እቶም ሓገዝ ንዶክተር ንርኣዮ ተኽለሚካኤል ለበዋ ዝተመባጻዕኩም፣ ብኽብረትኩም እቲ ገንዘብ ብህጹጽ ስለ ዘድሊ፣ በብዘለኹሞ ቦታ ኾይንኩም እቲ ገንዘብ እንተሰድኩሞ ጽቡቕ እዩ። እቶም ከተወፍዩ ትደልዩ ኸኣ፣ ሕጂ እውን እቲ ማዕጾ ክፉት እዩ። ኣብ ስኒትና.com ኣቲኹም፣ ኣድራሻን ብኸመይ ከም ትሰድዎን ሓበሬታ ስለ ዘሎ፣ ሓገዝኩም ኣወፍዩ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም። ክቡራን ሰማዕትና፣ ናይ ሎሚ ምሸት ዕዱማትና ሓርበኛ ሰልጠነ ክፍላይ፣ ከምኡ እውን ሓርበኛ ተስፋልደት ኣብርሃ ወዲ ባሻይ፣ ክልቲኦም ገዲም ተጋደልቲ ናይ ተሓኤ እዮም። ሰልጠነ ተቐማጣይ ናይ ዴንማርክ ክኸውን ከሎ፣ ተስፋልደት ከኣ ኣብ ሃገር ኣሜሪካ ይርከብ። ኣብቲ ካልኣይ ክፋል ዝመጽእ ዘሎ ሰሙን ከኣ ሎሚ ክጥዕሞ ዘይከኣለ ሓርበኛ መሓሪ ጋረይ ካብ ሃገር ኣሜሪካ ክጽንበሮም እዩ። ታሪኽ ሰውራ ኤርትራ ሃው ዝበለ ገደል፣ ክትኣትዎ ገፊሕ፣ ንኽትወጾ ካብ ዓይኒ መርፍእ ዝጸብብ እዩ። ብዙሕ ዓቐብን ቁልቁለትን ዝመልኦ፣ ክፉእን ጽቡቕን ኣብ ሕቖኻ ተሰኪምካ ምስ ጸላኢ ገጢምካ፣ ህይወተይ ወይ ህይወቱ እናበልካ ነጻነት ንምጉንጻፍ ዝተኻየደ ቃልሲ እዩ። ከምቲ ብወረ እንሰምዖ ቅስነት ዝሓደሮ ቃልሲ ዘይኮነስ፣ ኣብ ውሽጡ እውን ኣብ ነንሕድሕድካ ብዙሕ ሰሓቦን ጉተቶን ከም ዝነበሮ ብማንም ሰብ ፍሉጥ እዩ። እዚ ኸኣ ብኽልቲኡ ሸነኽ እዩ። ነዚ ኩሉ ተጻዊሮም እዮም ሃገር ነጻ ከውጽኡ ዝበቕዑ። ኣጋይሽና ሎሚ ምሸት ብመንገዲ ዕላል ሓርፋፍን ልሙጽን ኣብ ግዜ ቃልሲ ከመይ ከም ነበረ፣ ቀጺሉ ኣብ ስደት ዝርከብ ደንበ ተቃወምቲ ዘፍርዮ ፍርያትን ድኽመትን፣ ከምኡውን ኣዘራርባ መራሒ ሃገር ኢሳያስ ኣፈወርቂ ናይ ብሓቂ ካብ ሓደ ናይ መራሒ ሃገር ቃል ዝወጽእ ድዩ እቲ ቃላት ዝስንድዎ? ኩነታት ሃገር ድሕሪ ናጽነት ከመይ ይኸይድ ኣሎ? ናይ ኢትዮጵያን ኤርትራን ናይ ዶብ ጉዳይ መፍትሒ እንታይ ይኸውን? ጠቕላላ ብኸመይ እዚ ዘሎ ኩነታት ክእለ ኣለዎ ወይ ዘሎ ስርዓት ክእለ ኣለዎ ይመስለኩም? ድሕሪኡ እውን እንተ ደኣ ቅሩባት ኬንና ሃገር ንኽንመርሕ፣ ከምኡ እውን ከም ሓውና ዮሃንስ ጸጋይ በርሀ ናይ ስኒትና ጽሒፍዎ ዘሎ ኣስጋኢ ዝኾነ ኩነታት ኣብ መንጎ ኤሪትራን ሱዳንን፣ ኤርትራ ምስ ግብጺ፣ ምስ ስዑድያ ብምትዕራኽ፣ ሱዳን ከኣ ምስ ካልኦት ሸነኽ ብምትዕራኽ፣ ኣብ ከሰላ ዝርከባ ናይ ኤርትራ መደበራት ዓጽያ፣ ከምኡ እውን እቲ ቦርደር እውን ኮምፕሊትሊ ዓጽያቶ። እዚ ኸ ናበይ ገጹ የምርሕ ይኸውን ብዝብል ኣረኣእያ ኣብ መጻኢ እዚ ኩላህና ክንዘራረበሉ ኢና። ሎሚ ግን ብመጀመርያ ነቶም ዕዱማትና እንቋዕ ደሓን መጻእኹም፣ ሰልጠነ ከምኡ እውን ተስፋልደት። ንሰማዕ። እንኳዕ ደሓን ጸናሕካ ዮሃና። Thank you። እምበኣር፣ እቲ ሕጂ ንዕሎ ስጋዕ መሓሪ ዝሕወሰና ኔክስት ዊክ ከም ዕላል ጌርና እስከ ንጀምሮ። ንምሳሌ፣ ብሰልጠነ ክጅምር፣ ካብኡ ተስፋልደት እውን ቀጺልካ ክትኣትዎ ኢኻ ምስኡ ትደለኻ፣ ወይ ከዓ ናይ በይንኻ ሕቶ ክመጸካ ክእል። ሰልጠነ፣ ንጀብሃ ብኸመይ ተፋሊጥካያ? መዓስን በየናይ ቦታ ኸ ነይርካ? ወይ በየናይ ቦታ ተጸንበርካያ? ኦኬ፣ ናዚ። ኣነ ሰልጠነ ክፍላይ ይበሃል። ብመሰረቱ ኣነ ናብ ተጋድሎ ሓርነት ኤርትራ ክጽንበር እንከለኹ ካብ ዓዲ ዃላ እየ ተበጊሰ። ኣብ ከባቢ ዓዲ ዃላ ኣብቲ እዋን ኣነ ዝተጸንበርኩሉ ብተጋደልቲ ናይ ተጋድሎ ሓርነት ኤርትራ ወይ ከማን ደባይ ተዋጋእቲ ናይ ጀብሃ ዝነበሩ በዓል ስዒድ ሳልሕ፣ ተኸስተ ወልደማርያም፣ ከምኡ እውን ሃሮን ዝበሃል ሓንቲ ጉጅለ ኣብ ከባቢና ትንቀሳቐስ ስለ ዝነበረት፣ ናብቲ እዋን እቲ በጋ ንተምሃሮ ወይ ከማን ናይ YMCA ምንቅስቓስ ኣብ መንደፈራ፣ ኣብ ከባቢ ዓዲ ዃላ፣ ኣብ ኣስመራ ብዓብይኡ ይንቀሳቐስ ስለ ዝነበረ፣ ኣብኡ ከማን ንሳቶም ይራኸቡ ስለ ዝነበሩ፣ ንዓና እውን ነቶም መንእሰያት ምስኣቶም ንኽንተሓባበር ወጂሆምና፣ ወይ ከዓ መዲቦምና። ብመሰረት እዚ ምንቅስቓስ ናይቶም ኣብቲ ከባቢ ዝነበሩ ገለ ጽልዋታት ኣብ ውሽጢ እቲ ዝነበረና ኣብ ልዕሊ ጽልኣት ናይ መማህራን ኣምሓራ፣ ወታደራት ኣምሓራ ዝብል ገለ ጽልዋ ከሕድረልና ክኢሉ ማለት እዩ። ብመሰረት እዚ ኸኣ ኣነ ካብ ቤት ትምህርቲ ኣብ ሰከንደሪ ስኩል ወይ ኩን ሳባ ሰከንደሪ ስኩል ዓድዋ እየ ዝመሃር ነይረ። ትምህርተይ ገዲፈ ናብ ሜዳ ክወጽእ ተበጊሰ ማለት እዩ። ኣብ ዕለት 26 ወርሒ 10 74 እየ ተበጊሰ። ኣብቲ እዋን እቲ ክብገስ እንከለኹ ምስ በዓል ተኸስተ ወልደማርያም ቅድሚኡ ተራኺብና ስለ ዝነበርና፣ ምስ ገለ ኣባላት ብጾት እውን ናይ YMCA እውን ገለ ምንቅስቓሳት ጌርና ወይ መጽሔታት ዘርጊሕና፣ ኣብ ገለ ገለ እንዳ ስዋታት ይኹን እንዳ ሻሂታት ከማን፣ ነቲ መንእሰይ ከለዓዕሎ ዝኽእል ስኢልካ ሃገራዊ ስምዒት ዘለዎ ደርፍታት ናይ በዓል በረኸት ይኹን ወላ ናይ በዓል እዚ ኣብቲ እዋን እቲ ዑስማን ዓብደርሒም ዝደርፎ ዝነበሩ ንዕኡ እንዳንቀሳቐስና ንኸይድ ነርና ማለት እዩ። እዚ በጋ ኣኺሉ ስለ ዝነበረ ገለ ጥርጠራታት ከማን ንፈርሕ ስለ ዝነበርና ንክንወጽእ ወሲንና ማለት እዩ። ክንወጽእ እንከለና ናብ ከባቢ መንደፈራ ኢና መጺና። ኣብ ከባቢ መንደፈራ ዓብዪ ዓዲ እትበሃል ዓዲ፣ ኣብኡ ዳርጋ ከም መዓስከሮም ወይ ከማን ከም ቀዋሚ ቦታ ናይ በዓል ስዒድ ሳልሕ ስለ ዝነበረ ናብኡ መጺና። ኣብኡ ክንስለፍ ናብ ሜዳ ሓቲትናዮም። ኣብቲ እዋን እቲ ኣብ ከባቢ ናይ ባምብቆ ዓዲ ኣሕፈራ ዝቖማ መዓስከራት ወይ ከማን ወታደራዊ ታዕሊም ስለ ዝነበረ ናብኡ ክንጽንበር ሓቲትናዮም ማለት እዩ። የግዳ ንሳቶም፣ ኣብዚ እዋን እዚ ንስኻትኩም ንኣሽቱ ኢኹም ዘለኹም፣ ስለዚ ክትምለሱ ኣለኩም። ብኻልኣይ ደረጃ ኸኣ ንሕና ኣብዚ ቀረባ ግዜ ኣብቲ ከባቢኹም ወይ ከማን ኣብ ከባቢ ዓዲ ዃላ እንንቀሳቐሰሉ ዓብዪ ስርሒት ስለ ዘለና ንስኻትኩም ገለ መልእኽትታት ክንበኩም ኢና፣ መልእኽትኹም ሒዝኩም ናብቲ ቦታ ትምለሱ ኢሎም ይመልሱና ማለት እዩ። ተመሊስና ባጋ እቲ ዝተዋህበና ዕማም፣ ምስ ገለ ኣባላት ናይ ፖሊስ፣ ምስ ገለ ኣባላት ናይ ድጓና ምትሕብባር እዩ ነይሩ። እቲ ደብዳበታት ከኣ ንዓቶም ምሃብ ምብጻሕ እዩ ነይሩ። ንሱ ኣብጺሕና ኣብቲ ንሳቶም እውን እቶም ድጓናታት ነቲ ወይ እቶም ፖሊስ ነቲ ዝተዋህቦም ደብዳቤ ኣንቢቦም ባጋ እምበኣር ኣብዚ ለኣኽናኩም ግዜ ቅሩባት ኮይንኩም መልእኽቲ ከተብጽሑልና ድልዋት ምዃንኩም፣ ሓብሩና ይብሉና። እወ ድልዋት ኢና ንብሎም ማለት እዩ። ንሳቶም ባጋ እቲ ንኣብነት ካብ ፖሊስ፣ ሻምበል፣ ኦኬ። ኦኬ፣ ካብ ድጓና፣ ሰርጀንት ነይሩ፣ እሱ እውን መስለኒ፣ ሃብተ ሰንጋል ዝብሎ። ካብ ፖሊስ ከኣ ሻምበል ተወልደ፣ ሻምበል ተወልደ እያ። እዚኣቶም ተራኺብና፣ ንሳቶም ከኣ ነቲ ስርርዕ ኣብ ፖሊስ ዝነበረን እቲ መደባት ዝተዋህቦም ብብጻይ ስዒድ ሳልሕ፣ ስዉእ ስዒድ ሳልሕን ብጾቱን ንኸተግብርዎ ነቲ ተወሲኑ ዝነበረ ሰዓት ናይ ምውጻእ እሱራት ከም ዝተዳለዉ ዝሕብር ምደብዳበ ሂቦምና፣ ንዕኡ ኸኣ ሒዝና ገለ ብጾት ከብጽሕዎ ተመሊሶም ማለት እዩ። ክሳብ ሕጂ ሓው ኣብቲ ሰልጠነ፣ ከባቢ ባጋ ንሕና ሓንሳእ እሞ፣ ክሳብ ሕጂ ሓው ሰልጠነ ከም ስሩዕ ደኣ እምበር ከም ተጋዳላይ ናይ ጀብሃ ኣይኮንካን ዘለኻ። Yes። ምእንቲ እዚ፣ እታ ሕቶይ ብኸመይ ተፋሊጥካያ እንድያ ትብል፣ ኣብቲ ካልእ ስራሓት ከይኣተና ከለና፣ ኣብ ዓዲ ዃላ መንደፈራታት በቲ ኤርያ እቲ ስለ ዝነበርካ፣ በቲ ምኽሪ፣ በዚ ኸዓ ተጋደልቲ ኣዊታት ትመጹ ስለ ዝነበሩ፣ በዚ ምኽንያት እዚ ንጀብሃ ክትፈልጣ ክኢልካ ማለት እዩ። እወ። ካብዚ ቀጺልካ ወፂአ ነይረ እየ ከማን እኮ መሊሶምኒ እዮም እምበር። እወ፣ ካብዚ ቀጺልካ ክመጻካ እንድየ፣ ክትቃለስ ሓቲትካ ኣብቲ ግዜ እቲ ዕድሜኻ ንእሽተይ ስለ ዝነበረ ኣብ ከተማ ክሰርሕ እንተዘይኮይኑ ኣብዚ ምሳና ሕጂ፣ ክነሰልፈካ ኣይንኽእል ኢና። ካልእ ጉዳያት ስለ ዘለና ዝዓበየ ግን ኣብኡ ምሳና ተሓቢብርኩም ክሰርሕ ኢኹም ኢሎምኹም። ሓቀይ ድየ? በዚ ተመሊስካ። እወ። ኦኬ። እወ። ሕጂ ኣፍልጦኻ ስጋዕ ኣብዚ ሒዝናዮ ኣለና እንዳ ድሓር እቲ ካልእ ተራ ስራሕ ተጻወትካዮ ናይ ድጎናት ናይ ተገለ ተመሊስና ክንመጾ ኢና። ተስፋ ልደት ከ ካብ ናይ ሓወስ ሰልጠነ ፍልይ ዝበለ ድዩ ኣፍልጦኻ ብዛዕባ ጀብሃ ብኸመይ ከም ዝፈለጥካያ? ዳርጋ ወይ ይፈላለ እዩ። ኦኬ። እስከ ቁሩብ ከኣ እስኻ ብኸመይ ከም ተፋለጥካያ ሓብረና። ኦኬ፣ ኣነ እቲ ናይ ምፍላጠይ ምስ ጀብሃ ዳርጋ ንእሽቶ፣ ኣዝዩ ንእሽቶ ከለኹ እየ ተፋሊጠያ ማለት እዩ። ብምንታይ ተፋሊጠያ እንተኢልካ ከኣኒ ናይ ራብዓይ ክፍሊ ተምሃራይ ከለኹ፣ ናይ ኣፋስጋ ዕረፍቲ ኮይኑ፣ ንዓዲ ወሪደ። ኣጋጣሚ እታ ሓሙሸይቲ ክፍሊ ትበሃል ብመምህር ወልዳይ ካሕሳይ ትምራሕ ኣብ ዓዲ ጸኒሓትኒ ማለት እዩ። ጋሻ ከኣኒ ተጋዳላይ ይኹን ወተሃደር ወይ ሽፍታ እውን ከይተረፈ እንዳ ዳኛ እንዳ ጭቃ ስለ ዝኾነ ዝመጽእ ኣቦይ ጭቃ ዓዲ ስለ ዝኾነ፣ ኣብኡ ጸኒሖም ኣጋጣሚ፣ ኮማንድስ ከኣነ ንጀብሃ ሃድኒ ኢሎም ይመጹ እሞ እቲ ኣነ ዝነበርኩ ዓዲ ባምቡቆ እዩ ዝበሃል ዝኾነ ኮይኑ ብዓዲ ናህባይ መጺኦም። ሕጂ ብዓዲ ናህባይ ኮይኑ እቲ መቶ ኣለቃ ደብዳቤ ጽሒፉ ንመጽእ ስለ ዘለና ካብዚ ዓዲ ኣልግሱ ኢሉ ጽሒፉሉ ማለት እዩ። ኣብዚ 66 67 ምዃኑ ማለት እዩ። ሕጂ፣ እቲ ኳደረ ከኣኒ ተኣዚዙ ከይዱ ማለት እዩ። ወልዳይ ካሕሳይ ከኣኒ ንስኻትኩም ደኣ ናብቲ ዝመጻኹሞ መዓስከራት ተመለሱ እምበር ንሕናሰ ኣብ ዓድናን ኣብ ህዝብናን ኣለና እሞ ኣይነልግስና ኢሎም። ስለዚ ብሓፂሩ እቲ ኣብቲ ግዜ እቲ ትሒዘ፣ እቲ ናይ እቲ እንደገና እውን ብዘይካል ዓለም፣ ወልዳይ ካሕሳይ ባዕሉ ስለምንታይ ከም ንጋደል ዶ ትፈልጥ ኢኻ ኢልኒ ማለት እዩ። ኣይፈልጥን እየ ምስ በልክዎ፣ ንስኻትኩም እሾኽ ዘይብሉ መገዲ ክትረግፁ ምእንቲ መጻኢ ወለዶ ንዓኻትኩም ኢልና ኢና ንጋደል ዘለና ምስ በለኒ፣ ብቆልዓይ ከለኹ እታ ሓንጎለይ ተሰሪቓ ማለት እዩ። ብሓፂሩ እዚኣቶም ሃዋርያት ናይ ህዝቢ እዮም ዝብል ኣተሓሳስባ ሓዲርኒ። ስለዚ ካብዚ ዝጅመረ እቲ ናተይ ስምዒት ማለት እዩ ብሓፂሩ። ኦኬ። ናው ኣብቲ ጉዳይ ናይ ሰልጠነ ክምለስ ኢና። ሰልጠነ ድሕሪ እዚ ከምዚ ኢልካ ምምላስካ ኣብ ናይ ከተማ ስርዒት ምስራሕ ምስ ጀመርካ፣ ከምኡ እውን ምስ ናይ ፖሊስን ድጎናን ደብዳቤታት ንምስራሕ ተባጻጽሕ ነርካ። ቀጽል ካብዚ እኒኦ። ብድሕሪ እዚ በጋ እቲ ስርሒት ናይ ከተማታት ወይ ከተማ ናይ ዓዲ ዃላ ወይ ከማን ናይ እሱራት ምውፃእ፣ ስጉምቲ ብመሰረት እቲ ዝተወሰነ ዕለት፣ ዕለት 23 ወርሒ 2 75 እቲ ቤት ማእሰርቲ ብተጋደልትና ዝነበሩ እሱራት ብምልኦም ናይ ምውፃእ ስጉምቲ ይውሰድ ማለት እዩ። ኣብቲ እዋን እቲ ምስኣቶም ኮይንና ተሓባቢርና ነቶም ዝነበሩ እሱራትን ክወፅእ ዝደሊ መንእሰይን ሒዝና ናብ ሜዳ ወፂአ ማለት እዩ። ኣየናይ ዓመተ ምህረት ትኸውን ኣሎ? ክንወፅእ ከለና ዝወፃእ ከሎ ዓመተ ምህረት ኣየናይ እዩ? 75 ወርሒ 2፣ 75 ወርሒ 2፣ ዕለት 23። ኦኬ። ቀጽል። ወይ ዕለት 23 ወርሒ 2 75። እወ። ሜዳ ኣቲኹም? ናይ እወ፣ ነቶም እሱራትን እቶም ተጋደልትን ኮይንና ናብ ዓዲ ንኣመን መፂና። ኮታ ብዙሕ መንገድታት ተኸይዱ እዩ። ኣብ መጠረስታ ግን ነቲ ተውጅሃትና ወይ ነቲ መደባትና ናይ ቀጻሊ መደባት ናይ ምውሳድ ንዓዲ ንኣመን መፂና ማለት እዩ። ኣብ ዓዲ ንኣመን ኣብ ዝመጻናሉ ሕሩይ ተላ ባይሩ ምስ ካልኦት ብጾቱ ኣብኡ ይጸንሑና ማለት እዩ። እቶም ብወገን ኣስመራ ዝመጹ እሱራት እውን ምስኦም መጺኦም ማለት እዩ። እቶም ካብ ዓዲ ዃላ ዝመጹ እውን ብሓንሳእ ኮይንና ኣብ ዓዲ ንኣመን ተራኺብና። ኣብ ዓዲ ንኣመን ሕሩይ ተላ ባይሩ ነቲ ኣመጻጽኣና እንኳዕ ደሓን መጻእኹም ዝብል መግለጺ ድሕሪ ምኽፋቱ ሓደ ዓብዪ ዝኾነ ውሳነ ይወስድ ማለት እዩ። ብወገነይ ክመዝኖ እንከለኹ ማለት እዩ፣ እቲ ዓብዪ ዝብሎ ዘለኹ፣ ብኻሊእ ሸነኸ ዝመዝንዎ ዝነበሩ ከዓ ግጉይ ነይሩ ዝብሉ እውን ኣለዉ። እቲ ዓብዪ ዘብለና ኣነ ከም ኣባላት ጀብሃ ዝነበርኩም ናብ ጀብሃ ክትቅጽሉ እትደልዩ ምስ ጀብሃ ክትከዱ ትኽእሉ ኢኹም። ኣባላት ካልኦት ውድባት ህዝባዊ ግንባር፣ I mean ህዝባዊ ሓይልታት ኣብቲ ግዜ እቲ ዝነበርኩም እውን ናብ ህዝባዊ ሓይልታት ክትከዱ ትኽእሉ ኢኹም። ንሕናስ ኣይንደልን ክንጋደል፣ ናብ ዓድና ኢና ንምለስ፣ ናብ ወይ ከዓ ናብ ስርሓትና፣ ናብ ዘዝነበርናዮ ቦታ ክንከይድ እትብሉ እንተ ኮይንኩም እውን ናብ ዝደለኹሞ ክትከዱ ኢኹም ዝብል ውሳነ የስምዕ ማለት እዩ። እዚ ነቶም እሱራት እቶም ተፈትሑ እዩ ዝዛረብ ዘሎ? ነቶም ተኣሲሮም ዘፍታሕኩሞም እዩ ዝዛረብ ዘሎ? እወ፣ ንዕኦም፣ እወ። ካልኦት እውን ነቶም መንእሰያት ምስኦም ዝመጻና እውን፣ እቶም መንእሰያት እውን ናብ ተጋድሎ ሓንቲ ክትከዱ ትደልዩ፣ ንታዕሊም ትወርዱ ትኽእሉ፣ ትወርዱ። እቶም ናብ ካሊእ ውድብ ክትከዱ ትደልዩ እውን ክትከዱ ትኽእሉ ኢኹም ብምባል ንዓና ከማን ከምኡ ሓበሬታ ይበና ማለት እዩ፣ ወይ ተውጂህ ይበና ማለት እዩ፣ መደብ። በዚ መሰረት እምበኣር እቶም ናብ ህዝባዊ ሓይልታት ክኸዱ ዝደልዩ ናብ ህዝባዊ ሓይልታት ከይዶም፣ እቶም ናብ ዓዶም ክምለሱ ዝደልዩ እውን ናብ ዓዶም ተመሊሶም፣ ኣነ ግን ክቃለስ እየ ዝደሊ ብምባል ናብ ክፍሊ ታዕሊም ክወርድ ንናትካ ተመዲቡ። ኣበይ ወሪድካ ንክፍሊ ታዕሊም? እዚ ኣበይ ነይሩ ክፍሊ ታዕሊም? ኦኬ። ክፍሊ ታዕሊም ባጋ ኣብ ርብዳ ተኸፊቱ ነይሩ እቲ እዋን እቲ፣ ወይ ኦኬ። ኣብ መዓስከር ፍጹምን ኢብራሂም ዓብደላን፣ ወይ ኢብራሂም ዓብደላ፣ እወ፣ ጣሂር ዓብደላ ድዩ ዋላ ገለ ዝበሃሉ ሰለስተ መዓስከራት ነይሩ ማለት እዩ ብንጹር። ኣነ ዝነበርኩሉ ኣብ ርብዳ ኣብ ማዓስከር ፍጹም ነይረ ማለት እዩ። ኦኬ። ጠጠው ከብለካ፣ ተስፋ ልደት። ታሪክ ናይ ሰልጠነ ከምልዎ ዘሎ ዳርጋ ኣብ ዓዲ ከሎ ከሎ ምስቶም ተጋደልቲ ብዙሕ ፍልጠታት ስለ ዝነበሮ፣ እዚ ክጠቕሞ ክኢሉ። ንስኻ እውን ከምኡ፣ ንስኻ ዲኻ ሓቀይ ኣቦ ጭቃ ነይሩ ዝበልካ? እወ፣ እወ። እወ። ናይ ወልዳይ ካሕሳይ ዘረባ ሕጂ፣ ብጣዕሚ ቁም ነገር ዘለዋ ዘረባ እያ። ናብ ሰብ ከዓ ኣብ ሕልሚ ናይ ተጋዳላይሲ ኣብ ሕልሚ ተውድቕ እያ። ንዓኻ ንምሳሌ ሕጂ፣ ህይወትካ ሰሪቕዋ፣ ትፅቢትካ ካብቲ ገድሊ ካልእ ነገር ከም ዝኸውን ገይርዎ። ሕጂ ብመዓስ ኣብቲ ሜዳ ኣቲኻ፣ ኣብ ሜዳ ምስ ኣትኻ ኸ እቲ ትፅቢት ተማሊኡ ዶ? ንሰይም ንሰልጠነ እውን ዋላ ከይሓተትኳ ክትምልእ ኣላ ኢኻ። እንታይ ነይሩ ሕልምኻ ድሕሪ ምስ ካሕሳይ ወልዳይ ምዝራብካ? እንታይ ነይሩ ቪዥን ናትካ ምስቶም ተጋደልቲ? ከመይ ነይሩ ብሓንጎልካ? ወል፣ ክስታይ እንድዩ፣ እንታይ መስለካ፣ ምስኡ ተሓሒዙ ዝመጽእ ሲ፣ እቲ እንተ ደኣ ኣፍቂድካለይ፣ እቲ ኩናት እውን ተኻይዱ እንዲ መንጎ ኮማንዶስኒ ኣብቲ ገና ናይ ራብዓይ ተምሃራይ ከለኹ ሲ፣ ኣብቲ ዓድና እውን ኣብ መንጎ ወልደ ካሕሳይኒ፣ ኣብ መንጎ ተጋድሎ ኤርትራ ማለት እዩ፣ ኣብ መንጎ ኮማንዶስኒ ከዓ ኩናት ተኻይዱ እንድዩ። ንዕኡ እውን ድሕሪ ኣፍቂድካለይ መታን፣ ደሓን ቀጽል። እቲ ዝረኣኽዎ ክዓዘብ እኽወ። እዋ፣ ኣነ ግን ጋጃ ዝገድሰኒ ዘሎ ተስፋ ሕጂ your vision ቅድሚ ሜዳ ምእታውካ ሕልምኻ ብዛዕባ ተጋዳላይ፣ ብዛዕባ እቲ ሜዳ እንታይ ነይሩ? እወ፣ ተጋዳላይ ሲ ሕልመይ እንተ ደኣ ኮይኑ ሲ ፍጹም እዩ፣ ጌጋ ዘይርከቦ፣ እሩም፣ ጽፉፍ እዩ፣ ዝብል ኣተሓሳስባ እዩ ነይሩኒ። ብሓጺሩ ገድልን ተጋዳላይን ሲ እቲ ምግዳል እሾኽ ምዃኑ፣ ከም ሽሙ ምዃኑ ርድኣኒ ነይሩ። ግን ኣብ ምግዳል ከኣኒ ብጀካቲ ባህርያዊ ሕሰምኒ፣ ሞትኒ፣ ጥሜትኒ፣ ክፋእኒ፣ ተንኮልኒ ከም ዘለዉ ግን ኣይርድኣንን ነይሩ ብሓጺሩ። የት ግን እዚ ኩሉ ከይፈለጥካ ክትጋደል መሪጽካ? እወ፣ ርግጽ። ኦኬ፣ ቀጽል ሕጂ። እታ ኩናት ዝበልካያ ኣብ መንጎ እወ። እወ፣ ሕጂ ሲ እቲ ኩናት ብሓጺሩ ወልዳይ ካሕሳይ እንታይ ኢልዎም እቲ ጉዳይ፣ ንሕና ኣብ ዓድና፣ ከይተዋጋእና ብሰላም ኣትዮም ብሰላም ንክወፁ ስለ ዘይነፍቅደሎም፣ ንሕና ተዋጊእና ዝከኣለና ክንገብር ኢና። ድሕሪ ክልተ ሰለስተ ሰዓት ምውጋእ ግን ከነንሰሓብ ስለ ዝኾንና፣ ምናልባሽ ከብትኹም ንሕና እንተ ደኣ ብፍላይ ሓሲናዮም፣ ኣድሚዕናሎም፣ ኣብ ዑርኒ፣ ከብትን ክሓርዱ ስለ ዝኾኑ፣ ኣብ ዑርኩም ኣይተምጽዎም። ንሕና ግን ከምዚ ኢሉ፣ ነቲ ህዝቢ መደብ ሂብዎ ማለት እዩ። ዝኾነ ኮይኑ ኩናት ተኻይዱ፣ እቲ ኩናት፣ ካብ ዓዲ ሕፈራ ጀሚሩ ናብ ዓዲ ነባምብቆ መጺኡ ማለት እዩ። ኣብኡ፣ ሰለስተ ኮማንዶስ መጺኦም ተቐቲሎም፣ ተጸይሮም ንዓዲ ገብራይ ከይዶም ማለት እዩ። እንደገና ኣብዚ ሕጂ ሓደ ተጋዳላይ ተወጊኡ፣ ተሰዊኡ ሒዞሞ፣ ኮማንዶስ ሒዞሞ ማለት እዩ። ሓደ ተጋዳላይ እውን እግረ መገደይ፣ ብሕማቕ ተወጊኡ፣ ብምስጢር ወልዳይ ካሕሳይ ነቦይ ሂብዎ ማለት እዩ። ሓቢእኩም፣ ተተኻኢሉ ሓክምዎ፣ ጨውን ማይን ዘለና ካልእ መሐከሚ የብልናን። እንተሓውዩ ክንምለሰኩም ኢና፣ እንተደይሓውዩ ግን፣ ትቐብርዎ ኢልዎም ማለት እዩ ብሓጺሩ። ስለዚ እቲ ተጋዳላይ ኣቦይ ምስ ካልኣዩ ኮይኑ፣ ንኻልኦት ደቂ ሓወቦኡን ደቂ ኣዲኡን ከይነገረ ምስ ባሻይ ኣደም ዝበሃል ኣማኒኡ ኮይኖም ኣብ በዓቲ ገሮም ክሕክምዎ ፈቲኖም ማለት እዩ። ዝኾነ ኮይኑ ኣብ ኢዶም መይትዎም፣ ምስ ተሰውአት ተጋዳላይ ኣብ ናህና ግራት ቀቢሮሞም ብምስጢር ማለት እዩ ብሓጺሩ። ትዝክሮ ዶ ሽሙ እቲ ተጋዳላይ? ትዝክሮ ዶ ሽሙ ገለ ናይ ተጋዳላይ? እ? ተጋዳላይ ኣብቲ ግራት ናትኩም ተቐብረ ሽሙ ትዝክሮ ዶ? ንሱ ኣቦይ ዝፈልጦ፣ ከምቲ ዝሰማዕክዎ ግን ዳሕራይ፣ ሃብተ እዩ ዝበሃል ብሌና እዩ። ኦኬ። እዚ ሕጂ ኣብ ሃብተ ማርያም ኣብርሃ ሓወይ ስለ ዝኾነ ዓዲ እንግሊዝ ዘሎ፣ ኣብቲ ናቱ መግለጺ፣ ካብ ኣቦይ ዝሰምዖ ማለት እዩ። ዝሰማዕክዎ እዩ ማለት እምበር ኣይዝክሮን ሽም ማለት እዩ። ዳሕራይ እውን ኣቦይ ተጋዳላይ ከም ዝቐበረ ብግራቱ ክሳብ ንዓብደልቃድር ረመዳን ብ75 74 ዝነግሮ ዝኾነ ሰብ ኣይፈልጥን ነይሩ። ካብ ልዕሊ 10 ዓመት ሓቢኦሞ ማለት እዩ። እወ፣ ሓቢኦሞ ነይሩ። እቲ ምስጢር ሲ፣ ምስጢር እዩ ነይሩ፣ በቃ ቶፕ ምስጢር እዩ ነይሩ። ናይ ወልዳይ ካሕሳይ ኣብ ስሳታት እዩ ነይሩ፣ ሓቀይ ድየ? እ? እቲ ናይ ወልዳይ ካሕሳይ ጉዳይ ኣብ 66 67 ገጽ እዩ ነይሩ መስለኒ። እወ፣ 67 ነይሩ። እታ መንጠቃ 50 ትበሃል ኣብ 66 እንዳቆማ፣ ሕጂ ኣብ 67 እቲ ጉዳይ ማለት እዩ ብሓጺሩ። ስለዚ ኣቦኻ ነቲ ሬሳ 9 ዓመት ዝኸውን ሓቢኦሞ ከይተዛረብሉ ምስ ሰብ። ዋላ ንደቂ ድዩ ነገሩ ኣይነገሮምን። ኦራይት፣ ቀጽል። እወ። ሕጂ እቲ ካልኣይ ከኣ እንታይ ተዓዚበ መስለካ? እቲ ሬሳ ከኣኒ ተጋዳላይ ዝማረኽዎ ከኣኒ ኣብቲ ቅድሚ ገዛና ኣምጺኦም፣ ፈጢሖሞ ማለት እዩ። ሕጂ እቲ ኮማንድስ ነቲ ናይ ተኳደረ በትሪ ስሒቡ፣ ወዲ ሓሊማ ሻሂ እኳ ተወሊፋ ኢሉ ነቲ ኣፉ በቲ በትሪ ገይሩ ከፊትዎ ማለት ነቲ ሬሳ። ዋው። ሕጂ ኣንታ ደንቆሮ ቀቲልካዮ እንዲኻ፣ ድሕሪ ምቕታል እንታይ ክትደግም ደሊኻ ኢሉ ኣቦይ ኣንጸርጺሩ ማለት እዩ። ኮማንዶስ ሕጂ፣ ደንቆሮ ኢልካኒ ኢልካ ኢሉ ነቦይ ክቐትሎ ደልዩ ማለት እዩ። ሕጂ እቲ ኮማንዶስ ከኣ ንኣቡ ሕዶም ሓያላት ስለ ዘለዎም ዘይንፈልጦ ወዲ ሓትነይ ነይሮም ምስቶም ኮማንዶስ። ሕጂ እቲ ሓደ ዓንተር ኮማንዶስ ነቦይ ምስ ዓንተረሉ፣ እቲ ሓደ ወዲ ሓትነና ዘይንፈልጦ ከኣኒ ነቲ ኮማንዶስ ድፋዕ ሒዙሉ ማለት እዩ። ብዝኣክል ዓብይ ሸው ነይሩ። ኣብቲ ጉዳይ ዝኾነ ኮይኑ እቲ ሞታለካ እውን ሕማቕ ኣይነበረን ኣብቲ ግዜ እቲ ብፍላይ። ነቲ ነቦይ ክቐትሎ ወይ ከብሎ ዝፈተነ ኮማንዶስ ኣሲርዎ። መን ከምኡ ትእዛዝ ሂብካ? ምኽንያቱ ሲ ንስኻ ቀቲልካዮ ኣለኻ፣ ስራሕካ ከዓ ጌርካ ኢኻ ኢልዎ። ንሬሳ ግን እቲ በትሪ ናይ ገባር ሕዲግካ፣ ከምዚ ክትገብር መን ፍቓድ ሂብካ ኢልዎ ማለት እዩ። እዚ ሓደ ትዕዝብቲ ወሲደ ማለት እዩ። ሕጂ ኮማንዶስ ክፉኣት፣ ኣዝዮም ክፉኣት ምዃኖም፣ ተጋደልቲ ከዓኒ ብኣንጻሩ ቁኑዓትኒ፣ በጃ ህዝብን ምዃኖም፣ እምነት ኣሕዲርካ። ተረዲኤ ማለት እዩ። እምነት ኣሕዲርካ። እምነት ኣሕዲር ማለት እዩ። እወ። ኦኬ። ሓው ሰልጠነ ታዕሊም ከመይ ረኺብካያ? ዌል፣ ምስቲ ሕልምኻ እቲ ታዕሊም ዋላ ኣብቲ መጀመርታ ቅድሚ ምእታወይ ኣብቲ ስርርዕ፣ እንከለና ወይ ህዝባዊ ስርዒት፣ ክንንቀሳቐስ እንከለና እቶም ተጋደልቲ ብዕጥቆምን ወይ ከማን ብናቶም፣ ሰብኣውነት ጉልበት ወይ ከማን እቲ ቅርጺ ናቶም ዝማርኽ፣ ዝያዳ ከኣ ንመንእሰያት ከኣኒ፣ ናይ ተስፋ መንገድታት ዘርኢ ስርሒታት የርእዩና ስለ ዝነበሩ ወይ ይሕብሩና ስለ ዝነበሩ፣ ከም መንእሰያት እንታይ ግደታት ክንጻወት ንኽእል፣ መንእሰይ እንታይ ግደ እዩ ዝጻወት ዝብል ካብቲ ዝቡና ዝነበሩ ኣስተምህሮታት ስለ ዝነበረ፣ ብፍላይ ከማን ኣብቲ ናይ YMCA ዝነበረ ምንቅስቓሳት ናይ ብሓቂ ባጋ ተጋደልቲ ማለትስ ወይ ገድሊ ማለትስ ናይ ለውጢ፣ ሃዋርያት ምዃኖም ጌርና ኢና ንርድኦ ኔርና። ፍዕለን ኣብ መዓስከር፣ ምስ ወረድኩ ወይ ከማን ክወርድ እንከለኹ፣ ብዙሕ ላዕልን ታሕትን ነይሩ ወይ ከምቲ ዝገለጽካዮ መእተዊ ላዕልን ታሕትን ዝበሃል ነገር ነይርዎ እዩ። ብንጹር ንሕና ዘይተጸበናዮ ካብ ዓዲ ንኣምን ክሳብ፣ መዓስከር ርብዳ ክንበጽሕ ብዙሕ፣ ገለ ሽግራት ኣጋጢሙና እዩ። ብንጹር ንሕና ኣነ ወቅቲ እዋን እቲ 17 ወዲኤ ናብ 18 ዓመት መጀመርታ እዩ ነይሩ። እቲ ጥምየት፣ እቲ ጽምኢ ካብቲ መጀመርታ ካብኡ ተበጊስና ምሳና ከይዱ ማለት እዩ። ኣብቲ መዓስከር ምስ በጻሕና ወይ ከማን ኮታ ኣብ ጉዕዞ እውን ንርእሱ እንከለና እቶም ዝጸንሑና ተጋደልቲ ከምቲ ዝተጸበናዮ መልክዕ ኣይነበረን ክብል እኽእል ማለት እዩ። ሓደ እቶም መብዛሕትኦም ንረኽቦም ዝነበርና ተጋደልቲ እቶም ቸንቶውን ድሽ ኢልና ንጽውዖም ዝነበርና ኣብቲ እዋን እቲ ንቐልዲ ወይ ከማን ጥቡሓት ወይ ናይ ኩናማን ባሬ እዚ ናራን ዓይነት ተጋደልቲ ጸለምቲ፣ ካልኣይ ከማን ጥቡሓት ከምዚ ዓይነት ምንባሮም እሞ እቶም ኣብ ከበሳ ዝተላለናዮም በዓል ስዒድ ሳልሕ፣ በዓል ተኸስተ፣ በዓል ኣሮን፣ በዓል ካልኦት እዚ ዓይነት፣ ዘይምንባሮም ዓብዪ እንታይ ይበሃል ገይርና ማለት እዩ። እንታይ ዓይነት ኢና ንወርድ ዘለና፣ ናበይ ዲና ዘይንፈልጦ ሕብረተሰብ ዲና ክንፅንበር ዝብል ገለ እንታይ ይበሃላት ፈጢርልና ማለት እዩ። ስለዚ ብዓይንኻ ሲ እታ ኤርትራ ትበሃል ከበሳ ጥራይ እያ ትመስለካ ነይራ። የስ። ኦኬ። ሓቂ። ቀጽል። ኣብ መዓስከር ምስ መጻኹ ልክዕ ናብ ሓንቲ ስርያ ወይ ከዓ ሓይሊ ያሕያ ጃብር ትበሃል ተመዲበ። ኣብኣ ወታደራዊ ታዕሊም ጀሚረ። ድሕሪ ክልተ ወርሒ ደቂ ሱርያ ካብ ሱርያ ዝመፁ ናብቲ መደበር መፂኦም ስለ ዝነበሩ ናይ ከቢድ ብረት መማህራን ኣነ ምስኣቶም ናብ ከቢድ ብረት ንክመሃር ተሳሒበ ማለት እዩ። እቲ ምኽንያት ንዓተ ኩሉ ልክዕ እቲ ደውራ ወይ ከማን እቲ ኮርስ ካብ ታሽዓይ ክፍሊ ንላዕሊ ዝብል መዐቀኒ ነይርዎ። በዚ መሰረት ባጋ ካብ ታሽዓይ ክፍሊ ንላዕሊ ዘለዉ ገለ ክሳብ ናይ ዩኒቨርሲቲ ተምሃሮ እውን ነይሮም ተሳሒብና። ኣነ ኣብቲ ናይ ኣርበጂ ከም ከቢድ ብረት ይፍቲ እዋን እቲ ዝግለጽ ነይሩ። ኣርበጂ 7ን ኣርበጂ 2ን ክምሃር ምስ 20 ዝኾኑ ኣባላት ተመዲበ ኣብኡ ተመዲብና ማለት እዩ። እንደገና እውን 20 ዝኾኑ ኣባላት እውን ኣብ ናይ ዶሽካ ተመዲቦም ማለት እዩ። 20 ዝኾኑ ኣባላት እውን ኣብ ናይ ሃውን 82፣ ሃውን 60 ተመዲብና ማለት እዩ። በቶም ደቂ ሱርያ ከዓ ንሕና እቶም ናይ ኣርበጀ ንምሃር ዝነበርና ንሸውዓተ መዓልቲ ነይራ እታ ኮርስ። ኣብ ውሽጢ ሸውዓተ መዓልቲ ወዲእናያ። እቲ ኮርስ ፀፍዓ ዘብሎ እቲ ቲዮሪን ፕራክቲስን ስለ ዝነበረ እዩ። ኣንለስ እታ ኣርበጂ ከም ፎኪስ ብረት እውን ክትሪኣ ትኽእል ኢኻ። ብኡ ደረጃ ግን ተማሂርና ወዲእና ማለት እዩ። ኦኬ፣ ስለዚ ኣብቲ ኣብዚ ታዕሊም እንዳተኻየደ እንከሎ፣ እወ። ቀጽል ዳ። ኦኬ፣ ኦኬ፣ ኣብቲ ታዕሊም እንዳተኻየደ እንከሎ፣ ኣብቲ ታዕሊም ኣብቲ መደበር ዝጸንሑና ተዓለምቲ ዳርጋ ሕውስውስ ዝበለ እዩ ነይሩ። ኦኬ፣ ንኽንላለ እውን ዳርጋ ንውሕ ዝበለ ግዜ ወሲዱልና። ኣብ ኣገባብ ምልላይና እውን ናይ ተሓፍዝ ወይ ከዓ ናይ ሪዘርቭ፣ ናይ ጥንቁቕ ዓይነት ምትሕውዋስ ነይሩ ክትብል ትኽእል ማለት እዩ። ምኽንያቱ ገሊኦም ካብ ሱዳን ዝመፁ ብጀካ ዓረብ ወይ ትግረ ካሊእ ዘይፈልጡ ቋንቋ፣ ገለ እውን ካብቲ መታሕት ወይ ከማን ካብ ባርካን ካብ ጋሽን ዝተሰለፉ መንእሰያት ስለ ዝነበርና ሕውስዋስ ብምንባሩ፣ ነንሕድሕድና ኣብ ምልላይ ብዙሕ ግዜ ዳርጋ ክልተ ወርሒ ኣብ ምልላይ ወሲድና ማለት እዩ። ካልኣይ እቲ ዓይነት ታዕሊምና እውን ብዓረብ ብምንባሩ እዚ እውን ገለ ሽግራት ፈጢሩልና እዩ ማለት እዩ። ሽግራት ክብል እንከለኹ ስምዒታት ኣብ ውሽጥና ስለምንታይ ብዓረብ ንምሃር ኣለና? ዓረብ ከመይ ጌርና ኢና ክንክእሎ ዝብል ከቢድ ኮይኑ ይስምዓና ነይሩ። የግዳ፣ ድሕሪ ግዜ ናብ ግዜ እንዳተለማመድና ስለ ዝኸድና ነንሕድሕድና እውን ናይ ሓሳብ ንሓሳብ ናይ ምልውዋጥ መንገድታት መፂኡ ማለት እዩ። ብፍላይ ኣብቲ ፖለቲካዊ ትምህርቲ ኣብ ጀመርናሉ ጽቡቕ ናይ ምትሕንፋጽን ምውሃድን ተራእዩና ማለት እዩ። ስለዚ ድሕሪ ታዕሊም ኣበይ ተመዲብካ ምስ ኣየነይቲ ሓይሊ? ኦኬ፣ ግን ንኣይ ግን ኣይወዳእኹን። ድሕር ባጋ ክቐጽል ኮይነ፣ እቲ ታዕሊም ነዚ ናይ ኣርበጂ ኮርስ ምስ ወዳእና ኣብ ወርሒ 4 ማለት እዩ። ኣብ ቅድሚ ወርሒ፣ ኣብ ወርሒ 4 ጽቡቕዎ ኣለኹ። ናይ ጉባኤ ሕቶ መፅዩ ማለት እዩ። 76 ኢኻ ሕጂ ትዛረብ ተጋድሎ ዘለኻ። ሓይትራ ናይ ካልኣይ ሃገራዊ ጉባኤ መደባት ተካይድ ስለ ዝነበረት፣ እዚ ናይ ሕፁያት ወይ ከማን ናይ ምስላፍ፣ ናይ ምስታፍ ኣብቲ ጉባኤ ዝብል ሕቶ ኣብቲ መዓስከር ባጋ ከም ዓብዪ ኢሹ ነይሩ ማለት እዩ። እቲ ሕቶ እዚ ባጋ ብፍላይ ነቶም ንሕና፣ ትምህርቲ ኮርስ ወይ ከዓ እቲ ከቢድ ብረት ወዲእና ንመደብ እንጽበ ዝነበርና ተጋደልቲ ክንሳተፍ ናይ ብሓቂ በጋ ድልየት ነይርና ማለት እዩ። ብንጹር እቲ ኣብቲ ፖለቲካዊ ትምህርቲ ናይ ተጋድሎ ሓይሊ ኤርትራ ከነንብቦ ዝጸናሕና እሞ ኸኣ ኣብ ቀዳማይ ሃገራዊ ጉባኤ ዝተገብረ መደባት ወይ ውሳነታት ክንርኢ ጸኒሕና። ኣብ ካልኣይ ሃገራዊ ጉባኤ ክግበር እዩ ኣብ ዝተባህለሉ ዓብዪ ለውጢ፣ ዓብዪ ስፍሓት ዘለዎ ዴሞክራሲያዊ ለውጥታት ክንጽበ በቶም ካባና ሕሽ ዝበሉ ተማሃሮ ናይ ዩኒቨርሲቲ ዝነበሩ፣ ብዙሕ መጻሕፍትታትን ብዙሕ ክትዓትን ከካይዱ ዝጸንሑ ቅድሜና፣ ገለ ትምህርትታት ወሲድና። ገለ ተስፋታት ከማን ዓብዪ ተስፋታት ኣንቢርና ማለት እዩ ኣብቲ ጉባኤ። ኦኬ፣ ኣብዚኣ ጠጠው ከብለካ እየ። ተስፋ ልደት ምናልባት ሓንሳእ ኣብዚኣ ጠጠው ከብለካ እየ፣ ምስ ጉባኤ። ተስፋ ልደት ነዚ ርኪብሉ እንተኾይኑ እሞ ኣብ ገለ ተጓኒጹ ተራሒብኩም ትኾንኩ ማለት እዩ ዘሎ እቲ ሕቶ ዝረኽቦ ዘሎ። ከመይ ገይረ ከም ዘራኽበኩም ንክልቴኹም እንደ ዝጽዕር ዘለኹ። ተስፋ ልደት ድሕሪ እቶም ናይ ኮማንዶስ ዕግርግር ምስ ኣቦኻ ብዙሕ ዕግርግር ምግባርን እቲ ወዲ ሓትና ከም ዝበጽሓኩም ዘይፈልጥካምን ሽግር ምስ ፈትሖ ኣብዚኣ ጠው ኢልና ነርና። ብድሕሪ እዚ ኣቦኻ ነቲ ሬሳ ን9 ዓመት ዝኸውን ሓቢኦሞ፣ ዋላ ንዓኹም ይኹን ዋላ ንደቂ ደቅኹም ይኹን ከይነገሩ፣ ኣንበሳ ዝኾኑ ሰብኣይ ማለት እዩ። ብሓቂ ምስጢር ሓቢኦም ዝኸዱ ሰባት ነይሮም። ኩነታት ናትካ ከመይ ኮይኑ ሽዑ? እወ፣ ኩነታት ናተይ ሽዑ ኖርማሊ ንኣስመራ ተመሊሰ ማለት እዩ፣ ንትምህርተይ ተመሊሰ። ሕጂ ኣስመራ ምስ ተመለስኩ፣ በቲ ከምቲ ቀደም ዝበልክዎ ወልዳይ ካሕሳይ ድሃበኒ እንታይ ሽሙ ምእንታኹም ኢና ንጋደል ዘለና ዝበለኒ፣ ኣዘንግዕ ኣቢለ ኣብቲ ሰሌዳ ELF ተጋድሎ ሓይሊ ኤርትራ ኢለ ይጽሕፍ ማለት እዩ። ሓጺሩ ኣብቲ ብኩርሽ ገለ መን ጽሒፍዎ እንተተባህለ ከኣኒ ኣይዛረብን ከኣ ኣይርብሽን እየ ነይረ። ብምርባሽ ኣይኮንኩን ዝፍለጥ ነይረ። እንታይ ሽሙ ይገብር። ስለዚ እቲ ስምዒት ኣባይ ሓዲሩ ማለት እዩ። ምስኡ ተተሓሒዙ ግን እቲ ፖለቲካዊ ሃለዋት ናይቲ ስድራ ቤትና፣ ሓወይ እውን ተኣሲሩ ስለ ዝጠፍአ ንልዕሊ 11 ወርሒ ክኸውን ኣብ ሃለዋቱ ዘይፍለጠሉ ግዜ ስለ ዝነበረ፣ እቲ ፖለቲካዊ ኩነታት ኣብቲ ገዛ ኣትዩ ማለት እዩ ብሓጺሩ፣ እቲ ናይ ስድራና ማለት እዩ ብሓጺሩ። ስለዚ እቲ ገዛና ናይ ፖለቲካ ገዛ ክኸውን ባህርያዊ ነይሩ ማለት እዩ ብሓጺሩ። ስለዚ ከምዚ እዩ ተቐይሩ ክሳብ ናብ ሚድል ስኩል ማለትሲ ሰከንደሪ ሃይ ስኩል ዝበጽሕ እቲ ስምዒት ነይሩ። ብድሕሪኡ ግን ኣብ ናይ 73 ተስፋይ ተኽለዝጊ ንከበሳ ምስ ወጸ፣ ብቐጥታ ንኽስለፍ ፈቲነ ማለት እዩ ብሓጺሩ። ናብ ተስፋይ ተኽለዝጊ፣ ኣብታ ተስፋይ ተኽለዝጊ ዝመርሕ ዝነበረ ናይ ዕሳባት ጉጅለ፣ ገለ ምሳይ ዝመሃሩ ዝነበሩ ተምሃሮ ኣለዓዒለ ማለት እዩ ብሓጺሩ፣ ከይደ። ኣብቲ ግዜ እቲ ግን ተስፋይ ተኽለዝጊ ካብቶም ዝነበርና ነቶም ቁመቶም ይኹን ገለ ቁሩብ ካብ ኣሽሙ ደብሉ ሓባና ሒዙ ዝብሉ ዝነበሩ መሪጹ፣ ካብቶም ዝኸድና ሸሞንተ ነቶም ሓሙሽተ ተቐቢሉ ነቶም ሰለስተ ኣቢልና ማለት እዩ። ዋው። ሕጂ ኣነ መለዓዓሊ ክንሰይ ካብቶም ዘይተቐበሉኒ ኮይነ ማለት እዩ። እዚ ኩሉ ኩነታት ሕጂ ክገርመኩም እንታይ ኣሎ ፍሉይ ዝበለ ስምዒት ዘሕደረለይ፣ ዋ፣ ተስፋይ ተኽለዝጊ እንታይ ኢለ ሓቲተዮ፣ ተላባይሩ ኣብዮ ኣሎ ኢለዮ ማለት እዩ። ዋ። ኣረ፣ እንታይ ኣምጽኦ እዚ ሕቶ እዚ? እንዳ ተላባይሩ ከነንግስ እኮ ኣይኮና ንጋደል ዘለና ኢሉኒ ማለት እዩ። እዚ ኣገዳሲ ተመክሮ እዩ ብሓጺሩ። ሓደ። ካልኣይ፣ ዓብደልዋስዕ ዓብደልባቂ ዝበሃል ነይሩ፣ ወዲ ዓዲ ገብራ እዩ። መማህርተይ፣ መወዳድርተይ ከማን ትምህርቲ ንፉዕ ነይሩ። ኣጋጣሚ ኮማንድስ ኣብ ዘመር ዝበሃል ዓዲ ንጀብሃ ፋስጋ መዓልቲ መጺኦማ፣ ኲናት ተኻይዱ። ኣብኡ ሰለስተ ኮማንድስ መይቶም መስለኒ። ኣብቲ ተስፋይ ተኽለዝጊ ዝሃቦ ተውጂህ፣ ታዕሊም ካብ ዘይምውሳድ፣ ኣነ ሸውዓተ ሸሞንተ መዓልቲ ክኸውን ተስፋይ ተኽለዝጊ ጸኒሐ ናይ ግድን ክምለስ ስለ ዝተገደድኩ፣ ኣብ ተመለስኩሉ እቲ ምሳይ ዝኸደ መማህርተይ፣ መተዓብይተይ፣ ዓርከይ ዓብደልዋስዕ ኣብኡ ተሰዊኡ ማለት እዩ። ሬስኡ ንመንደፈራ ሒዞሞ ኣትዮም፣ ስድራ ቤቱ እውን ወዶም ምዃኑ እንዳፈለጡ ፈሪሖም፣ ሬሳ ወዶም ንኸይርእዩ ተጸጢሑ ከሎ ብዓዲ መንደፈራ ክርእይዎ ኣይከኣሉን። ሕጂ ንዓይ ከም ስምዒት መጠን በኹሪ ስዉእ ናተይ ብጻይ ዓብደልዋስዕ እዩ። ኦኬ። ስለዚ ከምዚ ኮይኑ፣ ድሕሪ ክንደይ ግዜ ግን ኣብቲ ዓዲ ገብራይ ተጋዳላይ ከለኹ እውን ምስ መጻኹስ፣ ካልኣይ ሓዉ እውን ስዒድ ዝበሃል ኣብዚ ናይ ስምጃን፣ ኣብዚ ናይ ሰርሓን ባብ ድሓን ተሰዊኡ ማለት እዩ። ኣብኡ ምስ ገለ ብጾት ከላግስ ምስ ከድኩ፣ ኣዲኡ ከኣኒ ነቲ ናይ ኩሉ ተሰማሚዐን ምስ ረኣያኒ፣ መልሰን ሒሕ ኢለን ሰንቢደን፣ ከም ጠንቂ ናይቲ ናይ ስድራ ቤት ናይ ምጥፋእ ኮይኑ ተሰሚዑኒ ነብሰይ፣ ከምዚ፣ ገበነኛ ቆጺለያ ማለት ብሓጺሩ። ኣብ መጨረሽታ ግን ዝኾነ ኮይኑ፣ እቲ ተስፋይ ተኽለ ዝጓል የብለኒ እምበር፣ ጸኒሐ ናይ 74 ንባርካ ወሪደ እጋደል እንደገና። ኣብ ባርካ ወሪደ እውን መሓመድ ብርሃን ብላታ ኣብ ቀጨጭ ርሓ ዓባይ ጸኒሕና ማለት እዩ። ኣብኡ ኣኪቡ እውን፣ ካብ ርሓ ዓባይ እውን ዝኾነ ኮይኑ ኣብ ውሽጢ ክሰርሕ እንተደይ ኮይንካ ኣብዚ ክትመለስ ኣይትሰርሕን ኢኻ፣ ምኽንያቱ፣ ሓውኻ እጋደል ኣሎ ኢሉ እውን፣ ንክምለስ ገይርኒ ማለት እዩ። ስለዚ ከምዚ እቲ ታሪክ ጉዕዞ ናተይ ናይ ታሪክ ማለት እዩ ብሓጺሩ። እሺ፣ መጨረሽኡ ብኸመይ ሓወስካያ? ዋ፣ ብመጨረሽታ እሞ እቲ ድሌት እንድዩ፣ ድሌት ከልካሊ ይብሉን። ከልኪሎም ክሰ ዘይክልክሉ ከዓ፣ ተሰሊፈ ብሓጺሩ። ስቲል 74 ኢና ንዛረብ ዘለና? እወ፣ 74 ተሰሊፈ ብሓጺሩ። በየን? ምስላፈይ ከምዚ መራስል ተሓጋጋዛይ ተለኣኣኻይ ኮይነ ይንቀሳቐስ ነይረ። ካብቲ ርኡይ ናይ ምንቅስቃስ መለኣኣኽነት ዝገበርክዎ እንተ ደኣ፣ ክቁጸር ዝኽእል ነገራት ኮይኑ ከማን ናብ ጀነራል ጎይትኦም ዝተላእከ ደብዳቤ ኣነ ከብጽሖ ተመዚዘ። ኣብርሃም ኣንቶኒዮን ሃብተማርያም ኣብርሃን ሂቦምኒ ማለት እዩ። ኣነ እየ ንትራቨሎ ካብተን ክልተ ዝተላእክወን ደብዳቤታት ሓንቲ ናይ ጀነራል ጎይትኦም እያ ማለት እዩ። ስለዚ ናብ ብሞት ኣለቃ ደሳለኝ ገይረ፣ ብሞት ኣለቃ ደሳለኝ ይረኸቦ እሞኒ ናብ ጀነራል ጎይትኦም ከራኽበካ እዩ ምስ በሉኒ፣ ኣነ ንሞት ኣለቃ ደሳለኝ ረኺበ፣ ናብ ትራቨሎ ናብ ጀነራል ጎይትኦም ዘለዎ ቦታ ሒዙኒ ከይዱ፣ ጀነራል ጎይትኦም ከዓኒ ነቲ ደብዳቤ ተቐቢለዮ ኣለኹ ኢሉኒ ማለት እዩ። ስለዚ፣ እዚ እውን እቲ ትሕዝቶ እቶም ዝጸሓፍዎን እቶም ዝለኣኹንን እዮም ዝፈልጥዎ ማለት እዩ። ኣብቲ ናይ መለኣኣኽ ተራ ግን፣ ተጋዳላይ ብደይ ስሩዕ፣ ሓንቲ ነገር ክገብር ስለዘይክእል፣ ተጋዳላይ ከኣ ብዘይ ገባር ሓንቲ ነገር ክገብር ዘይክእል፣ ሓደ ካብቲ ንጀነራል ጎይትኦም ንምብጻሕ ዝተገብረ ጉዳይ እውን ብኣይ ኣቢልካ ተበጺሑ ማለት እዩ ብሓጺሩ። Very good። ቅድሚ ምስላፈይ። እወ። ሕጂ ባርካ ወሪድካ ክትስለፍ፣ ባርካ ተሰሊፍካ፣ ታዕሊም ኣበይ ጀሚርካ? ታዕሊም ዳርጋ ኣብ ጋንታታት እየ ወሲደ ዝተመለስኩ። ኣበይ? ኣብ ጋንታታት እየ ወሲደ። ኦኬ፣ ኣብ ጋንታት ኢኻ ወሲድካ። ግርም። ከመይ ነይሩ ክፍሊ ታዕሊም? ሓውና፣ ሰልጠነ ቁሩብ ኣፋፍኖት ሂብና ኣሎ። እቲ ዝነበረ ኣብዚሑ እኳ ኣይግለጾ፣ ምናልባት ተመሊስና ንኽገልጾ ክንሓቶ ኢና። ኣብ ክፍሊ ታዕሊም ምስ ኣተኻ እቲ ክብደቱን እቲ ስፍሓቱን እቲ ናብራን ከመይ ረኺብካዮ? ዋላ እኳ ቀዲምካ ትፈልጦ ንበር እምበር፣ ብኣካል ክትኣትዎ ከለኻን ብግዳም ኮንካ ክትዕዘቦ ከለኻን ብዙሕ ተፈላለየ እዩ። እወ፣ ሓቂ እዩ። እቲ ናይ ታዕሊም እንታይ መስለካ? እቲ ናይ ታዕሊም ሲ ካብቲ ሰብ እዩ ዝምርኮስ። እቲ ሰብ፣ ገለ ሰብ ተሓውሸምና ኢሉ ዝሕጎስ ኣሎ ማለት እዩ። ገለ ከኣ ሰብ መጺኦም ክዘምቱና እዮም ዝብል ኣተሓሳስባ ዘለዎ ኣሎ ማለት እዩ። ሕጂ ምስቲ ሰብኒ ምስቲ ክስታይ ኢኻ ትዛመዶ። ሕጂ እቲ ሃምብል ዝኾነ ልቦና ዘለዎ፣ ከም መሓመድ ብርሃን ብላታ እንታይ ኢልና ሲ፣ ነዞም ኣብዚ ዘለዉ ተጋደልቲ ሓረስቶትን ጓሶትን ክትንዕቅዎም የብልኩምን። ነቲ ሰውራ ንሳቶም ንስኻትኩም ክሳዕ ትመጹ ኣጽኒሖሞ። እሞኒ ንሳቶም ዝከኣሎም እዮም ገይሮም። ዋላ ጌጋታት ተገበሩ ሲ፣ ሰኣን ፍልጠቶምን ሰኣን ክእለቶም ደኣ እምበሪ፣ ሰኣን ድሌቶም ከይመስለኩም። ስለዚ ክትንዕቅዎም የብልኩምን ኢልና፣ ከምዚ ዓቢ ዘረባ እዩ ነይሩ፣ ንሳ ዝዝከረኒ። ሕጂ፣ እቲ ስግኣት ዝሓድሮ፣ እዚኣቶም ደቂ ከበሳ መጺኦምና ወይ ክርስትያን መጺኦምና ዝብል ኣተሓሳስባ ዘለዎ፣ ብዓቕሙ እዩ ዝሰርሕ። ምኽንያቱ እቲ ዓቕሙን ኣተሓሳስቡን ብኸምኡ እዩ ተሃኒጹ ተሓንጎሉ ማለት እየ። እቲ ቁሩብ ዓቕሚ ዘለዎ ከኣኒ ብጽቡቕ መንፈስኒ ብጽቡቕ ድልየትኒ ከኣኒ ኣሕዋትና ተሓዊሶምና ሕጂ ከነድምዕ ኢና ዝብል ኣተሓሳስባ ኣለዎ። ሕጂ እቲ ታዕሊምሲ እቲ ዘጋጥመካ ጸገም እንታይ እዩ? እቶም ሰባት እቲ ምጥማይኒ፣ እቲ ምጽማእኒ፣ እቲ ምድካምን ዘይኮነ እቲ እቲ ቀንዲ ኣብ ስምዒትካ ዝሓድር፣ እቶም ሰባት ንኽትሃልኽ እሞ ሞራልካ ንኸተውድቕ ክገብሩኻ ዝፍትኑ ሰባት ኣለዉ። ብኣንጻሩ ከኣኒ ኣጆኻ ድብሉኻ፣ እዚ ናይ ክስገር ዘለዎ ጸገም እዩ ድብሉኻ ኣለዉ ማለት እዩ ብሓጺሩ። ሕጂ እሱ ስለ ዝኾነ እቲ ጸገም ብኸመይ ትመዝኖን እቶም ዘጋጥሙኻ ሰባትኒ ብኡ እዩ ዝረአ ብሓጺሩ ማለት እዩ። ኦኬ። ስለዚ፣ ኣብ ጋንታታት ተዓሊምካ ንሰልጠነ ኣብ ምንታይ ጠጠው ኣቢለ ኣለኹ መሲልካ ኣብቲ ካልኣይ ሃገራዊ ጉባኤ እዩ። ኣብዚኣ ገለ ተሳቲፍካ ዶ ነርካ? እወ። ኦኬ። እምበኣር ሕጂ ናይ ሓባር ንኽንሰምዖ ኢና። ኣብዚኣ ስራሕ ኣራኺበኩም ኣለኹ። ሰልጠነ ቀጽል፣ ካብታ ናይ ሃገራዊ ጉባኤ ጀሚርካ ሕጂ። ኣብቲ እዋን እቲ በጋ ንካልኣይ ሃገራዊ ጉባኤ ናይ ምድላው ወይ ከማን ምስታፍ ኣብቲ መዓስከር፣ ዓቢ ሕቶታት ይለዓል ማለት እዩ። እቲ ሕቶታት ከኣኒ ከምዚ ነይሩ፣ ንስኻትኩም ሓደስቲ ተሰለፍቲ ስለ ዝኾንኩም ናብ ጉባኤ ኣይትሳተፉን ኢኹም ዝብል ብሓላፊ መዓስከር ኣብቲ እዋን እቲ ዝነበረ ዓብዱ ዓብደላ ይመጸና ማለት እዩ። ትእዛዛት ይመጽእ ማለት እዩ፣ ወይ ከማን ውሳነታት ይመጽእ። ንሕና ከኣኒ ኣይፋልናን፣ ንሕና እወ ንሃገራዊ ዕላማ ንምዕዋት ኣብዚ ተሰሊፍና ክንስለፍ እንከለና ከኣኒ ኣብ ጉባኤታቱ፣ ኣብ ወታደራዊ ግጥምያታቱ፣ ኣብ ፖለቲካዊ ሸነኻቱ፣ እዚ ውድብ ኣብ ዝሳተፎ ኩሉ ሸነኻት ክንሳተፍ ኢልና እምነት ጌርና ኢና መጺና። እዚ እዋን እዚ ኸኣ ወታደራዊ ታዕሊም ናህና ወዲእና ንመደብ እንዳተጸበና እንከለና ስለምንታይ ዘይንሳተፍ ዝብል ዓብዪ ክትዕ ኣብ መንጎ እቲ ናይ መዓስከር ናይ መደበር ሓላፍን እቲ ሓድሽ ተሰላፋይን ዓብዪ ክትዓት ይካየድ ማለት እዩ። ብንጹር ኣብቲ እዋን ንሕና ዝተሰለፍናሉ ካብ ከባቢ 7 ክሳብ 10,000 ተሰላፋይ ዝነበሮ መዓስከር ወይ ከማን መደበራት እዩ እዚ ሰለስተ መዓስከር እዚ። ስለዚ ኣብዚ ሰለስተ መዓስከር እዚ፣ እዚ ካብ 7 ክሳብ 10,000 ሰራዊት ወይ ተዓላማይ ዘለዎ ቦታ እዩ፣ ኣይትሳተፉን ኢኹም ንበሃል ዘለና። እዚ ሕቶ እዚ በጋ ነቲ ኣብቲ እዋን እቲ ዝተሰለፈ መንእሰይ፣ ብፍላይ ከማን ኣብቲ ጥቕሲ ናይ ዓብዱ ዓብደላ ገለ ሸነኻት ከማን፣ ነቲ ተረድኦና ዝትንክፍ ወይ ከማን ሓደስቲ ብምዃንና ወይ እቲ ፖለቲካዊ ዓቕምና እውን ትሑት ብምንባሩ፣ quality is better than quantity ዝብል፣ ዓይነት ካብ ዓቐን ይበልጽ ዝብል ከማን ተወሳኺ ዘረባታት ከማን ንሱ ብምስምዑ፣ ኣብ ገለ ገለ ሸነኻት ናይቶም ኣብቲ ቅድሜና ዝጸንሑ፣ ናይቲ ታዕሊም ሓለፍቲ ይኹን ዋላ ገለ ገለ ሸነኻት እውን ኣውላድ ኮማንድስ ወይ ከኣ ኣበይ ኔርኩም ትማሊ ኣዴታትና ኣቦታትና ክሕረዱ እንከለዉ ቢራኹም ትሰትዩ ኔርኩም እንታይ ዶ ዝብል ሕቶታት ብምንባሩ እሞ ኸኣ ኣብ ጉባኤ ትሳተፉን ኢኹም ብምባልና ዓብዪ ሕቶታት ንነብስና ኣልዒሉ፣ ነንነብስና ኣልዒሉልና ማለት እዩ። ስለዚ ኣብ ልዕሊ የግዳ እዚ ሕቶ እዚ እዛ ኣብ ልዕሊ ተጋድሎ ሓርነት ኤርትራ ናይ ምጥርጣር መሰል ኣሕዲርኩም ማለት እዩ። ያ፣ ከምቲ ዝነበረና ትጽቢት ዘይኮነስ፣ ገና ባጋ እምበኣር እቲ ቅድሜና ዝበሃል ዝነበረ ኣብቲ ፖለቲካዊ ትምህርትታት፣ ክወሃበና ጀሚሩ ዝነበረ ጉባኤ ኣዶባሓ ዶ፣ ቀዳማይ ሃገራዊ ጉባኤ ዶ፣ እንታይ ዶ ዝብል መግለጽታት ዝነበረ፣ ገለ ገለ ምጥርጣራት ነቲ ታሪኽ እውን ኣብ ነንሕድሕድና ክንድህስሶ ኣብ ዝጀመርናሉ፣ እዚ ናይ ክስታን ምሕራድ ነይሩ ዶ፣ እንታይ ነይሩ ዶ፣ ገለታት ዝበሃል ብገለገለ ሸነኻት እንሰምዖ ዝነበርና እምበኣር፣ ገለ ሸነኻት ኣሎ እዩ። ነዞም ኣብ ከበሳ ደቂ ከበሳ ምውራድና ዘይፈትዉ ሰባት፣ ንዓና ሕጂ እውን ገና ከጓዩና እዮም ዝብል፣ ኮታ ዘይመሰረታዊ ጉዳያት ግን ንዓና መሰረታዊ ዝኾኑ ሕቶታት ተላዒሎም ማለት እዩ። እዚ ሕቶታት እዚ ብኻልኣይ ሸነኸትዋ በቲ ኣንጻሩ ከኣኒ ገለገለ ካድራት፣ ከኣ ነይ ክንሳተፍ ኣለና፣ ክንሳተፍ ዘግብረና ከዓኒ ብፍላይ ነዞም ካብ ተድሪብ ወይ ካብ ታዕሊም ወዲእና ዘለና ተጋደልቲ ኢና ንሕና፣ ተሰለፍቲ ኣይኮንናን። ስለዚ ይግባኣና እዩ ዝብል ሕቶታት፣ ዓብዪ ትሪ ዘለዎ ሕቶ ተላዒሉ ማለት እዩ። እዚ ሕቶታት እዚ ምስ ተላዓለ እምበኣር፣ እቲ ሓላፊ መደበር ዓብዲ ዓብደላ መምርሕታት የውፅእ። ንሱ ከዓ ነዚ ሕቶታት ኣልዒልኩሞ ዘለኹም ንምምላስ እንድሕር ኮይኑ ኩሉ ሓይሊ በብሓይላ ክትዓት ተካይድ ይብለና ማለት እዩ። እቲ ክትዓት በብሓይልና ኮይኑ ይካየድ። ኣብ መጨረስታ ገለ ሸነኻት ከዓኒ ገለ ሕቶ ይመፀና ማለት እዩ። እቲ ሕቶ እቲ ከዓ ሕሩይ ተላ ባይሩ ኣብቲ መዓስከር መፂኡ ስለ ዝነበረ ሕሩይ ኣነ ክሳብ እዚ እዋን እዚ ዘለኒ ሓበሬታ ማለት እዩ። ንሱ እዩ ኣመሓላሊፍዎ ዝብል ሓበሬታ እዩ ዘለኒ። ዋላ እኳ ንሱ እወ ኣነ እየ ይብል ዶ ኣይብልን ኣብዚ እዋን እዚ ብድፍረት፣ እዚ ካሊእ ጉዳይ። ግን ክትሳተፉ ኣለኩም፣ ክትሳተፉ ትኽእሉ ኢኹም፣ ኣጆኹም፣ ክንሳተፍ ኢና ኢልኩም ክትካትዑ ኣለኩም ብዝብል መምርሕታት ወይ ከዓ ሓበሬታታት ሂቡ ናብ ካልኦት ተጋደልቲ ከይዱ ዝብል ሓበሬታ ይመፀና ማለት እዩ። ስለዚ በጋ እቲ ኣብ ውሽጢ ጀብሃ ናይ ምድሕርሓር ናይ ምግስጋስ ተባሂሉ ዝግለጽ ዝጸንሓና ዓብዲ ዓብደላ ከም ናይ እቲ ምድሕርሓር ጉጅለ ዝውክል፣ ሕሩይ ተላ ባይሩ ከዓ ከም ናይ ምግስጋስ ወይ ከዓ ገስጋሲ ሸነኽ ዝውክል ጌርና ተረዲእናዮ ማለት እዩ። እዚኣ ብማዕረ እዚ እውን ነቲ ሕሩይ ዝበሎ ጉዳያት ከነዕውት ዓብዪ ቃልስታት ኣካይድና ማለት እዩ። እዚኣ ገለ ስምዒት ናይ ወገን ኣለዋ ዶ መስለካ? ብንጹር ሓቂ እወ ንሱ እዩ። ምክንያቱ ወላ ዓብዲ ዓብደላ እውን ወዲ ከበሳ እዩ። ወላ ዓብዲ ዓብደላ እውን ወዲ ኣስመራ እዩ። ዕባይ ኣስመራ እዩ ከማን። ሳኸ ዋላ ይኹን እምበር ዕባይ ኣስመራ እዩ። ግን እቲ ፍልልይ እንታይ እዩ? እቲ ኣብ ቅድሜና ዝጸንሑ እቶም ደቂ ከበሳ ኣበይ ነርኩም፣ እዞም ደቂ ኮማንድስ ገለታት ዝብል ሕቶታት ዝጸንሓና በቶም ገዳይም ኢና ዝበሃሉ ዋላ ከም ደረብ ናይ ታዕሊም መማህራት፣ ገለገለ ካብ ሱዳን ዝመፁ እውን ቅድሜና ተሰሊፎም ነይሮም፣ ንሱዳን ኣትዮም እንደገና ዝተመልሱ ዝነበረ ዓይነት ኣበሃህላታት ስለ ዝነበሮ ጥራይ እንተዘይኮይኑ፣ መሰረታዊ ጉዳይ ከማን ኣይነበረን። ግን ንሕና ክንሳተፍ ግዴታ ነይሩ፣ ማለት ግዴታ ኮይኑ ይስምዓና ነይሩ ንዓና። ስለዚ ድሕሪ እዚ ኩሉ ምክታዕ፣ ክሳተፉ ተፈቒዱ ዶ? እወ። ኦኬ። ኣብኣ ጠጠው ግን ኣጋጣሚ እቲ እዚ ጉዳይ፣ እዚ ሕቶታት እዚ ኣብ ወርሒ 4 ተላዒሉ ዝነበረ፣ ኣነ ባጋ ወርሒ 4 ልክዕ እቲ መደበይ ተመዲበ ናብ ከበሳ ተመዲበ ማለት እዩ። ኦኬ። ኣብዚኣ ጠጠው ከብለካ ሕጂ። ካብቶም ናይ ከቢድ ብረት ተባሂልና ዝተመደብና 20 ኣባላት ንመጀመርታ ግዜ ኣብ ወርሒ 4 75 ንሓማሴን ተመዲብና ናብ ሓማሴን ተበጊስና ማለት እዩ። ኦኬ፣ ኣብዚኣ ጠጠው ከብለካ እየ። ተስፋልደት፣ እወ። ኣብዛ ኣኼባ እዚኣ እንድሕር ነይርካ ናትካ ግምጋም ክሰምዕ ደሊ። እዛ ናይ ካልኣይ ሃገራዊ ጉባኤ። ኦኬ፣ ሕጂ እቲ ንጉባኤ እንታይ መስለካ ኣብዚ እቲ ዝብሎ ዘሎ ኣብ ቦትኡ ሃልዩ ሕጂ ትጽበት እዩ። እንታይ መስለካ ሲ፣ ሓንጎል እዩ ዝጸግብ እንዳዓግብን እምበር ከብዲ ኣይኮነን። ሕጂ እቶም ጸቢብ ኣተሓሳስባ ዘለዎም፣ ዋላ ኢንክሉዲንግ ዓብዲ ዓብደላ ማለት እዩ ብሓጺሩ ንተሳትፎ ናይ ደቂ ከበሳ ብኸምኡ ርእይዎ ነይሮም ብርግጽ። ኦኬ፣ እዚ ማለት ግን እቲ ውድብ ከምኡ ነይሩ ማለት ኣይኮነን ብሓጺሩ። ኦኬ። ኖ፣ ኖ፣ ኣብ ጀፋት ክንመጽእ ኢና ካልእ ሕቶ። ያ። እወ፣ ሕጂ እንታይ ክብል ሓጺሩ፣ ኣብቲ እቲ ጉባኤ 74 ክግበር ተሓሲቡ ነይሩ። ተሰናዳዊ ሽማግለ ስርሓ ወዲኣ እያ ነይራ ቅድም። እቶም ንጉባኤ ዝሳተፉ ሰባት እውን 74 ክግበር ተሓሲቡ ዝነበረ ጉባኤ እውን ውክልና ተመሪጹ ነይሩ ቀደም ኦልረዲ። ግን ገሊኦም ኣብቲ ውግእ ተሰዊኦም፣ ገሊኦም ኣብ ካልእ ኮይኑ። ሕጂ እቲ ምዕባለታት ምስ መጸ፣ እዚ ሓድሽ ተረኽቦ ናይ ኣሽሓት 10,000 ዝኸውን ሓድሽ ሓይሊ ምምጻእ ናይ ምስታፍን ናይ ዘይምስታፍን ብክልተ ዓይነት ተራእዩ ማለት እዩ ብሓጺሩ። እቲ ሓቀኛ ዴሞክራሲያዊ ሸነኽ ዘለዎ ነቲ ዝነበረ ሓይሊ ብቁፅሪ ዝወዳደሮ ሓድሽ ሓይሊ ስለ ዝተፈጥረ እቲ ሓድሽ ሓይሊ ዘይውክል ጉባኤ እንድሕር ተገይሩ ኣይናትናን እዩ ክብሎ ክእል እቲ ሓድሽ ሓይሊ ዝብል ኣተሓሳስባ መፅእ ማለት እዩ። እቲ ሓደ ከዓኒ ኖ እዚኣቶም ሓደስቲ ስለ ዝኾኑ ተመክሮ ከይፀገቡ ኣይክሳተፉን እዮም ዝብል መፅኡ። በቲ ይኹን በቲ ግን እቲ መጨረሽታ ዝተገብረ መደምደምታ እንታይ እዩ? እቲ እዚኣቶም ፅባሕ ንግሆ ኣይውክለናን እዩ ጉባኤ፣ ምክንያቱ ንሕና ኣይወከልናን ኣይተወከልናን ክብሉ ስለ ዝኽእሉ ይሳተፉ ዝብል ውሳኔ ተወሲኑ ማለት እዩ። ኣነ ግን ኣብቲ ግዜ እቲ ኣብታ ዕሳባት 65 ትበሃል ናይ 65 ብስውእ ስልጣን ትምራሕ ዝነበረት ናይ ከባቢ ቆርዳ ስለ ዝነበርኩ ዋላ ካብቶም ዝነበሩ ቅድም ተመሪፆም ዝነበሩ ከም ብሓድሽ ዳግማይ ምርጫ ገይርና ካብቶም ንጉባኤ ክኸዱ ዝተመረፅኩ ነይረ ማለት እዩ። ብሓፂሩ ኣብ ሓይልታት እውን ከም ብሓድሽ እቲ ጉዳይ በቲ ኣብ ረዳ ዝተገብረ ናዕቢ ዳግማይ ምርጫ ንክግበር ኣብቲ ሓይልታት ስለ ዝተገብረ ኣብቲ ዝነበርክዎ ቦታ ምርጫ ተገይሩ ኣነ ንባዕለይ ናይታ ቁሩብ ትግሬን ዓረብን ክሳይገብር ሓድሽ ከለኹ ይግባኣኒ ክንሱ ዘይከል ዓለም ምስ ተመክሮይኒ እንታይ ሽሙን ንጉባኤ ንክሳተፍ ተመሪፀ ማለት እዩ። ብሓፂሩ እዚ ተመክሮይ። ኦኬ። መልእኽቲ ብቴክስት እንዲኦም ገይሮም። ሕሩይ ባይሩ ነዛ ትብልዋ ዘለኹም እዚኦም ኣብ ጉባኤ ክሳተፉ ኣለዎም ዝብል ጭርሖ ብኩሉ ሸነኻት ይደፍኣሉ ነይሩ። ሓቆም እዮም እዮም ዝብልኹም ዘለዉ። ኣብዚ ግዜ እዚ ኣብቲ ካልኣይ ሃገራዊ ጉባኤ ናይ ሕሩይ ግደ እንታይ እዩ ነይሩ? ኣብ ምርጫ ድዩ ቀሪቡ ነይሩ? Which is means in other words campaign ድካየድ ነይሩ። ነዚ ከምዚ ንስኻትኩም እዚ ብዲሞክራሲያዊ ጉዳይ እዚኣቶም ክሳተፉ ኣለዎም ዝብል ዝነበረ ናይ ናቱ ስልጣን ናይ ምርጫ ንምዕባይ ወይ ንምኽባር ዶ ይመስለኩም? ሰልጠነ። ናባይ ድያ? ካብ ክልቲኹም ሓደ ኢኹም፣ ዘየገድስ፣ ሕጂ ተራኺብኩም ኣለኹም ኣብዚኣ። ኦኬ። እዋ፣ ሸው፣ ያ። ኦኬ። ኦኬ፣ ቀጽል። ኣይሰማዕካያን ዲኻ ትሕቶይ? ኣነ በጋ፣ ኣነ ደሓን በጋ፣ ኣነ ክምልሰልኩም። ኣነ ኣብቲ እዋን እቲ ከምቲ ዝበልኩኻ፣ እቲ መለለይና ወይ እቲ መዐቀኒና ናይ ሓደ ገስጋሲ ሓይሊ ዝበሃል ኣብቲ ዝካየድ ዝነበረ ፖለቲካዊ ኣስተምህሮታት ነቲ ኣስተምህሮ ብቑዕ ኮይኑ ክምህረናን ክበቕዖ ይኽእልን እዩ ዝብል መዐቀኒ ገስጋሲ መዐቀኒ ነይሩና ማለት እዩ። Which means እቲ ምሁር እዩ ገስጋሲ፣ እቲ ዘይተማህረ ግን ናይ ገስጋሲ መዐቀኒ የብሉን ዝብል መዐቀኒታት ኣብ ውሽጥና ነይሩ ማለት እዩ። እዚ ካብ ብምዃኑ ካልኣይ ከማን ሕሩይ ከዓ ምክትል ኣቦ ወንበር ኣብቲ እዋን እቲ ናይ ተጋድሎ ሓይሊ ጥራይ እዩ። እዚ ጉዳይ እዚ በጋ ንዓና ነቲ ሕሩይ ከም ገስጋሲ ክዕቅነና ዝኽእል ሓደ መዐቀኒ እዩ ነይሩ ማለት እዩ። ካልኣይ ሸነኽ ከዓኒ ሕሩይ ተድላ ባይሩ ኣብቲ እዋን እቲ ኣብ ከባቢ ናይ ከበሳ ዝንቀሳቐስ ብምንባሩ ኣብ ዳርጋ መንግስቲ ሕሩይ ተባሂሉ ዝግለጸሉ ዝነበረ እዩ ከበሳ ማለት እዩ። ስለዚ እቲ ካብ ከበሳ ዝወረደ ሓይሊ ንሕሩይ ተድላ ባይሩ በጋ ከም ቀዳማይ ኣብቲ ቦታ ዘለለዮ ዝነበረ ገስጋሲ ባእታ ንሱ እዩ ነይሩ ማለት እዩ። በቲ እዋን እቲ መዐቀኒና ማለት እዩ። ኣብዚ እዋን እዚ ኮይነ ክሪኦ እንከለኹ እንተኾይኑ ከዓኒ ወይ ብዝሰማዕክዎን ብዝተማሃርክዎን ድሒረን ቀጺለን እስካብ ሕጂ እዚ እቲ ኣብ ውሽጢ እቲ ተጋድሎ ሓይሊ ጥራ ብፍላይ ኣብቲ ውሽጢ እቲ ፖለቲካዊ ፓርቲ ወይ ፓርቲ ናይቲ ውድብ ዝነበረ ሽግራት ተተኪሱ ስለ ዝነበረ ናይ መደበር ሓይልታት ወይ ከማን ናይ ውሽጢ ምንቅስቃስ ናይ ተጋድሎ ሓይሊ ጥራ ኣብ ውሽጢ እቲ መሪሕነት ተወሊዑ ስለ ዝነበረ ነዚ ኸዓ በብናቶም ሸነኻት ክኸስብዎ ይንቀሳቐስሉ ዝነበሩሉ ኩነታት ስለ ዝነበረ እዩ። ኣብቲ እዋን እቲ ግን ንሕና እዚ መዐቀኒ እዚ ኣይኮነን እቲ መዐቀኒና ነይሩ። መዐቀኒና ዝነበረ ሕሩይ ገስጋሲ እዩ፣ ምሁር እዩ፣ ተምሃራይ እዩ። ካብቶም በዓል ዓብደላ ድሪስ ይኹን ዋላ ካብቶም ካልኦት ዝበሃሉ ዘለዉ ድሑራት ንሱ ዝበለ ዝሓሸ እዩ ዝብል መዐቀኒ ስለ ዝነበረና። እዚ እቲ ብወገነይ ዝሪኦ ማለት እዩ ኣብቲ እዋን። ኦኬ። ያ። ተስፋ ልደት። እወ፣ ኣነ እውን ንሱ እቲ ትሕዝቶ እንታይ መለካ፣ ሕሩይ ከምኡ ምባሉ፣ እቲ ቀዳማይ ዝረኣዮ፣ ኣነ ክሪኦ ከለኹ ብሓጺሩ፣ እቲ ሓደስቲ ክሳተፉ ኣለዎም ኢሉ ኣብቲ ርብዳ ተንቀሳቒሱ፣ ነቲ ማዕበል ከምዚ እንታይ ሽሙ ከም ዝኸውን ኣባሪዕዎ ምኻዱ፣ ሓልዮት ደሞክራሲ ኣይኮነን ብሕጽር ዝበለ። ድገማ እስከ እዚኣ። ሓልዮት ስልጣን እዩ። ምኽንያቱ እቲ ከበሳዊ ሓይሊ፣ እቲ ትግርኛ ተዛራባይ ንሕሩይ ከም ሱፐር ኔቸር ገይሩ ይሪኦ ስለ ዝነበረ፣ እዚ ሰብ እዚ፣ በቃ ንሕና ሰብ እዩ ክንመርጾ ኣለና ስለ ዝብል፣ ንዕኡ ክምረጽ ካብታ ሓደ ሓደ ማለትሲ ሪዘርቬሽንስ ነይርዎም፣ እቶም ናይ ገዳይም ተጋደልቲ ብዛዕባ ምስ ህዝባዊ ሓይልታት ብፍላይ ምስ ኢሳያስ ዝገበሮ ርክባት ብዝምልከት፣ እቶም ምኩራት ተጋደልቲ ብዙሕ ዕቃቤታት ነይርዎም ብሓጺሩ። እቶም ምኩራት። ሕጂ እቶም ካድራት እየ ዝብል ዘለኹ ሕጂ። ሕጂ እንታይ እዩ? እቶም ዘይፈልጡ ግን እዚታት ስለ ዘየብልዎ፣ ኣብቲ ናይቶም ሓደሽቲ 8,000 ዝኾኑ፣ 10,000 ዝኾኑ ምስታፍ ናቱ ድምጺ፣ ክስዕር። ከዓብቶ እዩ ካብ ዝብል ኣተሓሳስባ እዩ ደኣ እምበር፣ ንደሞክራሲያውነት ቀዳማይ ደረጃ ዝሰርዐ እዩ ኢለ ኣይኣምንን እየ ብሓጺሩ። ካምፔን ይገብር ነይሩ ንናቱ ድምጺ ንኽዕወት። የፕ። ኦኬ፣ ቀጽል። ሕጂ ኣብዚኣ ትፈላለዩ ኣለኹም፣ ምኽንያቱ ሰልጠነ ንሕሩይ ብኸመይ ከም ትሪኦ እንተ ዘይተጋግየ፣ ዳርጋ ምሁር እዩ እሞ፣ ወዲ ከበሳ እዩ ብምባል፣ ኣይ ቲንክ እዚኣ ቁሩብ ወገን ምውሳድ ትመስል። ትግርኛ ተዛራባይ ዝኾነ፣ ንሕሩይ ፈሊጥዎን ኣይፈሊጥዎን ታሪኹ ንኸይፈለጠ ከም ገስጋሲ ገይሩ ተወሲዱ ማለት እዩ። እቲ ዝገብሮ ዝነበረ ጻዕሪ ኸኣ ኣብ ክንዲ ንመላእ ህዝቢ ኤርትራ ወይ ነቲ ሰውራ ዲሞክራሲያዊ ምንቅስቓስ ንምፍጣር ዘይኮነ፣ ናቱ ምርጫ ንምዕባይ፣ ናቱ ስም ንኸዕቢ ዝገብሮ ዝነበረ እዩ ዝብል ዘሎ፣ ተስፋ ልደት። ሰልጠነ ከመይ ትሪኣ እዚኣ? ዌል፣ ኣብቲ እዋን እቲ ከምኡ ይበለኒ ኣይህግ ይበለኒ፣ ማለት እዚ መዐቀኒ ዝነበረ ንሳ እያ። ካብኡ ንላዕሊ ከኣ ኣነ ንሕሩይ ይሪኦ ኣይነበርኩን። Which means ኣነ ናተይ ፖለቲካዊ ደረጃ ገና ናይ ሓድሽ ተሰላፋይ ደረጃ ወይ ከማን ሓድሽ ናይ ፖለቲካ ተማሃራይ ደኣ እምበር፣ ፖለቲካዊ ብስለት ናተይ ብቑዕ ኣይነበረን። መን እዩ ገስጋሲ፣ መን እዩ ዘይገስጋሲ፣ መን እዩ ዴሞክራሲያዊ፣ ዘይዴሞክራሲያዊ ዝብል መዐቀኒ ኣይነበረንን። እቲ መዐቀኒ ዝነበረ እቲ ምሁር ኣካል ነቲ ኣብቲ እዋን እቲ ዝወሃበና ዝነበረ ማርክሳዊ ሌኒናዊ ክለሰ ሓሳብ ይበቕዖ እዩ። ንዕኡ ኸኣ ይርድኦ እዩ። ስለዚ ካብዚ ክለሰ ሓሳብ ዝወፀ ምሁር እዩ እቲ ገስጋሲ ሓይሊ ዝብል ተረድኦ እዩ ነይሩኒ። ካብዚ ተረድኦ እዚ ኸኣ ዋላ ኣብቲ ምሸታዊ ይኹን ኣብቲ ፖለቲካዊ ትምህርትና እነካይዶ ዝነበርና እዚ መዐቀኒ እዚ ይወስድና ማለት እዩ። ምክንያቱ ግን፣ ወገን ነይሩ ዶ ኣይነበረን ክብል እንተኾይነ እውን ዋላ እቶም ቅድመይ ዝጸንሑ እውን እዚ ዓይነት እዚ ኣሰራርዓ ነይርዎም ዶ ኣይነበሮምን እንተልካኒ ብዘይ ምሕፋር ከምኡ ዓይነት መልክዕ እዩ ከማን እቲ ጉባኤ ነይርዎ ማለት እዩ። Which means እቲ ጉባኤ ዝተሳተፈ፣ ካብ ኩሉ ሸነኻት ዋላ እንተኾነ ግን ኣብ ኣገባብ ኣሰላልፍኡ ከማን ነቲ ዴሞክራሲያዊ መሰላት ተኸቲሉ እዩ ተገይሩ። ኦኬ። ካብ ነፍሲ ወከፍ ሓይሊ ክመጽእ ዘለዎ ኣባል ብዴሞክራሲያዊ ምርጫ እዩ ተኻይዱ። ስለዚ ወገኑ ንኽስቶ፣ ወገኑ ንኽስቶ ተባሂሉ ዝኸደ ነገር ኣይነበረን። ስለዚ እዚ መዐቀኒ እዚ ከምኡ ኣይኮነን መዐቀኒ። ግን እቲ ሕሩይ ይኹን ዋላ እቶም ካልኦት፣ ንሳቶም ምሁራት እዮም። እቲ ምሁራት ስለ ዝኾኑ ከዓ ነቲ ዴሞክራሲያዊ መለለይ ይበቕዕዎ እዮም። እዚ ዝብል መዐቀኒ ስለ ዝነበረኒ ጥራይ። ኦኬ። ተስፋልደት። ኣይተፈላለናን እኮ፣ እንታይ ዝብለካ መስለካ፣ እቲ ሕሩይ ዝበሎ ስጉምቲ ቅኑዕ ኮይኑ፣ ግን እቲ ኢንተንሽን እንታይ እዩ እየ ዝብል ዘለኹ ኣነ። እቲ ኢንተንሽን ናቱ፣ እቲ ዝሳተፉ ምባል ግቡእ እዩ። ግን እቲ ኢንተንሽን ሲ ሞር ካብ ንደሞክራሲያዊ ዕምቆት ንስልጣኑ ንኽዕዝዝ ኢሉ ዝገበሮ እዩ እየ ዝብል ዘለኹ ኣነ ብሓፂሩ። ናተይ ብናተይ እወ። ያ፣ ያ። ናው፣ እቲ ካልኣይ ሃገራዊ ብኸመይ ተዛዚሙ? ተሳቲፍኩም፣ መጨረሽኡ ከመይ ኮይኑ? ነዚ ብኣንጻሩ በዓል ዓብደላ እድሪስ ከ፣ እድሪስ ዓብደላ ከመይ ይርእይዎ ነይሮም? One of you. ካልኣይ ሃገራዊ ጉባኤ ኦኬ። ያ። መን ኢኻ? ሰልጠነ ዲኻ? ኦኬ። እወ። ካልኣይ ሃገራዊ ጉባኤ ብጽቡቕ ተዛዚሙ። ኣነ ዛቱ ኣብቲ ጉዳይ ተወዲኡ ናብ ከበሳ ተመዲበ፣ ኣብ ከበሳ ኣብ ዝነበርናሉ ግዜ እንተኾይኑ፣ ውጽኢት ናይቲ ጉባኤ ኣብ ምንባብ ዝነበረሉ ግዜ ስለ ዝነበረ፣ ዳርጋ እቲ ሕሩይ ምውራዱ ነቶም ዴሞክራሲያውያን ኢና በሃልቲ ወይ ከማን ዝነበረና ስምዒታት ኣይተንከፈን ኣይብለካን እየ። ኣብታ እዋንቲኣ ንነብሰይ ኣየታልላን ኣይሕሱን። ሕሩይ ምውራዱ ዛቱ እዚ ጉባኤ ገለ ኸለል ኣለዎ፣ እዚ ገለ ሽግራት ኣለዎ ዝብል ኣብ ውሽጥና የሕዲሩ። ነቶም፣ ማለት እቲ መዐቀኒ እቲ ዝነበረና ገስጋሲ እዩ ዝብል መዐቀኒ ዝነበረና፣ ሕጂ እውን ገና ኣብ ውሽጥና፣ እሞ ገለ ኸለል ነይሩ ወይ ከማን ድኽመት ነይሩ ኣብቲ ናይቲ ጉባኤ ዝብል ትዕዝብቲ የሕዲሩልና ማለት እዩ። ግን በቲ ዴሞክራሲያዊ መዐቀኒ ወይ ከማን በቲ ናይቲ ጉባኤ መዐቀኒታት ግን እቲ ጉባኤ ብዴሞክራሲያዊ ኣገባብ ተዓዊቱ ክንብል ንኽእል ማለት እዩ። እዚ እቲ ውጽኢት ናይቲ ጉባኤ ማለት እዩ። ግን ሕሩይ ምውራዱ፣ ብማዕረ ናይቲ ናይ ሕሩይ ተቋራቋሳይ ዝነበረ ኸኣ፣ እድሪስ መሓመድ ኣደም ምውራዱ ኸኣ ንገለ ሸነኻቱ የዕጊቡና እዩ። እድሪስ መሓመድ ኣደም ምጉሓፎም፣ ናይ ብሓቂ ነቲ ንዴሞክራሲያዊ ለውጢ ክቃለስ እዩ ዝብል ኣብ ውሽጢ ተጋድሎ ሓርነት ኤርትራ ዝነበረ ሓይሊ፣ ዕድል ይህብ እዩ ዝብል መንገዲ ምኽፋት ጌርና ተረዲእናዮ ማለት እዩ። ናይ ሕሩይ ምውራድ ዋላ ኣሉታዊ ሸነኽ እንተሃለዎ፣ ናይ እድሪስ መሓመድ ኣደም ምውራድ ግን ንዝለዓለ ደረጃ ነቲ ካብ ቅያደል ዓማ ኣትሒዙ ከም ኩርሲ ወይ ከማን ከም ናቱ ስልጣን ገይሩ ዝሪኦ ዝጸንሐ ባእታ ምጉሓፉ እቲ ጉባኤ፣ ዕዉት ዝኾነ ጉባኤ ጌርና ተረዲእናዮ። ብኡ መሰረት ከኣ ነቲ ውጽኢት ናይቲ ጉባኤ ክንፈልጥ ከማን መሪጽና ማለት እዩ። ኦኬ፣ ክቡራን ሰማዕትና፣ ንቁሩብ ደቃይቕ ኣብ ዕረፍቲ ክወጽእ እየ። ዊዝን 3-4 ደቂቕ፣ ናይ ተስፋልደት ርእይቶ ብዛዕባ እዚ ናይ ካልኣይ ሃገራዊ ጉባኤ ምስ ሰማዕና፣ ኣብ ሕቶን ጥያቐን ክንኣትው ኢና። ሕጂ በዛ ሙዚቃ እዚኣ ጌርና ንዘናጋዕ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ ኣቦ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ ዘማሞቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘረ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደደ። January 23rd፣ ጥሪ 23፣ እቲ ጅግና ሓርበኛ ወዲ ዓሊ ንመጀመርያ ግዜ ኣብ ኤርትራ ለውጢ ንምምጻእ ዕልዋ ዝፈተነ እሞ ህይወቱ ዝኸፈለላ መዓልቲ ስለ ዝኾነት፣ እንሆ እምበኣረይ እዛ ዕለት እዚኣ ኩላህና ነኽበራ። Thank you፣ ጸጋይ፣ ዮሃንስ ጸጋይ በርሀ፣ እዚ ምዝኽኻርካ ስኒትና.com፣ ከምኡ እውን እቶም ተመባጺዕና ዘለና ናይ ዶክተር ንርኣዮ፣ ውዓል ሕደር ዘይብሉ እቲ ዝተመባጻዕናዮ እንተሰደድና፣ ነቲ ናይ መድሃኒት መኽፈሊ ኮይኑ መድሃኒት መግዝኢ፣ ሓገዝ ስለ ዝኸውን ግዜ ከይወሰድና ቀልጢፍና እንተንሰደሎም ጽቡቕ ነይሩ ይብል። ኦኬ፣ ርኢናዮ ሕጂ ኣብቲ ካልኣይ ሃገራዊ ጉባኤ፣ ሕሩይ ከምቲ ካምፔን ዝገበሮ ኣይኮነሉን ኣይተመርጸን። ተስፋ ልደት ሕሩይ ስለምንታይ ከም እተመርጸ፣ ከም ዘይተመርጸ ቁሩብ ኣፋፍኖት ዶ ነይሩካ? ወል፣ ክስታይ እዩ፣ ፖለቲካዊ ቃልሲ እንድዩ። ኣብቲ ሕሩይ ከም ንዓይ ዳሕራይ ተረድኣኒ፣ ምስቶም መሳርሕቱ ኣብ መሪሕነት ዝነበሩ ብውህደት ዝሰርሕ ኣይነበረን ዝብል ሚዛን እየ ወሲደ። ምኽንያቱ፣ ሓያለ ስጉምትታት ዝውሰድ ዝነበረ፣ ብፍላይ ምስ ህዝባዊ ሓይልታት ዝግበር ዝነበረ ውዕላትኒ ስምምዓትኒ፣ ዳርጋ ባዕሉ ይወስዶ ነይሩ ዝብል ኣተሓሳስባ ሓዲርዎም እቶም መሳርሕቱ ማለት እዩ። ሕጂ በቲ ሓደ ወገን ኢሳያስ ብንጹር፣ ሕጂ ብዛዕባ ንሕናን ዕላማናን ክንገልጽ ኣይኮናን ማለት እዩ። ብሓጺሩ ርኡይ ዝኾነ ናይ ከበሳ ናይ ክርስትያን ኣተሓሳስባን ሒዙ እንዳኸደ ከሎ፣ ሕሩይ ከኣ ምስቲ ከምኡ ዓይነት ኢሳያስ፣ ጥብቂ ርኽክባት ምግባሩ፣ ይሰርሕሉ ነይሮም ማለት እዩ። ብሓጺሩ ሰብ እዚ ንተጋድሎ ኤርትራ፣ ናብ ኢሳያስ ከብላ እዩ ዝብል ኣተሓሳስባ፣ ከም ዝሓደሮም እዩ ዝርዳእካ ብሓጺሩ። ስለዚ እቶም ካድራት ኣብቲ ውድብ ዝነበሩ ዕጉባት ኣይነበሩን በሃላይ እየ። ብደረጃ ንሕና ዓቕሚ ዘይኮነሲ፣ ብደረጃ እቶም ሲኒየር ካድርስ ኣብቲ ክስታይ ዝነበሩ ማለት እየ። ስለዚ ምምጻእ ሕሩይ ምምራጽን ዘይምምራጽን ፖለቲካዊ ቃልሲ እንድዩ። ናይ ግድሲ ተሰሪሑሉ እዩ። ናይ ሕሩይ ምውዳቕ ክኸውን ኣለዎ ድብል ተሰሪሑሉ እዩ ድብል ኣተሓሳስባ እዩ ዘለኒ። ያ። መን ተክኦ ንሕሩይ? እወ። ኣብቲ ምርጫ መን ተክኦ? ወል፣ ኣብቲ ምርጫ መን ተክኦ? ንሕሩይ፣ ናይ ሕሩይ ቦታስ መን ተመሪጹ? ወማ ምክትል ኣቦ ወንበር በቲ ስርዒታዊ ቅጥዒ ተኮይኑ ምክትል ኣቦ ወንበር ዝመጸ፣ ኣቦ ወንበር ኣሕመድ ናስር ኮይኑ ማለት እዩ። ምክትል ከዓኒ ቶቲል ኮይኑ ማለት እዩ ሓጺሩ። ኦኬ፣ ስቲል ዓብደላ እድሪስ ናይ ወታደራዊ ዘሎ ስጋዕ ሕጂ። ወታደራዊ ቤት ጽሕፈት ከዓኒ ዓብደላ እድሪስ ኮይኑ። ሕጂ ኣብቲ ጉባኤ ግን እንታይ ተራእዩ መስለካ? ስቲል ሕሩይ ክምረጽ ፖሲቢሊቲ ከም ዘሎ ንፖለቲካ ቤት ጽሕፈት ስለ ዝተራእየ፣ ኣብቲ ጉባኤ እንታይ ተራእዩ? በቲ ስርዒታዊ ቅርጺ ናይ ተጋድሎ ኤርትራ ዝለዓለ ስልጣን ዘለዎ ኣቦ ወንበር ኮይኑ፣ ብትሕቲኡ ከኣ ምክትል ኣቦ ወንበር ፖለቲካ ቤት ጽሕፈት እዩ ነይሩ። ሳልሳይ ደረጃ እዩ ወተሃደራዊ ቤት ጽሕፈት። ሕጂ ብናይ ጃዕፈር ኣልኣሰድ ዝበሃል ካብ ዒራቕ ዝመጸ ናይ በዓስ ታሽሙ ወኪል ቤት ጽሕፈት ዝነበረ ይመስለኒ። ኩሉ ዓቕምታትና ሕጂ ካብ ባርካ፣ ካብ ደንካልያ ንኸበሳ ስለ ዝበጻሕና፣ ኢትዮጵያ ትሰዓረሉ መድረኽ ይረአ ስለ ዘሎ፣ ሕጂ ዓቕምታትና መታን እንታይ ሽሙ ከነብል፣ ሕጂ ንኢትዮጵያ መታን ክንስዕራ እሞ ንዝለዓለ ፓወር ከኣ ንወተሃደራዊ ቤት ጽሕፈት ክንህቦ ኣለና። ስለዚ ወተሃደራዊ ቤት ጽሕፈት ምክትል ኣቦ ወንበር፣ ትሕቲ ኣቦ ወንበር ቤት ጽሕፈት እንተኾነ ይሓይሽ ዝብል ርእይቶ ቀሪቡ ኣብ ጉባኤ። ሕጂ እንታይ ዘረድኣካ ነዚ ፖለቲካዊ ቤት ጽሕፈት ምናልባሽ ሕሩይ እንተ ደኣ ወሲድዋ፣ ዝለዓለ ስልጣን ትሕቲ ኣቦ ወንበር ስለ ዘለዎ፣ ሕጂ ሕሩይ ፖለቲካዊ ቤት ጽሕፈት ግን፣ ወተሃደራዊ ቤት ጽሕፈት ግን ምክትል ኣቦ ወንበር እንድሕር ገርናዮ፣ ንዓብደላ እድሪስ መታን ክንህቦ ዝብል ኣተሓሳስባ እዩ መጺኡ። ሕጂ እዚ እውን ክሳብ ኣብ ድምጺ ብልጫ መጺኡ ነይሩ ማለት እዩ። ሕጂ እዚ ምስ መጸ፣ እዚ ርእይቶ እዚ ምስ መጸ፣ በቲ ደሞክራሲያዊ ኣገባብ ልክዕ እቶም ብልሒ ዝነበሮም ናይ ፖለቲካዊ ቤት ጽሕፈትኒ ወተሃደራዊ ቤት ጽሕፈትኒ፣ ፖለቲካዊ ስልጣንኒ ወተሃደራዊ ስልጣንኒ ክእለት ዝነበሮም ሰባት ብዘይ ቀልዓለም ዓው ኢሎም ተቃዊሞም ማለት እዩ። እቶም ዓቕሚ ዘይነበረና ከኣኒ ሰማዕቲ ኢና ነርና፣ ብዘይ ቀልዓለም ክነግረካ። ኦኬ። ሕጂ ድምጺ ብልጫ ምስ ተገብረ ግን እቲ ወተሃደራዊ ቤት ጽሕፈት፣ ምኽንያቱ ውደባ እዩ ዘዕውተካ ኣብ ጉባኤ ነው። ሕጂ እቲ ሰብ ከምኡ ዝገብር ተወዲቡ ስለ ዝመጸ ድምጺ ተተገብረ ኣብቲ ድምጺ ወተሃደራዊ ቤት ጽሕፈት ዝለዓለ ስልጣን ክህልዎ ድብል ድምጺ ስዒሩ ማለት እዩ። በጋ ስዉእ ኪዳነ ዓንደመስቀል ጅግና እንታይ ይብል? እዚ ጉባኤ እዚ ኣድሓርሓሪ ውጽኢት እዩ ክህብ። ስለዚ ንሕና ፖለቲካዊ ዕላማ ዘለና ደኣ እምበር ወተሃደራዊ ዕላማ ዘለና ኣይኮናን። ስለዚ there is no way ኢሉ ወተሃደራዊ ቤት ጽሕፈት ስልጣን፣ ናይ ፖለቲካ ስልጣን ክሕዝ። ስለዚ ንሕና ዕላማና ፖለቲካዊ ዕላማ ደኣ እምበር ወተሃደራዊ ኣይኮነን ምስ ተባህለ፣ ከም መተዓረቂ ነጥቢ እታ ትምረጽ መሪሕነት ብዛዕባ እቲ ጉዳይ እቲ ትውስን ተባሂሉ። እታ እተመርጸት መሪሕነት ሽዕኡ፣ ኖ፣ ዕላማና ፖለቲካ ስለ ዝኾነ፣ ፖለቲካዊ ቤት ጽሕፈት ደኣ እምበር ወተሃደራዊ ቤት ጽሕፈት ኣይኮነን ምክትል ኣቦ ወንበር ኢላ ወሲና ማለት እዩ። ግን እቲ ጉዳይ ምትእስሳር ነይርዎ። ብሓጺሩ እቲ ኣብ መንጎ ሕሩይኒ ኣብ መንጎ ዓብደላ እድሪስኒ ዝነበረ ምውድዳርን ዘይምስምማዕኒ ናብ ደረጃ እውን ኣብጺሑ እዩ ንኽብል እየ ዝደሊ ማለት እዩ ብሓጺሩ። ኦኬ፣ እዚኦም ክልቲኦም መደናገርቲ እንድዮም፣ ተመሊሶም እኮ ብሓንሳእ ከኣ ኣብታ ምስጢራዊ ሰልፊ እንድዮም ኮይኖም፣ ኣበይ እቲ ባእሶም፣ ኣበይ እቲ ዕርክነቶም ዝርድኣካ ነገር ዘይብሉ። ሕጂ ኣበይ ተመዲብኩም? ክንኣቱ ኢና፣ ናትኩም መደብ ሓይልታትን ብዛዕባ ናብኡ ዘሎ ሽግራትን ጸገማትን ከነዕልል ኢና። ክቡራን ሰማዕትና እምበሃር፣ እንሆ ሕጂ ክሳብዚ ተዛሪቦሞ ዘለዉ መመላእታ ወይ ርእይቶን ሕቶን እንተ ደኣ ሃልይኩም፣ ኣብ 902-494-2487 ደዊልኩም ርእይቶኹም ግለጹ። ሸፋቱ ይብሉና። 88.1 ድምጺ ኤርትራ። ሕቶን ርእይቶን ማዕጾ ክፉት ኣሎ። ቅድሚ ካልእ ምስጋርና ሕቶኹም ርእይቶኹምን ብዛዕባ እቲ ዝግበር ዝነበረ ኣብ ውሽጢ ሜዳ ተዘክሮታትኩም ኣብዚ ሕጂ ንሳቶም ዝዝንትዎ ዘለዉ፣ ክሳዕ ኣብቲ ናይ ሃገራዊ ጉባኤ ሕሩይ ተላ ዝወረደሉ፣ ኣሕመድ ናስር፣ ዓብደላ እድሪስ እውን ንላዕሊ ዝደየብሉ ግዜ ክኸውን እንከሎ፣ የት እቲ ገና ሕጂ ክንሪኦ እንደ ዘለና እታ ምስጢራዊ ሰልፊ ኸ ብኸመይ ኣራኺባቶም ንዓብደላ እድሪስን ንእድሪስ ዓብደላን ንሕሩይ ባይሩን? ምናልባት ኣፍልጦም ተልዩ ብዛዕባ እዚ ክንዛረብ ኢና። Call us at 902494287. ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆነቆ፣ ነታ ደርሆነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ሄሎ። ሃይ፣ 88.1 ድምፂ ኤርትራ። መን ክብል ኣብ ላይን ዘለኻ? ኣነ ሃይለ ኣገ። መርሓባ ሃይለ። ከመይ፣ ደሓን ዶ? ደሓን፣ ደሓን። ከመይ ውዒልኩም? ከመይ ሓዲርኩም? ሓዲርናስ፣ ውዒልናስ ነናልካ እምበር፣ ሓደ ሰዓትን ፈረቓን ተሪፍና ኣላ ከማን ክንውድእ። So what's up? ሕቶ ርእይቶ ገለ ኣሎ ዶ? ያ፣ ንእሽቶ ሰላም፣ ሰልጠነ፣ ተስፋልደት፣ ኩልኹም ሰማዕቲ። ሰላም፣ ሰላም። ኦኬ፣ ኣነ ኩሉ እቲ ትብልዎ ዘለኹም ዝሰምዖ ኣለኹ እንዶ፣ which is good። እቲ ሓቀኛ ታሪኽ ንሱ እንዲ ነይሩ። ሓንቲ ኣብቲ ሽግራት፣ ኣብቲ ሕሩይ ክወርደሉ ዝነበረ፣ of course፣ ንሱ ካምፔን ዝገብር ከም ዝነበረ ኩልና፣ ዝሰማዕናዮ ጥራይ ዘይኮነ ዝረኣናዮ፣ ሓቂ እንድዩ። ንሱ፣ ሕሩይ ካምፔን ይገብር ነይሩ። ምናልባት ኣነ እንታይ ይብል፣ ኣብቲ ናይ ኤልፒ ኣብ ዝነበርሉ ዝነበረ ሽግራት ኣብ ውሽጦም፣ ምስ ተባርዐ ንሱ፣ ነቲ ካምፔን ዝዝርግሖ ከም ዝነበረ፣ ሰልጠነ ከም ዝበልካዮ እቲ መዐቀኒና ናይ ሕሩይ ኣብኡ እዩ ነይሩ። ኩሉ ሰብ ንሕሩይ በቃ፣ ሓደ ገስጋሲ፣ ሓደ፣ ብርቱዕ መራሒ ገለ ከምዚ ኢልና ኢና ወሲድናዮ ነርና። ዝገሓድ ሓቂ ኣይኮነን። ሕጂ እቲ ሽግር ኣብ መንጎኦም፣ ኣብ ኤልፒ ይኹን ዋላ ኣብ ካልእ ዝመጸ እቲ ቀንዲ ሽግር እቲ፣ እንታይ ኢልኩም ትሓስቡ? ንሳቶም ብሓባር ንኸይሰርሑ you know፣ ኣብ ዕጹው ማዕጾ ዝበጽሕሉ ሲ እንታይ እዩ እቲ ቀንዲ መባእሲኦም? ኣየናይ ፖለቲካዊ ሸነኽ እዩ፣ ኢልኩም፣ ትግምቱ? ኦኬ፣ ኣነ ባኻትኩም እያ እታ ሕቶ ዘውርዳ ዘሎ። ካብ ክልቲኹም ሓደ ኢኹም? ኣብ መንጎ ዓብደላ እድሪስን ኣብ መንጎ ሕሩይን ማለትካ ድዩ? ይመስለኒ፣ እወ። እወ፣ ሶሪ። እወ። እወ፣ እንታይ መስለካ፣ እቲ፣ ኣብቲ ፖለቲካዊ ሽግራት፣ ዜሮ ዜሮ ሲ ኣብ ክልቲኦም እንዲ ክወድቕ። እወ። Supposedly ሕሩይ ዝውክሎ ሓይሊ ነይርዎ ማለት እዩ። ዓብደላ እድሪስ እውን ዝውክሎ ሓይሊ ነይርዎ ማለት እዩ። ሕጂ፣ እቲ ብሓደ እንዳሰርሑ እንከለዉ ኣብ ኤልፒ፣ ክልቲኦም ኣባላት ኤልፒ እናሃለዉ ጥራይ ዘይኮነሲ፣ ኣብቲ ደረጃ መሪሕነት እውን ዝለዓሉ ካድራት ወይ ሓለፍቲ ናይቲ ኤልፒ እንዳሃለዉ፣ ብተወሳኺ እውን ብዝለዓሉ ሓለፍቲ ናይቲ ውድብ እንዳሃለዉ ከለዉ፣ እዚ ኣብ መንጎ ክልቲኦም፣ ደሓን ዋላ ኣብ ክልቲኦም እስከ ንውስኮ፣ እቲ ኣብ መንጎ ክልቲኦም ዝተረኽበ ሽግርሲ እንታይ ኢልኩም ወይ እቲ ከባእሶም ዝኸኣለ ነጥብሲ እንታይ ኢልኩም ትሓስቡ? በሪሃትልኩም ድያ? እወ። እወ፣ ብመሰረቱ እንታይ እዩ መሲሉካ? እዚ ሕቶ እዚ ምስ ምምዳብ ከማን ምስ ሓንሳእ፣ ተስፋልደት፣ ተስፋልደት፣ ሓንሳእ እሞ ጽንሓኒ። ኣብ ላይን እትየካ ዘለኻ መን ክብል? ኣብ ላይን ኣቲኻ ዘለኻ መን ክብል? ኦኬ፣ ቀጽል በል። ቀጽል ተስፋልደት። ተስፋልደት ዲኻ ሰልጠነ ጀሚርካ ነበርካ? ሰልጠነ። ሰልጠነ ይዛረብ ነይሩ። ኦኬ፣ ቀጽል ሰልጠነ። ሃሎ። እወ፣ እቲ ጉዳይ ብመሰረቱ ኣብ ካልኣይ ሃገራዊ ጉባኤ ዝረአ ጉዳይ ኣይኮነን። ንሕና እዚ ቆንጪልና እነልዕሎ ዘለና ሕቶ ንመሰረቱ ንተጋድሎ ሓርነት ኤርትራ ዝትንትን ሕቶ ኣይኮነን። ናህና ውልቃዊ ተመክሮታት ስለ ዝኾነ ደኣ እምበር፣ ተጋድሎ ሓርነት ኤርትራ ካብ 65 ክሳብ 71፣ ካብ 71 ክሳብ 75 ዘጋጠማ ሽግራት፣ እዞም ክልተ ሸነኻት እዚኣቶም፣ ብፍላይ ድሕሪ ምቋም ናይቲ 68 69 ዝተገብረ ናይ ፓርቲ ስርርዕ፣ ብዝለዓለ ኣካላት ወይ ዝለዓሉ ደረጃ መራሕቲ ናይቲ ፓርቲ ኮይኖም እዮም ክኸዱ ጸኒሖም። የግዳ እቲ ውሽጢ ውጽኢት ናይቲ ቃልሲ ኣብ ውሽጢ እቲ ቀዳማይ ሃገራዊ ጉባኤ ዝተገብረ መደባት ኣብኡ ከማን ዕንቅፋት ኣይነበሮምን ማለት ኣይኮነን። ኣብኡ እውን ተራእዩ እዩ እዚ ዕንቅፋት እዚ። ወፍዕለን ከማን ኩሉ ግዜ ንፖለቲካዊ ቃልስታት ወይ ፖለቲካዊ ቁርቁስ ኣሎ ክንብል እንድሕር ደኣ ኮይንና፣ ፖለቲካዊ ስልጣን ከማን ናይ ምቁርቋስ ሕቶ እዩ፣ ናይ መቆራቆስ ሕቶ እዩ። እዚ ስለ ዝኾነ ባጋ ኣብ ቅድሚ ናይ ካልኣይ ሃገራዊ ጉባኤ ምክያዱ እዚ ናይ ፓርቲ ኣኼባታት ተኻይዱ ስለ ዝነበረ፣ ኣብቲ ኣኼባታት ኣብ መንጎ ሕሩይን ኣብ መንጎ ዓብደላ እድሪስን ወይ ከማን ብንጹር ነቲ ናይ ዓብደላ እድሪስ ሸነኽ ዝመርሕ እድሪስ መሓመድ ኣደም እዩ። ኣብ መንጎ እድሪስ መሓመድ ኣደምን ኣብ መንጎ ሕሩይ ተላ ባይሩን እንተበልና ከማን ተሓይሽ ዝብል ርእይቶ ኣለኒ። ምኽንያቱ ዓብደላ ንእድሪስ መሓመድ ኣደም ብምሓዝ እዩ ነቲ ፓወር ዝቆጻጸሮ ነይሩ ማለት እዩ። ሕሩይ ተላ ባይሩ ከኣኒ ነቶም ካልኦት ከም ኣብነት በዓል ስዋእ ዓብደልቃድር ረመዳን ዋላ በዓል ብርሃን ብላታ እዚኣቶም ዘለውዎ ምስኡ ዝነበሩ ኣብ ከበሳ ከማን ነዚኦም እውን ሒዙ እዩ ዝንቀሳቐስ ነይሩ ማለት እዩ። እቶም ካልኦት ሸነኻት እውን ማዕረ ንሱ ነይርዎም። ዋላ በዓል ኣዜን ያሲን እውን ምስ ሕሩይ ሸነኽ እዮም ነይሮም ክንብል ንኽእል ኢና ማለት እዩ። ዋላ በዓል ሳልሕ ያዩ። ስለዚ ሕሩይ ኣብቲ ፓርቲ ሓያል ቦታ እዩ ነይርዎ። ከም ናይቲ ፓርቲ ኣቦ ወንበር እዩ ከማን። ናይቲ ውድብ ምክትል ኣቦ ወንበር ክንሱ፣ ናይቲ ፓርቲ ኸኣ ኣቦ ወንበር እዩ። ስለዚ ሕሩይ እቲ ዝለዓለ ስልጣን ዝነበሮ እዩ ክንብል ንኽእል ብኩሉ ሸነኻት፣ ብፓርታዊ ደረጃ፣ ብውድባዊ ደረጃ ከማን። እዚ ስልጣን ቦታ እዚ ባጋ ዓብደላ እድሪስ ይወሓጠሉ ኣይነበረን፣ ወይ ከማን እድሪስ መሓመድ ኣደም ይወሓጠሉ ኣይነበረን። ነዚ ንኽጻረር ንወዱ ኣብቲ ስልጣን ንምምጻእ ወይ ከማን ኣብ ናቱ ቦታ ምትካእ ከማን ዝተቓለሰሉ ሓደ መንገዲ ነይሩ ማለት እዩ። እዚ እዩ ባጋ እቲ ቁርቁስ ኣብ መንጎ እድሪስ መሓመድ ኣደምን ኣብ መንጎ ሕሩይን እዩ። ዋላ ናይ ክልቲኦም ምውራድ ከማን ነቲ ግርጭት ይፈትሖ እዩ ዝብል ርእይቶታት ብምርኣይ እዩ እቲ ዝሰፍሐ ካድር ወይ ከማን ዝለዓለ ካድር ነዚ ስጉምቲ እዚ ክወስድ ዝተገደደ ማለት እዩ። ስለዚ ኣብ ውሽጢ ተጋድሎ ሓርነት ኤርትራ ንሕና እነለልያ ዘለና ተጋድሎ ሓርነት ኤርትራ ነታ ሰፋሕ ተጋድሎ ሓርነት ኤርትራ እምበር ነታ ንእሽተይ ተጋድሎ ሓርነት ኤርትራ ኣይኮናን። እታ ሰፋሕ ተጋድሎ ሓርነት ኤርትራ ክብል እንከለኹ ነቲ ኩሉ ተመክሮታት ሓሊፋ ንቀዳማይን ካልኣይን ሃገራዊ ጉባኤ እትቃለስ ተጋድሎ ሓርነት ኤርትራ ብምልላይና እዩ። እታ ንእሽተይ ተጋድሎ ሓርነት ኤርትራ ግን ካብ 60ታት ጀሚራ ክሳብ 69 ዝነበረት ማለት እዩ። ስለዚ ንሕና ኣብ ውሽጢ እዚ ተመክሮ እዚ ባጋ ዓበይቲ ጉዳያት ነይሮም እዮም። ንሱ ኸኣ ኣብ መንጎ ተጋድሎ ሓርነት ኤርትራ ናብ ዴሞክራሲያዊ ሓይሊ ምልዋጥን ኣብ መንጎ ተጋድሎ ሓርነት ኤርትራ ንዴሞክራሲያዊ ለውጢ ኣብ ምግታእን ወይ ከማን ምትዕንቓፍን ዝኸይድ ዝነበረ ቁርቁሳት ዝነበረ ውድድር እዩ። እዚ ውድድር እዚ ባጋ ነቲ ፖለቲካውን ወታደራውን ዝብል ሸነኽ እንዳቐጸለ ዝኸደ ክሳብ ንዕንወትናን ውድቀትናን ናይ ተጋድሎ ሓርነት ኤርትራ ዘረጋገጸ ፍሽለት ዘምጽኦ ስጉምቲ እዩ። ስለዚ ባጋ ናይ ሕሩይን ናይ ዓብደላን ዘይኮነስ ናይ ሕሩይን ናይ ኢድሪስ መሓመድ ኣደምን ግርጭት ካብ 71 ጀሚርካ ክሳብ 75 ከይዱ ኣብ 75 ግን ተወሊዑ ማለት እዩ። እድሪስ መሓመድ ኣደም ንሕሩይ ተላ ባይሩ፣ ሕሩይ ምስ ኢሳያስ ኣፈወርቂ ዝለዓለ ዝምድና የካይድ ኣሎ፣ ወይ ከማን እዚ ናይ ከበሳ ሓይሊ ዝያዳ ሓያል ክኸውነሉ ዝኽእል መንገዲ ይሰርሕ ኣሎ ብዝብል ንሕሩይ ተላ ባይሩ ዝጠርጠረሉ እዋን ነይሩ ማለት እዩ። ራይት። ሕሩይ ከዓ ኣይኮነን፣ ኣነ ዝቃለሰሉ ዘለኹ ናይ ሓድነት ሕቶ፣ ነዚ ሕቶ እዚ ኣይክሰሰሉን እየ ብዝብል ዝለዓለ መኸተታት ዘካየደሉ ወይ ከዓ ዝተቋራቆሰሉ ጉዳይ እዩ ነይሩ ማለት እዩ። ኦኬ። ስለዚ ዋጋ እቲ ተስፋልደት ከምቲ ተስፋልደት ዝገለጾ እቲ ምጥርጣር ናይ ኢድሪስ መሓመድ ኣደም ንናይ ሕሩይ ብሓባር ዘይምስራሕ መደባት ኣርእዩ ማለት እዩ። ብሓባር ክሰርሑ ኣብ ዘይክእልሉ ደረጃ ከም ዝበጽሑ ገይሩ ኣቕሪብዎ ማለት እዩ። ኦልራይት፣ ቴንክ ዩ ሰልጠነ። መሓመድ ኣደም ናቱ ድሓን። እቲ ይርኢ ስለ ዝነበረ። ጽቡቕ መብርሂ ሂብካና ኣለኻ። ኣብ ላይን ሰብ ኣለዉ። ኣብ ላይን ዘለኻ መን ክብል? ኣነ ተኽለ፣ ከመይ፣ ከመይ? ኤይ፣ ተኽለ፣ ከመይ ትኸውን? ግርም። ኦኬ። ኦኬ፣ ሰላም። እንታይ እየ ክብል ደልየ? እዛ ናይ ሕሩይ ውሽጢ ውሽጢ ኮይኑ ይተዃቱኽ ዝብልሲ ካበይ እዮም ኣምፂኦማ? ምኽንያቱ ኣነ ከም ዝርዳእኒ እንተ ደኣ ኮይኑ ንኣሽና የላ ብኣንጻሩ እንተ ደኣ ኮይኑ ኣንጻር ሕሩይ ዝግበር ዝነበረ ካምፔን ብዙሕ ነይሩ። ካብቶም ዓለምትና ኣትሒዝካ ሕሩይ በቕሊ ሒዙ ዝኸይድ፣ ሕሩይ መስተ ሒዙ ዝኸይድ፣ ሕሩይ ሰበይቲ ሒዙ ዝድቅስ፣ ሕሩይ ከምዚ ብዙሕ ካምፔን ይግበር ነይሩ። ንሕና ግን ኣነ ከም ኣረዳድኣይ ናይ ሕሩይ ወኪል ኮይኑ ንሕሩይ ወዲ ከበሳ ስለ ዝኾነ ወይ ኣብ ስልጣን ምእንቲ ክምረፅ ከምኡ ዝበለ ኣተሓሳስባ ኣይነበረንን። እዚኣ ካበይ ኣምፅኦማ? ኣነ ከም ኣረዳድኣይ እንተ ደኣ ኮይኑ ሰልጠነ ኣበየነይቲ ዱርያ እዩ ነይሩ ክርዳእኒ ኣይከኣለን። ኣብ ኣበየናይ ማዓስከር እዩ? ኣነ ማዓስከር ፍጹም ነይረ፣ ኣብ ሩብዳ ማለት እዩ። ኣብ ስውእ ተኽላይ መዘንግዕ ዱርያ እየ ነይረ ማለት እዩ። ከም ኣረዳድኣይ እንተ ደኣ ኮይኑ እቶም ኣብኡ፣ ኦኬ፣ ስውእ ተኽላይ መዘንግዕን ስውእ ኣደም ሳልሕን ስውእ ኣደም መስፍን ዱርያ ነይረን። ካብተን ዝዝክረን ሓንቲ እውን ነይራ ክዝክራ ዘይክእል። እቶም ኣብኡ ዝነበርና ኢና ነቲ ንሕና ኣብቲ ሃገራዊ ጉባኤ ክንሳተፍ ኣለና ኢልና መዓት ኣኼባታት መዓት ሸበሮ እንተበልኩዎ ናይ ተጋግኹን መዓት ዝገበርናዮ ንሕና ኢና። ወላ ንዓብዱ ዓብደላ ከማን ወላ ኣብቲ መደቀሲኡ ከይዶም ርእሱ ድሕምዎ ነይሮም። ንሕና ዘይንሳተፈሉ ምኽንያቱ እታ መስከል ሓንቲ ነይራ። እንታይ ነይራ መስለካ? እታ መስከል ኩሉ ሰብ ዝዝክራ ኣብ ቃልሲ ሓንቲ መዓልቲ ዝተጋደለን 10 ዓመት ዝተጋደለን መሰሉ ሓንቲ እያ። ዝክርዋ ዲኹም እዚኣ ደቀያይ? You know? እዚኣ ነይራ። ስለዚ በዚ መሰረት እወ፣ እወ። ቀጽል፣ ቀጽል። እተን ዝነበራ ሓይልታት እየን ኣጸቢቐን እተን ኣብኡ ዝነበራ ብፍላይ ኣነ ዝዝክራ ስውእ ተኽላይ መዘንግዕ ካብተን ሃት ዝነበረት ዱርያ ነይራ ማለት እየ። ኣብቲ ናይ ሕሩይ ተላ ሕጂ ክሰምዖ ከለኹ ድሕሪ ክንደይ ዓመታት ማለት እዩ፣ እቲ ቃልሲ ኣብ መንጎ ኤኒሃው፣ ሓደ ካብቶም ዓለምትና ዛቱ ድምሳጉ ወዲ ዓንሰባ እዩ መስለኒ፣ ደቂ ዓንዱ ክኾኑ ክእል ዓዱ፣ ገዲም ተጋዳላይ እዩ። ለይትን መዓልትን ኣንጻር ሕሩይ ዝዛረበና፣ ሕሩይ ከምዚ፣ ሕሩይ ከምዚ። ሕጂ ካብ ምንታይ ተበጊሱ እዩ ድብል ድሕሪ ክንደይ እየ ንሓደ ሓቲተዮ። እዚ ብዓብደላ ይኹን ወላ በታ ሌበር ፓርቲ፣ ሕጂ ብፍላይ ክርዳእካ ከሎ እዩ እቲ ጎስጎሳ ዝካየድ ዝነበረ። ንምንታይ ሕሩይ ኣብቲ ስልጣን ንኸይመጽእ። ስለዘይኮነ ኣብቲ ናይ ተስፋልደት ክመጽእ ሲ ሰልጠነ ድዩ ወላ ተስፋልደት ነቲ ስልጣን ሕሩይ በይኑ ሒዝዎ እዩ ዝኸይድ ዝብል ኣብቲ ናይ ሕሩይ ኢንተርቪው እንተ ሰሚዕካዮ ጽቡቕ ርክክብ፣ ኣይ ቲንክ ሰልጠነ እኳ ተንኪፍዎ፣ ምስ ዓብደልቃድር ረመዳን ጽቡቕ ርክክብ ዝነበሮ ምስ መን እዩ ሓደ ጠቂስዎ ነይሩ ካልኣይ፣ ምስቶም ዋላ ምስ ስዒድ ሳልሕ ኣዜን ያሲን። እያ፣ ኣዜን ያሲን ኣሎ እቲ ሓደ ከማን እዚ ሕጂ ናይ ኢንተርቪው ዝገብር ስዒድ ሳልሕ፣ ብርሃን ብላተ። ኦኬ፣ ብላታ ማለት እዩ። ሕጂ ግን ኣብዚኣ ኣነ ሓንቲ ክውስኸላ ዝደሊ፣ እቶም ኣብኡ ዝነበርና ሓድሽ ተጋደልትን ዋላ እቶም ካድራትና እውን ምኩራት ኣይነበርናን። ሕጂ ድሕሪ ክንደይ ዓመት ጸኒሕና ከምዚ ዶ ከምዚ ዶ እንተበልና፣ ኣሚር ሰልጠነ ጽቡቕ ገይሩ ገሊጽዋ እዩ። I appreciate him. Very፣ ብጣዕሚ ክሊየር ገይሩ ገሊጽዋ እዩ። ኣብዛ ዳሕረወይቲ ግን ተመክሮ ኣይነበረናን። ዋላ እቶም ካድራትና ሕጂ ኮይና ክንሪኦ ሽዑ ካባና ብቑሩብ እዮም ዝሕሹ ነይሮም እንተበልኩ ኣይተጋገኹን። ኣነ ግን ሕጂ እታ ሕቶይ ቀንዲ ካበይ ኢኹም ኣምጺኹሞ? ጽሩይ ውሽጢ ውሽጢ ትኹትኹ ከም ዝነበረ ካበይ እያ መጽያ? ሓንቲ ክዝክራ ዝደሊ፣ ንመጀመርያ ግዜ ኣብ መዓስከር ፍጹም ኣብ ሩንዳ ሕሩይ ኣኼባ ገይርልና ማለት እዩ። ኣኼባ ክብለካ ከለኹ ኣድማዒ ኣኼባ፣ ክምጉት ዝኽእል፣ ክዛረብ ዝኽእል፣ ክገልጽ ዝኽእል፣ ብጣዕሚ፣ ኣነ ንሕሩይ ካብቶም ዘየድንቖ ሰብ እየ። ምኽንያቱ ኣብቲ ታሪኹ ዳሕራይ ምስ መጻኹ፣ you know፣ ንሕሩይ ዝጣበቐሉ ዘሎ ኮይኑ ከይስምዓኩም፣ ግን ኣብታ ግዜ እቲኣ ኣብ ሩብዳ ብጣዕሚ ሓያል መጓታይ፣ ሓያል ክገልጽ ዝኽእል፣ ከረድእ ዝኽእል፣ ኢንፋክት ነቲ ኣብኡ ዝነበረ መብዛሕትኡ ወዲ ክበሳ በዓል ዝነበረ፣ ነቲ ኣብቲ ልዕሊ ተስፋልደት ይኹን ሰልጠነ ዝገለጽዎ፣ ንስኹም ናይ BBC ኢኹም፣ ንስኹም ንሕና ዝበልዎ፣ ነቲ ኣንጻርና ዝገብርዎ ዝነበሩ፣ you know፣ ካምፔይን ብጣዕሚ ኣብቲ ቃልሲ ተጊህና ክንቃለስ ከም ዘለና ሓደ ካብቲ ዝሓገዘና እንተ ደኣ ኮይኑ ሕሩይ ኣብታ ግዜ እቲኣ። እዚኣ ወደሓንኩም፣ ብዙሕ ምበልኩ ነይረ፣ ግን እዚኣ ኣብዚኣ። ኦኬ። Thank you. Thank you. ኦኬ፣ እንታይ ገለ መመላእታ ወይ ተብርህሉ ንተኽለ ኣሎ? ሓደ ነገር ክብርህ ዘሎ። ኦኬ። ኦኬ። መን ኢኻ? ተስፋልደት? እታ ኣበይ እዩ ነይሩ ሰልጠነ ዝብል እንተኾይኑ፣ ኣብ ስዉእ ያሕያ ጃብር እየ ነይረ። እቲ ወዲ ዓንሰባ እዩ ወላ መን ዝበሎ እንተኾይኑ፣ ገረንኪኤል እዩ። ደሓር መራሕ ሓይሊ ኣብ ብርጌድ 77 ነይሩ። እወ። ኣንጻር ሕሩይ ዝለዓል ዝነበረ፣ እተን ሓይልታት እንተኾይኑ፣ ስዉእ ጀንጀር ነይራ፣ ስዉእ ያሕያ ጃብር ነይራ፣ ስዉእ ተኽላይ መዘንግዕ ነይራ፣ እዚአን፣ ስዉእ ገብረሂወት ነይራ። እዚአን ኩለን ሓይልታት ኣብኡ ኣብ መዓስከር ፍጹም ነይረን ማለት እዩ። ኣብ ርብዳ ነይረን ማለት እዩ። ኦኬ። ስለዚ ኣነ ዝነበርኩሉ ከም ሰልጠነ እንተኾይኑ ኣብ ስዉእ ያሕያ ጃብር እየ፣ ኣብቶም ናይ ከቢድ ብረት ናይ ብደቂ ሱርያ ዝተማህሩ ምስኣቶም እየ ተማሂረ ማለት እዩ። ኦራይት፣ ሰልጠነ። ኣብ ላይን ዘለኻ መን ክብል? ሰዓት ሕሩይ ኣነ ከማለ። ኦኬ፣ ከማል፣ ቁሩብ ዕድል ሃበኒ እዚኣ ክምልሳ። ኣራይ። ሰልጠነ፣ ጎሄድ ሰልጠነ። እወ፣ እቲ ሕሩይ ኣኼባ ኣካይዱልና ዝበሎ፣ ኣነ እውን ንሱ እየ ኢለ፣ ካብኡ ዝተፈልየ ነገር ኣይበልኩን። ምኽንያቱ ኣብቲ እዋን እቲ ኣነ ዝዕቅኖ ከም መዐቀኒ፣ ከም ገስጋሲ ይርድኦ ነይረ። ዋላ ተረድኦይ ጥራይ ዘይኮነ እውን፣ ኣብኡ ዝነበሩ ካድራት ክንገልጾም ድሕር ኮይንና፣ በዓል ቀሺ፣ በዓል እምባኮ፣ በዓል ዓብደልዓዚዝ፣ እዚኣቶም እዮም እኮ ኣብቲ እዋን እቲ ከም ካድራት ኮይኖም ዘንቀሳቕሱ ነይሮም ኣብቲ ቦታ እቲ። ናይ 73 ተሰለፍቲ እዮም። ኦኬ፣ ቅድሜና እውን ገለ ኣብ ሓይልታት ተሰሊፎም ኣብ ስርርዓትን ኣብ ገለ ናይ ህዝባውያን ማሕበራት ዝንቀሳቐሱ ዝነበሩ እዮም። ፍዕለን የግዳ ንሕና እቲ ካበይ ተበጊሱ ሕሩይ ኣንቀሳቒስዎ ዝብል ርእይቶ ክሳብ ሕጂ ብሩህ የብለይን። ላኪን ኣንጻር ነቲ ናይ ዓብደላ እድሪስ ንስኻትኩም ክትስለፉ ኢኹም፣ ክትሳተፉ ኢኹም ኣብቲ ጉባኤ ኢሉ ዘተባብዕ መንገድታት ከም ዝሃበ ሕሩይ፣ እዚ ንጹር ሓበሬታ ኣለኒ። ንጹር ከኣ እዩ ማለት እየ ማለት። ኦኬ። ስለዚ ሕሩይ ኣለዓዒሉና፣ ኣንቀሳቒሱና ወይ ብውሽጢ ውሽጢ ይህብ ነይሩ ኣይበልኩን። እቲ ናይ መስተ፣ ናይ ደቂ ኣንስትዮ፣ ናይ ገለታት ትብሎ ዝነበርካ፣ እታ መንግስቲ ሃዘጋ ኣቑሙላ ዝነበረ ግዜ ዝተባህለ ኣበሃህላታት እንተኾይኑ፣ እቲ ገለ ሸነኻት ኣይነበረን ማለት ኣይኮነን። ቢራታት ተጻዒኖም ካብ ኣስመራ ወጺኦም፣ ሽጋራታት ብስቴካታት ወጺኡ፣ ኣንስቲ ደቂ ኣንስትዮ ሕሩይ ክሪኣ ኢለን ወጺኤን፣ ዝግበረሉ ዝነበረ ናይ ሃዘጋ ወፈራ ኣይነበረን ማለት ኣይኮነን፣ ነይሩ እዩ። ላኪን ቅድሚ ንሕና ናብቲ ቦታቲ ወይ ናብ ሓማሴን ምብጻሕና ዝተገብረ ጉዳይ ስለ ዝነበረ፣ ነቲ ዝብልዎ ዝነበሩ ንኣምኖ ኣይነበርና፣ ኣይጨረስና ክብል እኽእል ማለት እዩ። እዚ እቲ ብዛዕባ ሕሩይ። ኦራይት፣ ከማል፣ መርሓባ ናዝ። ተስፋልደት ክትምልኣ ኢኻ እዛ ደሓር። ሕጂ ግን ንከማል ዕድል ክንህቦ። ጎሄድ ከማል። መርሓባ ናዝ፣ መርሓባ ብጻይ ሰልጠነ ክፍላይ፣ ብጻይ ተስፋልደት ኣብርሃን። ተመክሮታትኩም ከተካፍሉ ሃሎ፣ ሃሎ፣ ምምጻእኩም መርሓባ። የመስግነኩም። ኣህለን፣ ኣህለን፣ መርሓባ። ከምኡ ድማ እቲ ተቋሪጹ ዝነበረ መደብና ናይ ድምጺ ኤርትራ ኣብ ሓባር ብምምላስና ሰላም ቅነ ኣሕሊፍና ክንከውን ተስፋ ይገብር። ብመሰረቱ እዚ ንዛረቦ ከማል፣ ኣይተቋረጸን፣ ዕረፍቲ እየ ከይደ ነይረ። እዋ፣ እሞ ዕረፍቲ። ጽቡቕ ዕረፍቲ ኮይኑ ነይሩ ክኸውን ድማ ተስፋ ይገብር። ስለዚ እዚ ተመክሮታት ብምክፋሎም እዞም ክልተ ብጾት ብጣዕሚ እየ ደመስግኖም። ተስፋ ልደት ኣብርሃ እኳ ኩሉ ግዜ ዳርጋ ይመጽእ እዩ። ሰልጠነ እውን፣ ጽቡቕ መግለጺታት እውን ኣለኹም። ግን፣ ንብጻይ ሰልጠነ እቲ ግዜ ነዊሕ ስለ ዝኾነ ቁሩብ፣ ንርስዖ እውን ስለ ዝኾንና፣ ደሓር ከኣ እቲ ንዛረበሉ ኣጀንዳ ቀዲምና ስለ ዘይንፈልጦስ ኣጽኒዕና ስለ ዘይንመጽእ ገለ ቁሩብ ንርስዕ ነጉድል ስለ ዝኾንና፣ ኣብታ መግለጺትካ ብጻይ ሰልጠነ፣ እድሪስ መሓመድ ኣደም፣ ኣቦ ወንበር ቅያዳ ኣልዓማ ኢልካያ ኣለኻ ኣብታ መግለጺትካ፣ ግን ኣቦ ወንበር ቅያዳ ኣልዓማ መሓመድ ኣሕመድ ዓብዱ እዩ ነይሩ። እድሪስ መሓመድ ኣደም ግን ኣቦ ወንበር ኣብ ቀዳማይ ሃገራዊ ጉባኤ ዝተመረጸ እዩ። ምኽትሉ ድማ ሕሩይ እወ። ተባሂሉ ሓላፊ ፖለቲካውን ስርዒታውን ቤት ጽሕፈት ዝነበረ እዩ። ጽቡቕ። ስለዚ ብዙሕ ስለ ንርስዕ ኢና። ሕጂ እቲ ትብልዎ ዘለኹም ብመሰረቱ ኣነ ኣብቲ ናይ መደበር ሪብዳ ገለ ዶ ኣብኡ ኣይነበርኩን፣ ኣቐዲመ ተሰሊፈ ስለ ዝነበርኩ ብሓይልታት እየ ነይረ። ስለዚ ብኡታት እንታይ ከም ዝነበረ ብወረ ስለ ዝሰምዖ ንዑ ምርኩስ ገይረ ክዛረብ ኣይደልን እየ። ዳሕራይ እቲ ኣብቲ ቀንዲ ነጥብታት ናትና ኣትኲርና እንተተዛረብና ደኣ ይሓይሽ እምበር፣ እዚ ቁሩብ ወሰን ደውጽእ ዘረባታት እንድሕር ኣቲና፣ ማለት ካብቲ ተኣሽሙና ከውጻና እዩ። ግን ኣብቲ ናይ ካልኣይ ሃገራዊ ጉባኤ ክንመጽእ እንድሕር ኮና፣ ክልተ ራይቫልስ፣ እቶም ክልተ ተወዳደርቲ ኣብኡ ዝነበሩ ስዉእ ዓብደላ ኢድሪስን ሕሩይ ተላን እዮም። ነቲ ጉባኤ ክዕወትሉን ክዕብልሉን ዝደልዩ ዝነበሩ እዞም ክልተ ባእታታት እዚኣቶም እዮም። ንስዋ ከምቲ ክትገልጽዎ ዝጸናሕኩም ሕሩይ ተላ ኦፍ ኮርስ ነቲ ካብ ከበሳ ዝመጸ ሓይሊ ሒዙ እዩ። ዓብደላ ኢድሪስ ከኣ ነቲ ብኡ ዝጸንሐ ነባር ሒዙ ብምጽናሕ ይኸይዱ። ስለዚ ኣብዞም ክልተ እዚኦም ውድድራት ኣሎ። ነቲ ጉባኤ መን እዩ ድዕብልሎ? እንተ ብውልቀ ሰባት ይኹን እንተ ብግሩፕ ናቶም ይኹን፣ ስለዚ ኩሎም ኣብዚታት ደላዮም ወፍሪ የካይዱ ነይሮም እዮም። ሕሩይ ወፍሪ የካይድ ነይሩ፣ ዓብደላ እውን ክሳብ ወፃእ እንዳኸደ፣ ወፍርታት የካይድ ነይሩ እዩ። ስለዚ ናይ ስልጣን፣ ውድድር። ጉያ ከም ዝነበሮም እዞም ክልተ ይግለጽ እዩ። ያ። ማለት ርኡይ ዝነበረ እዩ። ስለዚ እዞም ክልተ እዚኦም ኣብዚ ይቀዳደሙ ነይሮም እዮም። ሕጂ ብመሰረቱ ግን እቲ ናብ ጉባኤ፣ ካልኣይ ሃገራዊ ጉባኤ ክንኣቱ ከለና፣ ጉባኤ ማለት ካምፔይን ጌርካ ኢኻ ትኣቱ። ኦፍ ኮርስ ኩሉ ካምፔይን እዩ ዝገብር ነይሩ። ሕሩይ ካምፔይን ይገብር ነይሩ ምስ ጉጅልኡ፣ ዓብደላ ኢድሪስ ድማ ምስ ጉጅልኡ ካምፔይን እዩ ዝገብር ነይሩ። ስለዚ ቦታታት ንምሓዝ፣ ስልጣን ንምሓዝ ዝገብርዎ ዝነበሩ ቅድድማት እዩ። ግን ሕሩይ መን እዩ እንተ ደኣ ኢልና ኣብ ኢን ፐርሰን፣ ሕሩይ ማለት እኮ፣ ምሁር እዩ፣ ኢንተሌክቹዋል እዩ ዳሕራይ። ብመጀመርያ ግን ማሕበር፣ ኢትዮጵያን ስቱደንትስ ዩኒዮን ኢን ኢሮፕ ዝመስረተ እዩ። ማለት ካብ ኣዲስ ኣበባ ስድርኡ ነይሮም፣ ኣብቲ ትምህርቲ ብኡ ዝነበረ ተፈሪ መኮነን ድዩ ገለ ድሕሪ ምምሃሩ ንኤውሮጳ ከይዱ፣ ማሕበር ተማሃሮ ኢትዮጵያውያን ኣብ ኤውሮጳ ዝመስረቶም በቦ ወንበርነትን ዝመርሐ እዩ። ምስ በዓል ሃይለ ፊዳ ይኹን ምስ በዓል ካልኦት እቶም ኣብ ኤውሮጳ ዝነበሩ ኢትዮጵያውያን ተማሃሮ ምሳቶም ብዙሕ ፖለቲካዊ ምንቅስቃሳት ዝሰርሐ እዩ። ዳሕራይ ግን ብዕላምኡ ምስኣቶም ኣይተሰማምዐን፣ ናብ ተጋድሎ ሓርነት ኤርትራ መጺኡ ማለት እዩ። ስለዚ ብቑዕ እዩ፣ ዓቕምታት ናይ ፖለቲካ ዘለዎ እዩ። ኣብ ምምራሕ ግን ኣይብቕዐን። ዓብደላ ግን ምስ ጉጅልኡ ቀጺሉ ስልጣኑ እንዳረጋገጸ ከይዱ፣ ሕሩይ ክሳብ ካብ ሜዳ ዝሃድመሉ ወይ ዝርሕቀሉ ገይርዎ ማለት እዩ። ስለዚ እዚ እቲ ክውንነታት ዝነበረ እሞ፣ እዞም ክልተ ሰባት ናይ ስልጣን ጉያ ከም ዝነበሮም ጥራሕ ክረጋግጽ ዝደሊ። Thank you ከማል። Thank you ከማል። Thank you ከማል። Thank you። ኦኬ፣ ኣብ ላይን ዘለኻ መን ክብል? ነቢይ። ኣብ ላይን ዘለኻ መን ኢኻ ዝበልካ? ገብሪት፣ ገብሪት። መርሓባ ገብሪት። ከመይ ርሕሳ? ከመይ ኣለኻ? ዛረብ ድያ ዋላ ክትሪካ ክትኒ? እዋ፣ ኣፍካ ተደይተዓቢሱ ተዛረብ። እዋ፣ እዛ ዘዚኹም ናጻ ኣይትዕብን እያ፣ ክንዛረብ ንኽትትበ እያ መጻ ኢላ። ያ፣ ያ። እዋ። ተጻረፍ ደኣ ኹም እንዳበልካ። ኣነ እኳ፣ ብዛዕባ ተጋድሎ ሓርነት ብዙሕ ኣፍልጦ የብለይን። እሞ ንሕና ብዛዕባ ሻዕብያ ንዕልል የለናን፣ ገና ኣይበጻሕናዮን እምበር ክንበጽሖ ኢና። እወ፣ እወ፣ ደሓን ክኸይድ እየ ናብኡ። እቲ መንነተይ ንምግላጽ እየ። ኣነ መሰረቱ ህዝባዊ ሓይልታት ወይ ህዝባዊ ግንባር እየ ማለት እዩ። ኣብዚ ግሉጽ ጽሑፍ ኣለኒ። ገብሪ፣ ስምዓኒ። ኣብዚ ናተይ ኮምፒውተር ብዓብዩ ንስኻ ትድውል ከለኻ ገብሪት ሻዕብያ ዝብል ጽሑፍ ኣሎ። ስለዚ ኣይትሰከፍ። ኦ፣ ኦ፣ ጽቡቕ፣ ጽቡቕ። ኦኬ። ሕጂ እዚ በቲ ሓደ ወገን ጥራሕ ኮይንካ ትፈልጦ፣ ናይታ ኣንጻርካ ሲ ጽቡቅ ክትፈልጥ ኣይትኽእልን ኢኻ፣ እቲ ሕማቕ ጥራይ ኢኻ ትፈልጥ ነው። እወ። ሕጂ ናይ ሕሉይ ተላባይርኡ ናይቲ ክዛረብሉ ዝጸንሑ፣ ኣብዚ ቀረባ ግዜ ከማን ኣጋጣሚስ ቃለ መጠይቕ ኣብ ሓደ መራኸቢ ብዙሓን ይገብር ነይሩ፣ ብዛዕባ ክዛረብ ሰሚዐዮ። ንመሰረቱ ኢሉ ሕሩይ፣ ኣነ ወዲ ከበሳ ስለ ዝኾንኩ ጥራይ ብመደብ ተሰሪሕሉ ኣብ ስልጣን ከይመጽእ በቶም ናይ ሓይሊ ፓወር ዝበሃሉ፣ ዋላ እቲ ኣነ ዝተመረጽኩሉ ወረቓቕቲ ከይተረፈ ከማን ኣብ እንዳ ጓሓፍ ከም ዝኣቶ መረጋገጺ ኣለኒ ኢሉ። ንሱ ኸኣ ካብቶም ተዓዘብቲ ጋዜጠኛታት ኣብ ዓዲ ዓረብ መቸም ዝነበረ ሓደ ፍልስጤማዊ ጋዜጠኛ ኣረጋጊጹለይ ኢሉ። ንስኻ ከይትምረጽ ብዙሕ እዩ ተሰሪሑ፣ ዋላ ዝተመረጽካሉ ከይተረፈ ከማን ኣብ እንዳ ጓሓፍ ኣትዩ ኢሉኒ ኢሉ ማለት እዩ። እዚ በዓል ተዛረበ ኣብ ዩቱብ ኣሎ። ኦኬ። ካልእ ሕጂ በይኻ ክትወስዳ ደሊኻ እዚኣ? ኖ፣ እዚኣ ደኣ እታ ንሱ ዝበላ እያ። ኣነሲ ኣነ ደኣ ወይ ኣነ ዝተማዓቋ እዚኣ ወዲ ከበሳ ስለ ዝኾንኩ ክምረጽ ኣይደለዩንን ኢሉ። ዓብደላ እድሪስን መን እዩ ሓደ ካልኣዩ ከዓኒ ኣብታ ሓይሊ ፓወር ዝነበሩ ብመደብ ሰሪሖምሉ፣ ዋላ ንዓይ ዝመረጸሉ ሰብ ተመሪጸ ከለኹ እውን ኣብ ጓሓፍ ኣእትዮሞ እዮም ገለ ክብል ሰሚዐዮ። እዚ ከምዚ ከማል ዝበሎ እንድዩ፣ ካምፔይን ይገብሩ ነይሮም ክልቲኦም መን ሰዓረ፣ ሕሩይ ኣንጻር እድሪስ፣ ዓብደላ እድሪስ ካምፔይን ክገብር ይኽእል እዩ። ንኽዕወት፣ ዓብደላ እድሪስ እውን ከምኡ ኣንጻር ሕሩይ ካምፔይን ክገብር ይኽእል እዩ። ናይ ሕሩይ ሰዓብቲ ፈቲና ጸሊእና፣ እቶም መብዛሕትኦም ደቂ ከበሳ እዮም፣ እቶም ትግርኛ ዝዛረቡ እዮም። ኦኬ። ዓብደላ እድሪስ ከኣ እቶም ኩሎም ብመታሕት ዘለዉ እዮም። እዚ ባዕላቶም እዞም ሕጂ ኣጋይሽና ደኣ ክገልጽዎ እዮም፣ በስካዕ ክንምንታይ ጠቓሚ እዩ ብዝብል፣ እዚ ጉዳይ እዚ ነዊሕ ረጽሚ ኣካየዱ። ሕጂ ዝበለ እንተበለ፣ ሕሩይ ዋላ ኢንተርቪው ይግበር፣ ዋላ መጽሓፍ ይጽሓፍ፣ ንሱ በቲ ንዕኡ ዝጥዕሞ ዘሎ፣ በቲ ንሱ ዝሪኦ ዝነበረ ገይሩ እንተተዛረበ፣ እቶም ኣብ ትሕቲኡ ኮይኖም፣ እቶም ተራ ተጋደልቲ ዝርእይዎ ዝነበሩ፣ ዝረኽብዎ ዝነበሩ ጸገማት ግን ዝተፈልየ እዩ። ኦኬ። ሕጂ ቀጽል። ሕቶ እያ እዚኣ። ተጋድሎ ሓርነት ኤርትራ ካብ ሜዳ ተሳዒሩ ክወጽእ ከሎ፣ 40,000 ሰራዊት ነይርዎ ይበሃል። እዚኣ ኸኣ ሓቂ ድዩ? ኣርባዕተ ሰራዊት? 40,000 ሰራዊት ነይርዎ ካብ ሜዳ ክወጽእ ከሎ ተጋድሎ ሓርነት ኤርትራ ይበሃል እሞ፣ እዚኣ ኸኣ ሓቂ ድያ? እምቧእ፣ እዚኣ የበዝሐን ዶ? ሕራይ እስከ ክንሓቶም። ከመይ እያ እዚኣ? ማለት ይብልዎ፣ ዋላ እውን ምስ ሽሙ እዮም፣ ቅጽል ሽም ኣለዎ። ሰራዊት ጣዕሚያ እዮም ዝብልዎ። ሰራዊት ጣዕሚያ ክወጽእ ከሎ ካብ ሜዳ 40,000 ሰራዊት ሒዙ እዩ ንሱዳን ኣትዩ። እሺ። ንተስፋልደት ክገድፋ እያ እዚኣ። ሕራይ፣ ንተስፋልደት። ካልእ ሕጂ ብዛዕባ ናይ ቀደም ኢና ንዕል ዘለና። ኣብዚ ቀረባ ግዜ ሕሩይ ቃለ መጠይቕ እገብር ነይሩ ናይ ኩነታት ናይ ተቃውሞ ኤርትራ። ሕጂ ከምዚ ንስኻትኩም ኣልዒልኩም ትዘራረብዎ ዘለኹም፣ እቲ ሓደ፣ ኣበይ ነርካ? ኣብ ቀጸሎ ከምዚ ነይረ፣ ኣብ በርከት ከምዚ ነይረ ይርከቡ። ኢሎም ሕክያ ሕክዮም ተባሃብሉ፣ ድሕሪ ሰሙን ከምኡ ይራኸቡ። ካብዚ ዝሓልፍ ዋላ ሓደ ነገር የለን ኢሉ እሞ፣ ሕጂ እዚ ኣልዒልኩሞ ዘለኹም ኣርእስቲ ጥቕሙ እንታይ እዩ? ኣይሰማዕናያን። ተቋርጽ ኣላ ቴሌፎንካ። እንታይ ኢኻ ዝበልካ? ኖ። እዚ ሕጂ ኣልዒልኩሞ ዘለኹም መደብ? ንሕሩይ ሓቲቶሞ ብዛዕባ ተቃውሞ ናይ ተቃወምቲ ናይ ኤርትራ ዘለዉ ሕጂ ማለት እዩ። ንሱ ኸኣ ኣብ ሓንቲ ናይ ፓልቶክ ይእከቡ ወይ ኣብ ሓንቲ ናይ ገለ መደብ ይእከቡ እሞ፣ ኖ፣ ንስኻ ኣብ በርከት ክንድዚ በዚ ሃጂምና ነርና፣ ኣብ በጠለነ ከምዚ ነይረ፣ ክስቶ ከምዚኣ እንዲ ገይሩ እታ ሕከያ ትውዳእ። ሕጂ ኖርማል ሕከያ ኮይኑ ከምዚ ጥራሕ እዩ ዝቕጽል፣ ዋላ ሓንቲ ትርጉም የብሉን። ሕጂ እዛ ኣልዒልኩማ ዘለኹም መደብ ከዓኒ እንታይ እዩ እቲ ጥቕማን ፍሉይ ጉድኣታን፣ ጥቕምን ድዩ እንታይ እዩ እቲ ጥቕማ እዚኣ ክፈልጥ ደልየ። ወይ፣ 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 ገብሬት፣ ሕጂ ናይ ብሓቂ እታ ናይ ሻዕብያ ስምዒትካ እንዲኻ ተውፅኣ ዘለኻ። ኣነ እየ ክምልሰልካ ነዚኣ። ደንበ ተቃወምቲ፣ እቲ ሕጂ ንሕና ንገብሮ ዘለና፣ ነቶም ከማኻ ዝኣመሰሉ ናይ ጀብሃ እንታይነት ዘይፈልጡ ንኸነስተምህር ኢና። ጀብሃ ከምቲ ንስኻ ሻዕብያ ዝመሃረትካ፣ እዚኦም ሓረድቲ እዮም፣ እዚኦም ቀተልቲ እዮም፣ እዚኦም ከምዚ ዘይኮነ፣ ሕሉፍ ታሪኽ ዘለዋ ውድብ እያ። ዋላ እቲ ንዕኡ ኢሉ ዝሰብኽ ንሕናን ዕላማናን እንዳበለ መጽሓፍ ዘውፅኦ እንተኾነ እውን፣ ሓደ ካብቶም ናይ ቅያደል ዓማ ሓላፊ ከም ነበረ ክትፈልጥ ኣለካ። ሰውራ ኤርትራ ብሓባር ሻዕብያ 20 ዓመት ተቓሊሳ፣ ጀብሃ 20 ዓመት ተቓሊሳ። ጀብሃ እንተተዝጅምሮ ተቓልሲ በዓል ዞም ሕጂ ነጻነት ዘውፅኡ ዘለውን ኣይምሃለውን ነይሮም ዝብል እምነት ኣለና። ኣነ ካብኣ ተፈጥሩ እዮም። ምእንቲ እዚ ሕጂ ንሕና ንገብሮ ዘለና ነቲ ዘይፈልጥ መምሃሪ ከምቲ ዝውረ ናይ ቅትለትን ናይ ክፍኣትን ጥራይ ዘይኮነ፣ እቲ ቅትለትን ክፍኣትን ኣብ ክልቲአን ዝነበረ እዩ። ብሓደ ሸነኽ ጥራይ ዝነበረ ከይመስለካ። ኢንፋክት በቲ ሓደ ወገን ከማን ይዓብን ይገድድን ይኸውን ዝብል እምነት ኣለኒ። እዚ ግን ናተይ እምነት እዩ። ይኹን እምበር ምስዚ ኩሉ ዝግበር ዝነበረ ቅትለትን ጥፍኣትን ኣብ ርእሲኡን ናይ ዲሞክራሲ ባይታታት ነይርዎ እዩ ጀብሃ። ዋላ እኳ ሕጂ ተሳዒሩ ይውፃእ ካብ ሜዳ ደኣ እምበረይ ኣብ ውሽጢ ሜዳ እንከሎ እዚ ማእለያ ዘይብሉ ፍርያት ዘፍረየ ስለ ዝኾነ ነቲ ዘፍረዮ ፍርያት ጠፊኡ ንኸይጠፍእ ነቲ ሓድሽ መንእሰይ ንምስትምሃር ኢልና ዝግበር ዘሎ መደብ እዩ። ከም ታሪኽ ማለት እዩ። ታሪኽ ኢና ንዛረብ ዘለና። ስጋዕ ኣብቲ ሓድሽ እዋን ንኣቱ። ብታሪኽ ጀሚርካ ኢኻ ኣብቲ ህልው ኩነታት ትኣቱ። መሰረት ዘይብሉ ነገር ቤዝ ከይሓዘ ጠቂምና ኣብ ሻዕብያ እንተኣቲና ብዙሕ ትርጉም ኣይክህበናን እዩ። ስለዚ ቀስ ኢልካ ተዓገስ፣ ብኸመይ ናበይን ከም ንኸይድ ዘለና ሽዑ እቲ ምስ ሻዕብያ ምስ መጻና ከዓ ትገጥመና ፍልጠካ እንዴ ደሓን። እንታይ ጀብሃ እንታይ ኣይሕዋሰይ እንደ ብፍርቂ ብፍርቂ ወነ እንታይ ጀብሃ እውን እኮ ብዙሕ ኣይርሕቕን እኮ ካብ ጀብሃ። ዋላ ሻዕብያ እውን ንዓይ ኣሕዋት እዮም ግዲ ይብልካ። ኣብቲ ይርሕቕ ስለ ኣብቲ ሓደ ስለ ዘይነበሩ እቲ ኣነ ዝነበርኩሉ እዋን እምበር ጀብሃ እውን እኮ ኣሕዋት እዮም። ኣፍልጦኻ ብዙሕ ኣይኮነን። እወ፣ ኣፍልጦ ደኣ የብለይን። ምክንያቱ ኣብቲ ንሶም ዝነበሩሉ እዋን፣ ንእሽተይ እየ ነይረ። ኣዳርጋ ኣብቲ ዝጠፍኡ ንሳቶም እየ ኣርኪበ። ኦኬ። እየ ንእሽተይ። እምበኣር ሕጂ ጽን ኢልካ ትሰምዕ። ኦኬ፣ ኣይ ታንክ ዩ፣ ከብሪት። ኣብ ላይን ዝኣተኻ መን ክብል? ኣብ ላይን ሕጂ ዝኣተኻ መን ክብል? ኣነ ሓይላብ እየ። ኦኬ፣ ሓይላብ። ያ፣ ኣነ ካብዛ ናይ፣ መን ኢኻ ኢልካዮ እዚ ሕጂ? ገብሪት። ገብሪት ዋላ ተኽሊት? ገብሪት። ኦኬ፣ ገብሪት። እንታይ፣ ቁርኒ ወይነ ክስሕቕ ጸኒሐ። እቲ ክዝረበሉ ጸኒሐ እቲ ኣብ መንጎ ዓብደላን፣ ሕሩይን ፖለቲካዊ ውድድር ነይሩ። ሕጂ ኣብ ፖለቲካዊ ውድድር እንተ ዘተኩር ገብሪት ከመይ ጽቡቕ ነይሩ። ምኽንያቱ ሕሩይ ወዲ ከበሳ ስለ ዝኾነ ኣይኮነን ወሪዱ፣ ኣብቲ ፖለቲካዊ ውድድራቶም እዮም ኣውሪዶሞ። ካምፔን ከምዚ ከማል ክብሎ ዝጸንሐ ካምፔን ይካየድ ነይሩ፣ ርኡይ ካምፔን። ከም ሓደ ጉጅለ ኮይኖም ንበይኖም እንዳበልዑ ገለመንታት እንዳገበሩ ብዙሕ ይግበር ነይሩ እዩ። ግን ሓንቲ ንገብሪት ክነግሮ፣ ክሕብሮ ዝደሊ ሲ፣ ንሓደ ወዲ ከበሳ ኣውሪዶም ሲ ሸውዓተ ደቂ ከበሳ፣ ነቲ ሓደ ወዲ ከበሳ ሲ ካብ ሸውዓተ ንላዕሊ ዝኾኑ ዝበዝሑ ደቂ ከበሳ ብኡ ከምኡ ተኪኦሞ። ሕጂ፣ እቲ ውድድር ኣብ ፖለቲካዊ መልክዕ እንተዝህቦ ኣብ ክንዲ ወዲ ከበሳን ወዲ መታሕንትን ገለ ምባል ልክዕ እቶም ደቂ ከበሳ ከምቲ ሓንቲ ወይ ሓውና ሰልጠነ ዝብሎ ዝነበረ፣ የስ፣ ልክዕ፣ ብትምህርቲ ድዩ ብገለ ድዩ፣ you know፣ ኣብቲ፣ ምንቅስቃሳት ዝረአ ዝነበረ፣ ዘይምትእምማናት ገለ፣ እዚ ኩሉ ነቲ ዝነበረ ምናልባሽ ከምኡታት ገለ ክስምዖ ክእል ነይሩ እንዲ ኣብቲ ግዜ እቲ፣ ግን እቲ መዐቀኒ፣ እቲ ሓቀኛ መዐቀኒኡ እቲ ናይ ፖለቲካዊ ውድድር እዩ ነይሩ። ኦኬ። You know፣ እዚኣ ንተኽሊት ኢኻ፣ ንገብሪት እየ ዝብሎ ዘለኹ። ኖ፣ ገብሪት ኣይኮነ። ኢንፋክት ነዚኣ ዝያዳ ክመልሳ ነዚ ዓርክና ተኽለ። ኖ፣ ሕጂ እምበር ወዲ ከበሳ ኖ፣ ኖ፣ ደሓን፣ ደሓን። ተረዲኤካ ኣለኹ እንዶ በይ ትኸይድ ከም ዘለኻ። ግን ተኽለ እዩ ነዛ ዘረባ እዚኣ፣ ብውሽጢ ውሽጢ ካምፔን ዝገብር ነይርኩም ትብሉ ዘለኹም ንሕሩይ ካበይ ዝመጸ እዩ ዝብል ሕቶ ዘለዓለ። ስለዚ፣ እወ፣ ገና ንኽምልስዋ ኢለ ይጽበዮ ዘለኹ። ገብሪት ግን፣ ኣቡን ኣዲኡን ሻዕብያ እያ። ስለዚ፣ There is nothing wrong with that. ስለዚ፣ እወ፣ ስለዚ ስለ ዘይርድኦ፣ እቲ ፖለቲካ ናይ ጀብሃ ስለ ዘይፈልጦ፣ ወይ ኣብቲ ግዜ እቲ ዝነበረሉ፣ ከም ዝገለጾ ጀብሃ ትበሃል ስለ ዘይነበረት፣ ዝበለ እንተበለ ክትሕዘሉ ኣይትኽእልን ኢኻ። No, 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 no. ከተስተምህሮ፣ ከተረድኦ ደኣ ኢኻ ሕኩ ትብል እምበር፣ ስለምንታይ ከምዚ ኢሉ፣ ስለምንታይ ኣብዚ የተኮረ፣ እቲ ዓቕሙ ንሳ። ኖ፣ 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 ኣነ እውን ከም ትብሎ ዘለኻ እንደ ዝብል ዘለኹ፣ ንገብሪት ሲ፣ እቲ ውድድር ሲ ፖለቲካዊ ውድድር ከም ዝነበረ፣ ናይ ወዲ ከበሳን ናይ ወዲ መታሕትን ከም ዘይነበረ፣ ነታ ናይ ተኽለ ትብላ ዘለኻ ድማ፣ ብዙሕ እኳ ኣይስማዕኳን፣ ግን ቁሩብ ጫፍ ሰሚዐያ እንድየ። ሓቁ እዩ። ተኽለ፣ ሕሩይ ካምፔን ይገብር ነይሩ። እወ፣ ነቶም ደቂ ከበሳ ኣላዕል ነይሩ። እሞ ካበይ ኣምጺኹሞ? ሓሶት እዩ እኮ እዩ ዝብለካ ዘሎ። ሕጂ ንተስፋ ልደት ገዲፈያ ኣነ ንዓኣ። ደሓን፣ ደሓን። ላ፣ መሊሰሉ እኮ፣ መሊሰሉ እኮ፣ መሊሰሉ። ሰልጠነ መሊስካያ፣ ግን ንዓኣ ኣይኮንካን ብትኽክል መሊስካያ። ኣበይ ከም ዝነበርካ ኢኻ ትምልስ ነይርካ። እንታዋይ ምዃንካ ኢኻ ትገልጽ ነይርካ። እታ ውሽጢ ውሽጢ ዋላ እቲ ምልዓል ዘካየደ ከማን እታ ውሽጢ ውሽጢ ካምፔን ትግበር ነይራ ትብል፣ ኣበይ ነይርኩም ዝብል ነበረ፣ ዳይሬክትሊ ንተስፋ ልደት እያ ትትንክፍ ነይራ። ተስፋ ልደት እዚኣ ዝያዳ ተብርሃ ዶ? ኦኬ። ኣለኹ፣ ኣለኹ፣ ኣለኹ። እንታይ መስለካ፣ ብሕጽር ዝበለ፣ እቲ ሕሩይ ኣብ፣ እንታይ መስለካ፣ ኣነ ዝነበርክዎ ነይረሉ እፈልጦ ኢለ ዝዛረበ፣ ዝመስለኒ ኣረዳድኣይ ዝነበረ ከዓኒ፣ ኣረዳድኣይ እየ ዝገልጽ ብሓጺሩ። ሕጂ ኮንኩን ክምህዝን ክፈጥርን። ብዝኾነ፣ ኣብቲ ሕሩይ ንርብዳ መጺኡ ነቶም ሓደስቲ ከለዓዕሎም ከሎ፣ ካምፔን ክገብር ከሎ፣ ሓደ ካብቲ ኣብኡ ዝነበርኩ ዝዝክርዎ ማለት እዩ፣ እንታይ ኢሉ? በላሕቲ ጥራሕ ኣይትኹኑ፣ መስተውዓልቲ ኩኑ ኢሉ ተዛሪቡ መስለኒ። ኦኬ ዶ? ኦኬ። እዋ፣ እዚኣ ካምፔን ኢና ንበል። ኦኬ፣ ኣይነበርኩን። ሕጂ ግን ከምኡ ከም ዝበለ ግን እቶም ኣብኡ ዝነበሩ ሽሕን ሓደን ግዜ፣ እንታይ ሽሙ እዩ? እንታይ ነይሩ ሕጂ ጉዳይ ካምፔን? እዚ ከምዚ ሓይለኣብ እውን ዝበሎ ሕጂ እንኮላይ፣ ከማል ዝበሎ ፖለቲካዊ ባህሪ ስለ ዝኾነ እቲ ሽግር ብሓጺሩ እንታይ ኢና ክንብል? ፖለቲካ ፖለቲካ እዩ። ኦኬ። እቲ ኩሉ ነታ ናይ ሓይለኣብ ስለምንታይ ኣብዚ በጺሖም ከምዚ ኢሎም ይኸዱ ነይሮም፣ ስለምንታይ ከ ኣብ ከምዚ ክወድቁ ክኢሎም ንዝበለ ከዓኒ ሚስትራስት ብሓጺሩ። ኣብ ኤርትራ ክሳብ ሕጂ ምትእምማን የለን ኣብ ፖለቲካ ቃልሲ ናይ ኤርትራ። ስለምንታይ ሓደስቲ ንኸውን? ኦኬ። ፖለቲካ ናይ ኤርትራ እኮ ኣይሕደሰናን እዩ ዘሎ መስለኒ። ኣብ ኤርትራ ዘይምትእምማን ሕድሕድ ዝፈጠሮ ተቃውሞ ነንሕድሕዱ ኣይተኣማመንን። እቲ ኣብ ውሽጢ ዘሎ ተቃውሞ እውን ነንሕድሕዱ ኣይተኣማመንን። ኩሉ ለሚሱ ሓንኪሱ ይነብር ኣሎ። ስለዚ እቲ ኣብ መንጎ ዓብደላ እድሪስን ኣብ መንጎ ሕሩይን ዘጋጠመ ኩነታት ነንሕድሕዶም ብፖለቲካዊ ራእይ ዘይኮነሲ ብፖለቲካዊ ስልጣን ብዝምልከት ናቶም ፖለቲካዊ ስልጣን ኣይተኣማመኑን። ስለዚ ናቶም ፖለቲካዊ ስልጣን መን ስልጣን ጨበጠ፣ መን ፓወር ሓዘ ንዝምልከት ከዓኒ ዘይምትእምማን ነብሰ ከዓኒ ነቲ ውድብ ናይ ተጋድሎ ኤርትራ ኣብ ዘይምትእምማን ደቂ ከበሳን ደቂ መታሕትን ዝዓይነቱ መልክዕ ከትሕዞ ፈቲኑ ማለት እዩ ብሓጺሩ። እዚ እቲ ናተይ መልክዕ ሂብዎ። እወ። ኮንክሉዥን። ያ። ናተይ ሪተርን እዩ። ዮሃንስ ጸጋይ ናይ ሲኒሚና.com ክኣቱ ኣይከኣልኩን፣ ግን ንኹሉም ሰላም፣ ሰላም፣ ሰላም። ርሑስ በዓል ሓድሽ ዓመት ከኣ ይግበረልኩም። እዚ ትገብርዎ ዘለኹም ዕላል ጽን ኢልና ቡን እንዳሰተና ኮፍ ኢልና ንሰምዓኩም ኣለና ይብለኩም ኣሎ። ዮሃንስ ጸጋይ ናይ ስኒትና.com ማለት እዩ። ናው Thank you, thank you, ዮሃንስ፣ thank you። ሓይለኣብ ስጋዕ ሕጂ ኮፍ ኣቢለካ ኣለኹ። እንታይ ከም ዝኾንኩ ይፈልጥን እየ። ኣይሰጎግኩኻን ዘለኹ፣ ስጋዕ ሕጂ ኮፍ ኣቢለካ ኣለኹ። ናፊቕካኒ። ከማይ እያ ትመስል ዘላ። ገብሪት እንታይ ኢሉ መስለካ ነይሩ? ናብ ተስፋልደት ገድፋ እየ ዝበልኩዋ። ቃል ኣጋንኖ ዘለዎኒ እንታይ ኢሉ፣ ሕሩይ ባይሩ ካብ ሜዳ ክወፅእ ከሎስ 40,000 ዝኾኑ ሰራዊት ሒዙ ምስ ወፅእ ኢሉ። እንታይ ምመለስካሉ ንስኻ ተትኸውን ነዚ ጉዳይ እዚ? ንዓይ ዲኻ? 40,000 ሒዙ ወፂኡ ዶ ዋላ? 40,000 ሒዙ ወፂኡ ክወፅእ ከሎ። እቲ ፀገም እንታይ መስለካ? ንሕና ሲ ነንሕድሕድና ካብ ዝሓለፈ እንታይ ክንመሃር፣ ንፅባሕ ከ እንታይ ንገብር ዝብል ኣተሓሳስባ ደኣ እዩ እምበሪ፣ ኣብ ታሕቲ ቆጠው ናይ ዘረባ መርዑ ዝብሉ ናይ ቀደም ኣዘራርባ፣ ረዲኻኒ? ክንዛረብ እንተ ደኣ ኮይና ግዜና ክንሕጽፍ ኢና ማለት ይመስለኒ። ጽቡቕ ኣለኻ። ስለዚ ሕሩይ 40,000 ዘይኮነሲ 40 ሰብ ሒዙ እውን ኣይወፀን ብሓጺሩ። ብንጹር ቋንቋ። ሰምዓና ኣሎ፣ ሕሩይ ብህይወት ስለ ዘሎ ሕጂ ሰምዓና ኣሎ። ኣሽንኳይ ዶ 40,000 ሲ 40 ሰብ ሒዙ እውን ኣይወፀን። ኦኬ። እታ መልሲ ኣብኡ እንተትሓ። ስለዚ ቁሩብ ክብረት ዘለዎ ሕቶ ንነብስኻ ማለት እዩ። ንኻልእ ዘይኮነሲ ንነብስኻ እውን ሰልፍ ሪስፐክት ዝበሃል ስለ ዘሎ፣ ዝኾነ ዝሓትት ሰብ ፍልልይ ክህልዎ ይኽእል ኣብ ርእይትኡ፣ ዘይምስምማዕ እውን ክህልዎ ይኽእል። ግን ትርጉም ዘይብሉ ዘረባ ክዛረብ ከሎ ከኣ ንነብሱ ክሓፍር ኣሎ ማለት እዩ። ሓጺሩ እዚ ወድሓንካ። ኦኬ። ክቡራን ሰማዕትና፣ 88 ቁጽሪ 1 እያ። መን ክብል፣ ሰልጠነ ዲኻ? ናዚ። ናዚ ዝሓንስ እሞ ናዚ ዝብል ዘሎ ሰብ መን እዩ? ሰልጠነ። ኣነ ሰልጠነ። ሓንሳእ ተጸበየኒ ሰልጠነ። ኣብ ላይን ሕጂ ዘእተኹኻ መን ክብል? ኦኬ። ኣነ ተኽለ ክእርመካ ደልየ ናብ እንታይ ኻ፣ እሱ ንሕሩይ ኣይኮነን፣ ክንደይ ሽሕ ሒዙ ወፂኡ ዝበለካ። ንመን ደኣ? እታ ሰራዊት ጣዕሚያ ዝበለ ንጀብሃ ብምሉኣ ክትለቅቕ ከላ 40,000 እዩ ዝበለካ። ኣብዚኣ ጌጋ ሓበሬታ ሂብካ ኣለኻ። እዚኣ ኦኬ፣ ድሕር ናይ ጠቕላላ ጀብሃ ኮይኑ ዝዛረብ ዘሎስ ሓቂ ክኸውን ይኽእል ይኸውን፣ I don't know። ኣነ ናይ ሕሩይ ይመስልኒ። ወይ ንስኻ ወይ ኣነ ተጋጊና ኣለና። Anyway፣ ደምጊመ ክሰምዓ እየ። Thank you ተኽለ። ኦኬ። Alright. ሓቁ እዩ ተኽለ ሕሩይ። እዛ ገብሪት ዝበላ ነቲ ውድብ እዩ መስለኒ ከምኡ እዩ። I don't know። ብዛዕባ ሕሩይ ክዛረብ ጸኒሑ ከመይ ገይሩ ናብ ውድብ ከም ዝኸደ ኣይፈልጥን። ሕሩይ ክኸይድ ከሎ ካብቲ ሜዳ ንበይኑ ንውልቁ እዩ። ሞሊቑ እንድዩ ወፂኡ ንበይኑ ብኻልእ ጉዳይ ምስ ደሓን ግደፎ ኣብቲ ታሪኽ ዋይነእቶ። ሕጂ ሰልጠነ ትብል ዛረብ ደልዩ ነይሩ። ናይ መሊስዋ ባዕሉ ከሎ ተጋድሎ ሓይትራ ንምባል እዩ መስለኒ። Probably. ኣይኮነን። እዚኣ ክብል ደልየ ዋላ ንስኻ ገብርየስ ኣይትን እዩ ኩሉ ስለ ዝበልካ፣ ንተጋድሎ ሓይትራ ብሕሩይ ስለ ዘለለያ ጥራይ እዩ ወይ ትኽትዕ ናብኡ ይኸይድ ስለ ዘሎ እዩ ተረዲእዎ። Possible, you're right. ስለዚ፣ እወ፣ ስለዚ ተጋድሎ ሓይትራ ዋላ ናይ ተጋድሎ ሓይትራ እውን ጌጋ ሓበሬታ ኣለዎ። እቲ 40,000 ብምሉእ ጠቕላላ እቲ መሰረታቱ እንተኾይኑ፣ ኦኬ፣ ምናልባት ይበጽሕ ይኸውን። ላኪን፣ ዕጡቕ ሰራዊት እንተኾይኑ፣ ካብ 15,000 ንላዕሊ ኣይነበሮን። 15,000 ሰራዊት ሒዝና ኢና ኣቲና። Alright። ሓይለ ኣብታ ክትብል ደሊኻ ነርካ? ኣብዚ መብርሂ ዝያዳ ኦኬ፣ ጽናሕ በል እስከ፣ ተስፋልደት ትቐጽል። ኦኬ፣ ተስፋልደት፣ go ahead. እወ፣ ክስታይ፣ እቲ ቁጽሪ ዘይኮነ ሕጂ፣ ቁጽሪ ሰራዊት ናይ ሰራዊት ሓርነት ኤርትራ ክንደይ ነይሩ ዘይኮነ፣ ሰራዊት ሓርነት ኤርትራ ዝዓሞ ዝነበረ ቦታታት፣ ዝዓርዶ ዝነበረ ዕድታት ኣበይ ነይሩ ኢለ ክገልጽ እየ ብሓጺሩ። ኦኬ። ኣብቲ ሰራዊት ሓርነት ኤርትራ ኣብ ሜዳ ኤርትራ ዝነበረሉ ግዜ፣ ኣብ ሙሉእ ደንካልያ ካብ ሰሜን ክሳዕ ደቡብ በይኑ ነይሩ። ኣብ ሙሉእ ሰራየ በይኑ ነይሩ። ኣብ ሙሉእ ጋሽን ባርካን በይኑ ነይሩ። ኣብ ሳሕል ምስ ሻዕብያ ነይሩ። ኣብ ሰንሒት ምስ ሻዕብያ ነይሩ። ኣብ ሰምሃር ኣይነበረን። ኣብ ሓማሴን ምስ ሻዕብያ ነይሩ። ኣብ ኣኮለጉዛይ ምስ ሻዕብያ ነይሩ። ስለዚ እንታይ ክብል ብሓጺሩ፣ ሰራዊት ሓርነት ኤርትራ ኣብቲ ኩሉ ምስ ዶባት ናይ ኢትዮጵያ ዝቃወም ቦታታት ናይ ኤርትራ ንበይኑ ነይሩ ብሓጺሩ። ኣብ ሰራየ ንበይኑ፣ ኣብ ደቡብ ናይ ኣኮለጉዛይ እውን ከምኡ እዩ ነይሩ ብሓጺሩ። ኦኬ። ኣብ ደንካልያ ከምኡ፣ ኣብ ጋሽን ሰቲትን ከምኡ ነይሩ። ወራራት ክመጽእ ከሎ ከኣኒ ብዶብ ስለ ዝኣቱ ብሰማይ ስለ ዘይኮነ ዝወርድ፣ ኣብቲ ኩሉ ብዶብ ዝኣቱ ዝነበረ ወራራት ሰራዊት ሓርነት ኤርትራ ንበይኑ ይምክቶ ነይሩ ብሓጺሩ። ሕጂ እቲ ቁጽሪ ዘይኮነ ዘገድስ፣ ክሳዕ እቲ ሰራዊት ሓርነት ኤርትራ ኣብ ሜዳ ዝነበረሉ ግዜ ማዕረ ኣይኮንኩን ክብል ብሓጺሩ፣ ዝለዓለ ኣድማዕነት ኣንጻር ሰራዊት መግዛእቲ፣ ኣንጻር ሰራዊት መግዛእቲ ብተወፋይነት ንዶቡን ንዕላምኡን ይከላኸል ነይሩ ብሓጺሩ። እዚኣ ተላሊፋ ዘሎ። ኦኬ። ነይሩ፣ ናይ ብርጌድ ነይረን፣ ዋላ ሸውዓተ ሰራዊት፣ ዋላ ሸውዓተ ጋንታ ይኹና፣ ዋላ እተን ዝነበራ 12 ድየን 11 ብርጌድ ናይ ጀብሃ፣ ብዘየገድስ ስለ ኣይኮነ ዘገድስ ሕጂ፣ ኣብቲ ኩሉ ቦታታት ናይ ኤርትራ ግን ሰራዊት ሓርነት ኤርትራ ንበይኑ ኣብ ዶብ ይምክት ነይሩ። ኣብ ውሽጢ ኤርትራ ከኣኒ ምስ ህዝባዊ ሓይልታት ኮይኑ፣ ምስ ህዝባዊ ግንባር ከኣኒ ኣብ ኣኮለጉዛይን ኣብ ሓማሴንን ብፍላይ ከኣኒ ብሓንሳብ ምስ ጸላኢ ንምክቶ ነይርና ማለት እዩ። ሕጂ Right. ጋሽ ብምሉኡ ባርካን ጋሽን ሰራዊት ሓርነት ኤርትራ ነጻ ኣውጽዎ ነይሩ። ሰራየ ዝነበረ ከተማታት ከምኡ በይኑ ጀብሃ ኣውጽዎ ነይሩ። ናቕፋ፣ ቃሩራ ብሓባር ነይሩ። እቲ ካልእ ቦታታት ሻዕብያ ነጻ ኣውጺኣቶ ነይራ ማለት እዩ ብሓጺሩ። ስለዚ እንታይ እየ ክብል ደሊ ሕጂ፣ ነቲ ሕጂ ዘየሎ ጀብሃ ትንፋስ ክሰምዓሉ ዘይኮንኩሲ፣ ንዘይነበርካዮ ጉዳይኒ ንዘይትፈልጦ ጉዳይኒ ምንእኣስ ነውሪ እዩ። ብሕጽር ዝበለ። እሞ እወ፣ ሰራዊት ሓርነት ኤርትራ ክሳዕ ዝነበሮ ግዜ ኣድማዒ ጸረ መግዛእታዊ ሓይሊ ነይሩ። ንጸላኢ ከኣ ዋላ ጸላኢ እውን ከይተረፈ ነዚ ውድብ እዚ ከተጥፍኦ ኣይከኣልን እዩ ይብል ነይሩ ብሓጺሩ። ኣብቲ ናይ ቅዲ ኲናት እንተ ደኣ ኮይኑ እውን፣ ሕጽር ዝበለ ወዮ ደኣ ኣብ ካልእ ኣርእስቲ ከይንኣቱ እምበሪ፣ ኣብ ቅዲ ኲናት እንተ ኮይኑ እውን፣ ቅዲ ኲናት ናይ ጀብሃን ናይ ሻዕብያን ብምውድዳር፣ ሻዕብያ ከተዳኽማ ከም ትኽእል፣ ከተጥፍኣ እውን ከም ትኽእል፣ ዘይጠፍእ ሓያል ሓይሊ ግን ናይ ጀብሃ ምዃኑ እውን ስግኣት ከም ዝነበሮ ብወግዒ ዶኮሜንታት ናይ ኢትዮጵያ ዝምስክርዎ እዮም። እዚ ወድሓንኩም። ኦኬ፣ ሓይለኣብ እንታይ ክትብል ደልካ ነርካ? ኖ፣ ኖ፣ ኣብቲ ሰልጠነ እውን ደሓር ደጊምዎ እዩ። ኣብቲ ናይ ሕሩይ ሲ፣ ንውልቁ እዩ ካብቲ ውድብ ንሱዳን ኣትዩ፣ ከሰላ ኣትዩ፣ ካብ ከሰላ ከኣ ንካርቱም ከይዱ ገይሩ ንወጻኢ ከይዱ። ሕጂ እቲ ኣብ ኣበሃህላ ናይ ገብሪት ናይቲ ውድብ እዩ። ከም ቁጽሪ ድማ ሰልጠነ እውን ጽቡቅ ገይሩ ኣቢሉ እኳ፣ ሸውዓተ ዝኾና ብሪጌድ ኣትየን ነይረን ኣብ ተጋድሎ ሓርነት ኤርትራ። ሸውዓተ ወይ ሸሞንተ ኣቢለን እየን። ሕጂ እቲ ቁጽሪ ናይ ሰራዊት፣ ዕጡቕ ሰራዊት፣ ተዋጋኣይ ሰራዊት ዝነበረ እቲ ካብ 15,000 ኣብታት ኣብቲ ከባቢ ኣቢሉ እዩ። ምስተን ክፍልታት ሓዊስካ እቲ ውድብ ከምኡ ነይሩ ክኸውን ይኽእል እዩ። ሕጂ ተረድኦ ናይ ገብሪት ይኹን ወይ ከም ገብሪት ዝኣመሰሉ ሰባት፣ ሕሩይ ማለት ተጋድሎ ሓርነት ኤርትራ ማለት ገይሮም እንተ ደኣ ዝወስድዎ ኮይኖም ግጉይ ኣበሃህላ ምዃኑ፣ ሕሩይ ክወጽእ ከሎ ንውልቁ ከም ዝወጽእ። ኦልራይት። ኣብ ናይ ካልኣይ ሃገራዊ ጉባኤ ጉዳይ ነዊሕ ወሲዳትልና። ሰልጠነ ኣበይ ከም ተወዛዕካ ነጊርካ ነርካ። ገብረሂወት ከ ኣበይ ኢኻ ኬድካ ድሕሪ ታዕሊም? ኣሚን ተስፋልደት። ኣነ ኣብ፣ ኦኬ። ሰልጠነ ነጊርካና፣ ተስፋልደት። ጋንታ ዓሳባት ናይ ቆርበትን ከባቢኣ ነይራ። ኣብ ጋንታ ዓሳባት ናይ ቆርበት ቅድም ተመደብኩላ፣ ጋንታ ዓሳባት ናይ ቆርበት እያ ነይራ። እዛ ላይን ክገድፈልካ ዶ ኣነ ናዝ? ምናልባት ኣይ ቲንክ ንስኻ ውጻእ እስከ። በቲ ሓደ ሸነኽ እውን ሒዘካ ስለ ዘለኹ። ኦኬ። ድገመለይ፣ ተስፋልደት። ስሩዕ መደባት፣ ሓጺር ግዜ ኣብ 425 ትበሃል ተመዲበ ነይረ። ዝኾነ ኮይኑ፣ እታ ቀንዲ ዝተመደብኩላ ዳሕራይ ጋንታ 65 ትበሃል እያ። በየን እያ ነይራ? 65 ትበሃል ናይ ቆርዘትን ከባቢኣን እያ ብሓጺሩ። ኦኬ። ሰልጠነ? ኣነ ንመጀመርታ ግዜ ዝተመደብኩሉ እወ፣ ቀጽል፣ ሰምዓካ ኣለኹ። ናይ መጀመርታ ግዜ ዝተመደብኩሉ መደብ እንተኾይኑ፣ ኣብ 147 እትበሃል ሓይሊ ኣብ ጋሽ እየ ማለት እዩ። ከም መደብ። ኦኬ። Now, what I wanna know ሕጂ እንታይ ክፈልጥ ደልየ፣ ገና ሕጂ ንድሕሪት ኢና ዝምለስ ዘለና ማለት እዩ። ብዛዕባ ናይቲ ናይ ሃገራዊ ጉባኤ ነዚ ወሲድና ንሰልጠነ እውን ዘይሓተትክዎ ጉዳይ ኣብቲ ናይ ከተማ ክሰርሕ ከሎ ኣብቲ ናይ ዓዲ ኳላ ጉዳይ ክትኣቱ ከለኻ ኣቶም ኣያይ ፈዳይን ናይ ውሽጢ ከተማ ዝነበሩ በዓል መን ነይሮም ምሳኻ ዝራኸቡ ክብለካ ክሓተካ ሓስብ ነይረ። ግዜ ግን እንዳተመጠነ ኣብ ካልእ ጉዳይ ኣቲና። ላ፣ መሊሰልካ ነይረ ዛት። በዓል መን ከም ኣፍልጦ በዓል መን ነይሮም? ብዙሓት ንፈልጦም ሰባት ኣብኡ ናይ ውሽጢ ናይ ከተማ ዝሰርሑ ዝመላለሱ ስለ ዝነበሩ። ተኸስተ ወልደማርያም። ሕራይ። ሳልሕ ተኸስተ ወልደማርያም፣ ኣሮን፣ ኦኬ። ተስፎም መን እዩ ዝብሎ? እዚኣቶም ዝዝክሮ ማለት እዩ። ኦልራይት። ጽቡቕ። ተስፋልደት። ኣጋጣሚ ኩሎም ስዋት። ያ፣ ኣብ ጋሽ ምስ ተመደብካ 65፣ እታ ንመጀመርያ ግዜ ኲናት ዝገጠምኩምላ ወይ እስኻ ጥይት ተኮስካላ መዓልቲ ከመይ ትሪኣ? ከመይ ትዝክራ? ወል፣ እንታይ ይመስለካ፣ እቲ ንእሽቶ ክትከውን ከለኻ፣ ዝያዳ ንእሽቶ ከይትበሃል ስኽፍታ ስለ ትገብር፣ ካብ ዓቕምኻ ንላዕሊ ሓቦ ሒዝካ ኢኻ ትኣቱ። ሕጂ ዋላ ብገዳይም ተጋደልቲ ንእሽቶ ስለ ዝኾንካ ክትኣቱ ይብልካን፣ ብድሕሪት ጽናሕ፣ ገለመለ ዝብል ምክብኻብ ግበረልካ እንድዩ። ይኹን ደኣ እምበር ንሳ ከኣኒ ከም ንእሽቶ መጠን ወይ ከም ሓድሽ መጠን ከኣኒ ብኣንጻሩ ካብቲ ዓቕምኻ ንላዕሊ ኢኻ ክትከውን ትደሊ። ሕጂ ምስዚ ዝተሓሓዝ ነገር ግን እንታይ ከምጽኣልካ ንኹላህና እውን ከም እቲ ሰውራ ኤርትራ ዝሓደጎ ኣሰር ናይ ስነ ኣእምራዊ ኲናት ምዃን ከይዘከርናዮ ከይንተርፍ፣ ብጀካ እቲ ናይ ምንቅስቃስ ንወተሃደራት ዋላ ሓንቲ ካብ ኣቆርደት ንባረንቱ ንሓጋዝ ክሓልፉ ብርቱዕ ዘይኮነ ኲናት ኣካይድናሎም ነርና ማለት እዩ። ብድሕሪኡ ግን ቀልጢፍና እንታይ ገይርና፣ ባንክ ናይ ኣቆርደት ዘሚትናያ ብሓጺሩ። እቲ ዓቢ ነገር። ባንክ ናይ ኣቆርደት ክንዘምታ ከለና፣ ብህይወቱ ኣሎ ሰሚዐ፣ ሆፕ ክሰምዓና ከሎ ሕጂ፣ ተወልደ ኣብርሃ ወይ ትራፊክ። ተወልደ ኣብርሃ ወዲ ትራፊክ። ዲኻ ዝበልካ ሓቀይ? ትራፊክ ኢና ንብሎ ነርና። ሓጺር እዩ ነይሩ። ሓጺር ተሪር። ትራፊክ እዩ፣ ትራፊክ ስለ ዝነበረ እዩ ናቱ ኦ፣ ንብሎ። ወዲ ትራፊክ ዝበልካ መሲልኒ። ኦኬ። ኣይኮነን። ኦራይት፣ ግደፎ እምበኣር። ትራፊክ ኢና ንጽውዖ ዘለና፣ ትራፊክ ስለ ዝነበረ እዩ። ኦኬ፣ ኦኬ። ሕጂ ሜይቢ በዓል ሕድራይ ዝያዳ ፈልጥዎ እዮም። ካብ ነቲ ጉዳይ ከጽንዕ ካብ ቸንቸካትሮ እዩ መጺኡ። ኦኬ። ኣብ ኣቆርደት ግን ብርግጽ ትራፊክ ስለ ዝነበረ፣ ነቲ ከተማ ኣቆርደት መጽናዕቲ ወሲዱሉ እዩ ብሓጺሩ። ኦኬ። ሕጂ እቲ ዓብዪ ስርሒት ዝገበርናዮ ተሱ እዩ ነይሩ ማለት እዩ። ሕጂ እቲ ደሞዝ እባ እቲ ባንኪ ማናጀር ናይታ ባንኪ ከኣኒ ኩናማ ነይሩ፣ ኤርትራዊ ኩናማ። ሽሙ ይዝክሮን እየ። ሕጂ እንታይ እዩ ተገይሩ? እቲ ባንኪ ዘሎ ገንዘብ መጽናዕቲ ተወሲዱ ክውሰድ ምስ ተፈጸመ ምስታ ሕሳባት ናህና ኮይኑ ክትግበር ተመዲቡ ማለት እዩ። ዳሕራይ ግን ናይቶም ወተሃደራት ደሞዝ ከኣ ንክመጽእ ኣለዎ ዝብል መደብ ስለ ዝተወስደ፣ ደሞዝ ክወጽእ እባ፣ ደሞዝ ናይ ወተሃደራት ከኣ ክመጽእ ሰለስተ መዓልቲ ተሪፍዎ ስለ ዝነበረ፣ ተወልደ ነቲ ኦፐሬሽን ንሰለስተ መዓልቲ ፖስትፖን ገርዎ። ንኹሉ ኣሕቢሩ ከውጽኦ። እወ፣ እንኮላይ እቲ ደሞዝ ናይ ወተሃደራት ናይ መንግስቲ ኣሕቢሩ መታን ከውጽኦ ማለት እዩ። ሕጂ ንሕና ዘይንፈልጦ ኣብ መንጎ እቲ መራሕ ጋንታ ንሕና ስዉእ ስልጣን ማለት እዩ፣ ኣብ መንጎ ተወልደን ዘይምስምማዕ ተፈጢሩ። ተወልደ ከኣኒ ኢንሲስት ገሩ፣ ኣነ ኣጽኒዐ ስለ ዝኾንኩ ዘጽንዖ፣ ኣነ ዘጽናዕክዎ ኢኻ ትገብር ኢልዎ ማለት እዩ። ኣብ መጨረሽታ ዝኾነ ኮይኑ፣ ኣቲና፣ ኣነ ካብቶም ዝኣተዉ ነይረ ማለት እዩ። ነቲ ኩናማ መጀመርያ ንዕኡ ተታሒዙ ተማሪኹ ማለት እዩ። እቲ ባንኪ ኦፍ ኮርስ እቲ ቴሌፎን ተቆሪጹ፣ እቲ ገንዘብ ብምሉእ ወጺኡ። ኦኬ፣ ሕጂ ገንዘብ ዕዉት ኦፐሬሽን ተፈጺሙ። ብድሕሪኡ ግን ኣብ ሳልስቱ እቲ ዝሰንበድኩሉ ናይ ብሓቂ መዓልቲ እዩ። ሰንቢደ ይበልኩ ነይረ ማለት እዩ፣ ግን ሰንቢደ እየ ከይፍተኹ። ኣብቲ ሩባ ባርካ ስግር ኢሎም ወሪዶም፣ እቶም ጦር ሰራዊት ሕነ ናይቲ ባንኪ፣ ነቲ ገባር ገለ 20 30 ዝኾኑ ገባር ቀቲሎም ሓዲሮም ማለት እዩ። ብምንታይ ቀቲሎሞም ከኣኒ? ብሳንጃ ገሮም፣ በቃ፣ ነቲ ህዝቢ ቀቲሎሞ። ሕጂ ገባር ኣሪኦምና ነቲ ህዝቢ ከነውጽእ እንዳኸድና ከለና፣ ክንሕግዝ እንዳኸድና ከለና፣ ሓንቲ ሰበይቲ፣ ቆልዓ ህጻን ናታ እንዳጠበዋ ከሎ ቀቲሎማ፣ ብሳንጃ ገሮም፣ ብግድዓ ሃሪሞማ። ህይወታ ሓሊፉ፣ ግን ደማ ገና ውዑይ ነይሩ። ተሰኪመያ ወጽየ ማለት እዩ። እቲ ቆልዓ ኸ ብህይወት ዶ ነይሩ? ሕጂ ተሰኪመያ፣ እ? እቲ ቆልዓ ኸ ጥቡ ዝነበረ ብህይወቱ ዶ ነይሩ? እቲ ቆልዓ ሕጂ ምስኣ ከም ዘሎ እኮ ኣይፈለጥኩን ኣነ። እቲ ቆልዓ ጥባ ነይሩ ነዲኡ፣ ነቲ ቆልዓ ኣይረኣይዎን፣ ቀቲሎማ እታ ሰበይቲ። እቲ ቆልዓ ግን ገና ኣብ ሕቑፊ ኣዲኡ እዩ ነይሩ፣ ጥባ ነይሩ ነዲኡ ማለት እዩ። ንስኻ እውን ኣይረኣኻዮን? ኣነ እውን ኣይረኣኽዎን። ሕጂ ምስ ተሰከሙኒ፣ ተሰኪመዮ እንዳኸድኩ ከለኹ ገለ 50 ሜትሮ፣ 60 ሜትሮ ምስ ከድኩ፣ ከቢድኒ፣ እንታይ ሽሙ ምስ ገበርኩ፣ እቲ ቆልዓ ወዲቑ ማለት እዩ። ኡፍ። ሕጂ፣ በቃ እቲ ቆልዓ ኣልዒልናዮ፣ ካልእ ሰብ ኣልዒልዎ ነቲ ቆልዓ፣ ኣነ ነታ ሰበይቲ ሒዘያ ወፅየ፣ እታ ሰበይቲ ክትድሕን ዘይትኽእል ምዃና መይታ ማለት እዩ፣ ተሰዊኣ። ሕጂ እቲ ዘሰንበደኒ ነገር እንድሕር ኮይኑ፣ እቲ ኣብቲ መጀመርያ ኲናት ኣይሰንበድኩን ማለት እዩ። እሱ ግን እቲ ኩነታት ምስ ሓለፈ ግን፣ ኣይ ቲንክ ስነ ኣእምራዊ ተተንኪፈ መስለኒ። ዋላ ኣብቲ ጽላል ኮፍ ኢልና ከለና፣ እቲ ኩነታት ናይቲ ቆልዓ ረኣየኒ ማለት ናይታ ሰበይትን። መጨረሻ ከመይ ኮይኑ? እሊ ማንጆስ። እቲ ቆልዓ ከመይ ኮይኑ? እቲ ቆልዓ ሕጂ ለንቀነ እውን ኣጋጣሚ ንጀምዕ ደዊለሉ ነይረ። ንፈልጦ ነገር የለን። እንታይ መስለካ፣ ንሕና ኣብቲ ናይ ታሪክ ምስናድ ዝበሃል ከምዚ ዓበይቲ ኢንሲደንት ሰነፋት ስለ ዝኾንና፣ እዝክሮ እየ ኩሉ ግዜ፣ ግን ሓሲበሉ ከዓ ኣይፈልጥን እየ። እቲ ቆልዓ ግን ስዊድናውያን ወሲዶሞ ወይ ካልኦት ዓዲ ወሲዶሞ ዝብል ሩመርስ ዝሰምዕ ነይረ ማለት እዩ። ብዛዕባኡ ፎሎው ኣፕ ግን ኣይተገብረን። ሕጂ ቅድሚ ሓደ ወርሒ ዘይገብር ግዜ ከማን ንጀማ ኣሕመድ ዝብሎ ናይ ገዲም ተጋዳላይ እዩ፣ ናይ 60ታት፣ ኣብ ዓፂላን ኣሎ። ደዊለ ሲ ከምዚ እኮ ኣጋጢሙኒ ነይሩ እሞኒ ስዊድናውያን ወሲዶሞ ይበሃል ነይሩ ቆልዓ እሞ ዘይተሓተለይ ምስ በልክዎ ሲ ንመዓላ ርአ ክሓተኒ እስከ ገለ ኢሉኒ። ብዝተረፈ ግን እቲ ቆልዓ ናበይ ከም ዝኸደ ኣይፈለጥኩም ሕጽር ዝበለ። ሓመድ ራም ብላታን ሕሩይ ካልኦትን ኣብኡ እንድዮም ዘለዉ። ርክብ የብልካን ገለ ምስኦም? የብለይን፣ የብለይን። የብልካን። ሰልጠነ ኸ? እታ ናይ መጀመርያ ኩናት፣ I don't know፣ ተስፋ ልደት፣ ኣየሰንበደቶን ትኾን እያ እታ መጀመርያ ኩናት፣ ንገለገሌና ከዓ ኳሕ ምስ በለት፣ ርእስና ከይንህረም ከይተኮስና ከለና ንሕበኣሉ ግዜ ነይሩ። ረሃፅ ንረሃፅ ኮንካ እታ ናይ መጀመርያ ክልተ ሰለስተ ጥይት ስጋዕ ትኩስ። ሰልጠነ ከመይ ረኺብካያ እታ ናይ መጀመርያ ኳሕ ዘበልካላ ግዜ? ላይ ተኳሕ እንተኾይነ ሳብ ርብዳ ስለ ዝጀመርኩዋ ኣይሰንበደትኒ። ኦኬ። ምስ ካልኣይ ደቂ ስርያ ስለ ዝነበርካ፣ ኦኬ። ያ፣ እወ፣ ምኽንያቱ ናይ ኣርበጂ ናይ ባህላት ተድሪብ ስለ ዝነበርና ኣብኡ ፕራክቲክ ጌርና ኢና ወፂና። ኣዋ፣ ኣዋ። ስለዚ እቲ ኣብ ሓይልታት ኣነ ከም መደብ እንተኾይኑ ኣብ ብዙሕ ቦታታት እየ ተመዲበ። ኣብ ጋሽ ኣብ 147፣ ላኪን ከም ቀዋሚ ነዊሕ ቦታ ዝተመደብኩሉ ኣብ 371 ኣብ ሓማሴን ከም መምህር ናይ ሃንደሳ ኣብኣ ዝነውሐ ግዜ ተመዲበ ማለት እዩ። ናይ ህንደሳ ደኣ ኣበይ ተማሂርካ ኣብ ህንደሳ? 371 ኣነን ተስፋ ልደትን እንራኸበላ ውግእ ናይ ውግእ ዓዲ ቆንፂ፣ ፃዕዘጋ፣ ክልባ እዚኣቶም ኩሎም ዝተኻየደ ናይ ሰለስተ መዓልቲ ውግእ ናይ ሓባር ውግእ ኣላትና ኣነን ተስፋ ልደት ንራኸበላ። Oh, all right. Let's see. Let's hear it. እወ፣ ኣብኣ ናይ ብሓቂ ተጋድሎ ሓይትራ ከምቲ ተስፋ ልደት ክገልጻ ዝጸንሐ፣ ተጋድሎ ሓይትራ መሪሕ ናይ ዴሞክራሲ ወይ ከማን፣ ኣፍ ደገ ናይ ዴሞክራሲ ዘርኣየት ኣብ ሜዳ ኤርትራ ተጋድሎ ሓይትራ እያ ክብል ይፍትን። ብንጹር ብቀዳማይን ካልኣይን ሃገራዊ ጉባኤ ዴሞክራሲያዊ ኣንፈታት ከፊታ ንሓርነትን ንዴሞክራስን ንምቅላስ ኣብ ውሽጢ ህዝብና ስርርዓቱን ተሳታፍነቱን ዘካየደት ተጋድሎ ሓይትራ እያ። ብማዕረ እዚ ከምቲ ዝበሎ ኣብ ሓማስ ንሕና 371 ኣነ ዝነበርኩላ በጠሎኒ ማለት እዩ። ብጎንና ከዓ 107 ናይ ካልኣይቲ በጠሎኒ ነይራ ማለት እዩ። እዘን በጠሎኒታት እዚኣተን ካብ ዓዲ ያዕቆብ፣ ናይ ሚን ዕናናላይ፣ ዓዲ ቢደል፣ ዳዕሮ፣ ሃዘጋ፣ ሰዓብ ዘጋ፣ ዓዲ ያዕቆብ፣ ዓዲ ቆንፂ፣ ሽማ ንጉስ፣ ታሕታይ እውን ንሓደ ሓደ ግዜ በዚ በዓል ሃዘጋ መቐርካ እውን ከም መደበራትና፣ ብዝቐደመ ግንባር ደረጃ ከዓኒ ዓዲ ሙሳ፣ ፃዕ ዘጋታት ወክድባ እዚ ከማን ከም ግንባር ንሕና ሒዝናዮ እንቃለሰሉ ቦታ ስለ ዝነበርና ኣብ 75 ወርሒ 12 ዕለት 23 ጸላኢ ነዚ ቦታታት እዚ ንኸልቅቐናን ንኽድምስሰናን ኢሉ ወፊሩ ማለት እዩ። ኣብዚ ወፍሪ እዚ በጋ ኣነ ከም መድፈዓጂ ኣርበጂ ከም መምህር ናይ ሃንደሳ ነይረ ማለት እዩ። ንመጀመርታ ከዓ ከቢድ ውግእ ማለት ብተኸታታሊ ናይ ሰለስተ መዓልቲ ውግእ ዘካየድናሉ ውግእ ብምንባሩ ናይ ብሓቂ ንጸላኢ ኣብነት ዘርኣናሉ ኣብቲ ግንባር እቲ ወይ ኣብ ከባቢ ናይ ሓማሴን ናይ መጀመርታ ውግእ እዩ ክብል እንተበልኩ ዘነውር ኣይኮነን ወይ ከማን ሓሶት ኣይኮነን። ናይ ሓቂ ሓቂ እዩ። ጅግንነት ተራእዩ፣ ተጻዋርነት ተራእዩ፣ ትብዓትን ናይ ህዝብና ዋሕስ ምዃንናን ኣብ ህዝብና ዘመስከርናሉ እዋን ነይሩ ክብለካ ክእል ማለት እዩ። ብድሕሪ እዚ ካብቲ ሓሲብዎ ዝመጸ መደባት ኣልቂቕና ወይ ከማን ሰጒግና ንኣስመራ ሎኽሎኽ ኢሉ ከም ዝኣቱ፣ መሊቑ ከም ዝኣቱ ተገይሩ ማለት እዩ። ምስ ኩሉ ሓይሉን ምስ ኩሉ ዕጥቅታቱን ማለት እዩ። ብማዕረ ናይቲ ክሳራታቱ ኸኣ ናይ ምሸት ልክዕ ኣብ ራብዓይ መዓልቲ ንኣስመራ ኣቲና፣ ማለት ኣብ ሰምበል ናይ ኣርቤጅ መናወራ ወይ ከማን መናወራ፣ እዚ ምርባሽ ጌርናሉ ማለት እዩ። ብኣራብጃት፣ ንእንዳ ክርቢትን ንካልኦትን ከኣ ብዶሽካታትን ብግራድን ከማን ተሃሪመን ማለት እዩ። ዓቢ ነውጽታት ከኣ ጌርና ኣብቲ እዋን እቲ ማለት እዩ። ተጋድሎ ሓርነት ኤርትራ ኣብቲ እዋን እቲ በጋ ናይ ህዝብና ዋሕስ ምዃና ህዝቢ ዘመስከረሉ እዋን ነይሩ ማለት እዩ። እወ፣ ህዝባዊ ግንባር ኣይነበሩን ድዮም? ህዝባዊ ሓይልታት ማለት እዩ፣ ኣይነበሩን ድዮም ክበሃል ይከኣል? ላ፣ ብኣንጻሩ ነይሮም ኣብቲ ከባቢና። ግን እቲ ዘገርመካ፣ ዋላ ክሳብ ሕጂ ስለምንታይ ንዝብል ሕቶ፣ ኩሉ ሰብ ህዝባዊ ግንባር ተዋጋኣይ፣ ሰራዊት ሓርነት ከኣ ሃዳማይ፣ ዋላ ሕጂ ዝገርየ ዲኻ መን ዝበልካዮ ገብሪት፣ ክዛረባ ከም ዝጸንሐ፣ ናይ ምንታይ ሰራዊት ኢልዎ ወደይ፣ ናይ ገለ ሰራዊት ኢሉ ጸዊዕዎ። ጣዕሚያ። ሰራዊት ሓርነት ባጋ ናይ ከምዚ፣ እ? ስሚዐ ኣይፈልጥን እየ፣ ጣዕሚያ ሰራዊት ዝበላ ንመጀመርያ ግዜ። ጣዕሚያ ኣነታ ትብላዕ፣ ስናክ እየ ዝፈልጥ። እወ፣ እሞ ናይ ከምዚ ሰራዊት ኢሎም ክገልጽዎ ምፍታኖም፣ እቲ ዘሕፍር እስኪ፣ ውሽጥኻ ከይፈለጥካ ስቕ ኢልካ ብላዕሊ ላዕሊ ንደገኻ ምግላጽ እዩ ማለት እዩ። ሰራዊት ሓርነትን ህዝባዊ ሰራዊትን ኤርትራዊ ዜጋ እዮም። ኤርትራዊ መንእሰያት እዮም። ኤርትራዊ ሕነ፣ ኤርትራዊት ኣደ፣ ኤርትራዊት ኣቦ ዝፈጠርዎ ውላድ ናይ ኤርትራ እዮም። ንኤርትራ ኸኣ ክልቲኦም ምኩሓት እዮም ነይሮም። ናይ ብሓቂ ኸኣ ምኩሕ ዝኾነ ህይወት ከፊሎም እዮም። ባጋ ኣብዚ እዋን እዚ ነዚኦም ከተቋናጽብ ኢልካ፣ ስቕ ኢልካ ዘየድልን ዝድለን መንእሰይ ኢና እንዳበልካ ኸኣ ንነብስኻ ከተቋሽሽ ምፍታን ዕሽነት። ናይ ብሓቂ ዕሽነት። ደሓን ኣብታ ኣነ ንሓወይ ከቋናጽብ እንከለኹ ኣብታ ጉዳይካ ጥራይ ውሰድ። ሓንቲ ናይ ምቁንጻብ ነዊሕ ክወስደና እንድዩ። በብወገንና ነናህና ሕማም ስለ ዘለና፣ ያ፣ ንሰራዊት ሓርነት ክገልጾ ስለ ዝደለኹ እየ። እቲ መግለጺ እወ፣ ግን ከም መምሃሪ ጌርካ ተዘይኮይኑ፣ ዝብለን ዘሎ። ያ፣ ግንፍል እንዲኻ ዘለኻ፣ ከም መምህር ኮይንካ ተገለጽካዮ ሓይሽ። እወ፣ ኣብቲ እዋን ሕራይ በጋ። ኣብቲ እዋን እቲ በጋ፣ ኣብ ሽንድብሉቕን ዓመጽን፣ ዓዲ ሃብስሉስን ህዝባዊ ግንባር፣ ህዝባዊ ሓይልታት ነይሮም ማለት እዩ። እቲ ቀዳማይ ውግእ፣ ዕለት 23 ከነካይድ እንከለና፣ ኣብ ክንዲ ዝሕግዙና፣ ብኣንጻሩ ነቲ ዝመጸ መግብታት ብህዝብና ኣብ ሃዘጋ ጠጠው ኣቢሎም፣ ንዓዲ ያዕቆብን ንዓዲ ቆንጽን ንምዕራብ ሸነኽ ናይ መንገዲ ሕምብርቲ ወይ ከማ ዘጠምት ናይ ጸዓዘጋ ናይ ዓዲ ቆንጽን ከባቢ ነዚ ኩሉ ዝነበረ ሰራዊት ብጥሜት ዓጽዮሞ ውዒሎም ማለት እዩ። እቲ መግቢ፣ እቲ ህዝቢ ከነሕልፈሎም ባተወለ፣ ኣይኮነን፣ ንሕና ክንበጽሓሎም ኢና እንዳበሉ ምሉእ መዓልቲ ከታልዎ ውዒሎም ኣይተሳተፉን ከማን። ኣብ ካልኣይ ደረጃ ኣብቲ ከባቢ ናይ በዓል ወክድባ ኣብኡ መጺኦም፣ እንታይ ይበሃል ገይሮም ማለት እዩ። ገለ መናወራታት ገይሮም፣ ዋላ እውን ንታሕታይ ናብ እምባደርሆ ወገን እውን ሰራዊቶም ዘርጊሖም ማለት እዩ። ኣብ ሳልሳይ መዓልቲ ገለ ሸነኻት ተሳቲፎም ኳሕ ኳሕ ኣቢሎም፣ ጸላኢ ግን ብቐጥታ ሃዲሙ ከይዱ ማለት እዩ። ስለዚ ህዝባዊ ሰራዊት ወይ ናይ ህዝባዊ ሓይልታት ኣብቲ ቦታቲ ናብ ምሳና ኣብ ክንዲ ምስታፍ ንዓና ጠጠው ኣቢሎምና ሓንቲ ከም ዘይንገብር ገይሮም ከዓ እንደገና ክገዝኡ ፈቲኖም ማለት እዩ። እዚኣ እታ ብከቢድ ደረጃ ወይ ከማን ብተኸታታሊ ናይ ሰለስተ መዓልቲ ውግእ ዘካየድኩላን ዘበልኩላን። ኣብዛ ሰዓት እዚኣ ብማዕሪኣ ኣብ ወርሓ ከዓ ልክዕ ዕለት 1 ቀጽል። እዚ 75 እዩ። 71 ወርሒ 76 ከዓ ህዝባዊ ግንባር ወይ ኣይሚን ህዝባዊ ሓይልታት ኣብቲ ድፋዕ ናይ ቶከር ጸላኢ ንከረን ክሓልፍ እዩ ክወፅእ እዩ ተባሂሉ ድፋዓት ኣብኡ ከሚናት ገይሮም ቀኒዮም ማለት እዩ። ነዊሕ ግዜ ገይሩ ማለት እዩ። ከሚን ጸላኢ ክወፅእ ተባሂሉ እንዳተዳለወ እንከሎ፣ ኩላትና ንፈልጥ ነርና ማለት እዩ። እቲ ጸላኢ በቲ ዝበልዎ መዓልቲ ይኮነን ብኻሊእ መዓልቲ ወፂኡ፣ እቲ ውግእ ከዓ ብኣንጻሩ ንክሳራታት ህዝባዊ ሓይልታት፣ ዓብዪ ክሳራታት ገይሩሎም ማለት እዩ። ዋላ እውን ደፊእዎም ክሓልፍ ደልዩ። ንጸላኢ ድዩ እቲ ክሳራ ትብሎ ዘለኻ ወይስ ነተን ሰውራታት እዩ? ንሰውራ እዩ ክሳራ ተገይሩ። ኣብ ክልቲአን? ምክንያቱ ጸላኢ ደፊኡ። ብክልቲአን ድዩ እቲ ክሳራ ኮይኑ? ብኣንጻሩ ኣብቲ እዋን እቲ ናይ መጀመርታ ኣብ ህዝባዊ ሓይልታት እዩ ነይሩ። ምክንያቱ ንሶም እዮም እቲ ድፋዕ ሒዞም ከሚን ገይሮምሉ ነይሮም። ኦኬ። ድብያ ገይሮም ነይሮም። ሕራይ። ሕጂ ነቲ ድብያ ጥሒሱ ክሓልፍ ኣብ ዝደለየሉ ጸዊዖምና ማለት እዩ። ኣብ ዝጸውዕና ግዜ ንሕና ምስኦም ተሳቲፍና። ከምቲ ንሳቶም ሕራይ እንዳበሉ ዘደናገሩና ኣይገበርናዮን። ብቐጥታ መጺና ተሳቲፍና ኣቲና ኣብቲ ውግእ ከማን ስዋኣትና ከማን ከፊልና። በዓል፣ መን እዮም ሽም? እዚ ናይ ኣስመራ ባንክ ወዲ ኣርባዕተ ዝበሃል ዝተሰውእሉ ኣብ ዕናና ላይ ዓብዪ ውግኣት ኣካይድና ማለት እዩ። እዚ ውግኣት እዚ ነይሩ ማለት እዩ። እዚ ካልኣይ ከም ውግእ ዝሪኦ ማለት እዩ። እቲ ሳልሳይ ደረጃ ናይ ኣኩሎ ግዛ እዩ ማለት እዩ። እቲ ተስፋ ልደት ክቕጽሎ ይኽእል እዩ፣ ምክንያቱ ንሱ ከዓ ጽቡቕ ተመክሮ ኣብኣ ስለ ዘሎ። ምስ ተስፋ ልደት ኣብዚኣ ተራኺብኩም ነርኩም። ሃየ ተስፋ ልደት፣ ዳርጋ እቲ ግዜና ኣክል ስለ ዘሎ ኣብ ካሊእ ቶፒክ ኣይንኣቱ ኢና። ሕጂ ግን፣ ናይ ቀጻሊ ሰንበት ንዛረበሉ ድሓር ሕጂ ናብ ዝግበረልና። ኖ፣ ኖ፣ ድሓን። እዚ ናይ ሓባር ኣጋጣሚ፣ ናይ ሓባር ውዕሎ ስለ ዝኾነ እንድዩ፣ ናይ ሓባር ተመክሮ፣ ንዕኡ ምድጋም እውን ኣድላይነት የብሉን። እቲ ጉዳይ ሲ፣ እንታይ እየ ከብርሆ ደሊ መስለካ? እቲ ጠንቂ ናይቲ ኩናት ዓዲ ቆንሲ ዝተገብረሉ ኩናት መጀመርያ ሓደ ብጻይና ካብ ናይ ፈዳኢን፣ ብደይ ዝተጸንዐ መገዲ ኣክቹዋሊ በዓል ካቦ ዝነበሩ ናይ ጋንታ እያ። ነቲ ኣሜሪካዊ ዓፊኖሞ ስለ ዝወጽኡ ይኾነ። ኣሜሪካዊ ሰኺሩ ከሎ ምስ ብጃምኡ ዓፊኖሞ ወጺኦም ማለት እዩ። ስለዚ ህዝቢ ከኣ ንዓዲ ቆንጺ ክነግድ ይዳሎ ነይሩ። ኣሜሪካዊ ተዓፊኑ ምስ ወጸ ቅድም ስኽራን ተሓዊስዎ ነይሩ መስለኒ። ዳሕራይ ግን ኣብ ከባቢ በዓል ጻዕዳ ክርስትያን ምስ መጸ ተበራቢሩ ኣይከይድን ኢልዎም ኣቢዎም። ንዓ ደኣ ሕጂ ሲሎም ንዓንሰባ፣ ኣርሒቖሞ ነቲ ኣሜሪካዊ ማለት እዩ። ኣማኻሪ ናይ ወተሃደራዊ ኣማኻሪ ናይ ደርጊ እዩ ማለት እዩ። ብሓጺሩ ናይ ኣስዋርኒ። ከም ዲፕሎማት ኮይኑ ዝሰርሐ ዝነበረ እዩ። ሕጂ፣ ሓረጎት ወልዱ ዝበሃል እዩ እቲ ነዚ ጉዳይ ዘደውጾ ማለት እዩ፣ እቲ ናይ ካብ ጉጅለ ፈዳኢ። ያ፣ ያ፣ ያ። ሕጂ እዚ ስለ ዝኾነ እቲ ህዝቢ፣ ንንግደት ኢሉ ዝመጽእ ዝነበረ ንዓዲ ቆንጺ ወል ንኽምለስ ገርናዮ ማለት እዩ። እዋ። ከም ተመክሮና እውን እተን ኩለን ኣብቲ ሚካኤል ታሕሳስ ስለ ዝነበረ እቲ ንግደት፣ እተን ዝነበርና ጋንታታት ፈቐዶ ዓዲ ኣብ ሰሓርቲ ንግደት ነይሩ፣ ኣብ ድንበዛን ንግደት ነይሩ፣ ኣብ ደቂ ደሽምን ኢና በዘርኣይና ኣብ ኩሉ ንግደት ስለ ዝነበረ፣ ምግብና ክንምእር ኢልና ፋሕፋሕ ኢልና ኢና ነርና ማለት ብሓጺሩ። ኤኒወይ፣ ትኽዱ፣ ዓዲ ቆንጺ 12፣ 15 ኪሎ ሜትር ይርሕቆ ካብ ኣስመራ ትፈልጥዎ ኢኹም። እቲ ኲናት ዳርጋ ደርጊ እንታይ ኢሉ ወሲኑ ኣብቲ ግዜ እቲ፣ ወይ ብህይወቱ ክመጽእ ኣለዎ እቲ ሰብኣይ፣ ወይ ከኣኒ ጀብሃ ዝበሃል ክጠፍእ ኣለዎ ካብዚ ከባቢ ዝብል መደብ ወጺኡ፣ ዘለዎ ዓቕምን ዘለዎ ሓይልን ኣውጺእዎ ጸላኢ ኣብቲ ግዜ እቲ። እዚ ምስ ኮነ፣ እቲ ቅድሚ ዝካየድ ዝነበረ ውግኣት ናይ ደባይ ተዋጋእቲ ውግእ እዩ። ተጥቅዕ፣ ትሃድም፣ ኣብ ጥዕመካ ተትክል፣ ኣብ ዘይጥዕመካ ከኣ ተዘንጊዑ እዩ ነይሩ እቲ ቅድሚኡ ዝነበረ ኩነታት። እቲ ፊት ንፊት ግጥምያ ዝተገብረሉ ግዜ ግን ናይ ጽንዓት ምክልኻል ናይ ህዝብኻን ዓድኻን ግን ሽዑ እዩ ተገይሩ ማለት እዩ። ስለዚ እተን ዝነበርና ሓይልታት ካብ ዓዲ ገብራይ ክሳብ ተሓርቲ ካብ ድንበዛን ተኣኻኺብና፣ እታ ብ107 ዝግለጽኒ ብ371 ዝግለጽ ዳሕራይ ኣኮለጉዛይ ዝኸደት ማለት ናይ መዓሰልጠነ እቲ ኲናት ውዒልናዮ። ከምኡ ኣይከድልን እዩ፣ ግን ሓቂ ከዓኒ ታሪክ ስለ ዝኾነ ነቲ ኲናት ብትግሃት ክሳተፍዎ ኣይመረጹን። ክልተ መዓልቲ ዝኸውን ትም ኢሎም ሪኦምና። ኣብ ሳልሳይ መዓልቲ እውን ከምዚ ሓውሲ ናይ ቀልዓለም ተሳቲፎም ብወገን ወክድባ። ኣብቲ መጨረሽታ ግዜ ግን ጸላኢ ሃዲሙ ከይዱ። ኣብቲ ግዜ እቲ እንታይ እየ ከብርሆ ደሊ፣ ንሕና ኦፐሬተር ናይ ሬድዮ ዝነበረ ኣብቲ ግዜ እቲ ናደው ናብ መንግስቱ ሃይለ ማርያም ዘመሓላለፎ ቴሌግራም ኪድናፕ ገርዎ፣ ጠሊፍዎ ነይሩ ማለት እዩ ብሓፂሩ። እቲ ሕሱ ናይ ቴሌግራም እንታይ ድብል ነይሩ? ዘለና ዓቕሚ ተጠቒምና፣ ሓይሊ ተጠቒምና ሓንቲ ነገር ክንገብር ስለዘይከኣልና፣ ምስዚኣቶም ብሰላም እንተደይ ኮይኑ ብኩናት ክፍታሕ ኣይክእልን እዩ ዝብል ርእይቶ ሂቡ። መንግስቱ ከዓኒ እምበኣረይ ዝከኣለካ ግበር እሞ መጀመርያ ብድሕሪኡ ሽዕኡ እንታይ ከም ንገብር ከዓኒ ምሳይ ክትረዳዳእ ትመጽእ ኢልዎ። ንሕና ከም ዝርዳእና ከም ኣባላት ተጋሩ ሓይልታት ግዜ እቲ እምበኣረይ ጌታቸው ናደው ቅድሚ ምኻዱ ንክቕተል መንግስቱ ክቐትሎ ምዃኑ ንፈልጥ ነርና። መንግስቱ ብሰላም ዝበሃል ናይ ኤርትራ ጉዳይ ክፍታሕ ኣይኣምንን ነይሩ። ቅድሚኡ ዝቐተሎም ሰባት ነይሮም፣ ከምኡ ኢሎም ተዛረቡ። ስለ ጽቡቕ ኣለኻ። ኤግዛክትሊ። ሕጂ በዓል ኣጥናፉ ኣባተ፣ በዓል ጌታቸው ናደው ናይ ኤርትራ ኣመሓዳሪ ዝነበረ ጀነራል ማለት እዩ። ከም ውፅኢት ኩናት ዓዲ ኮንስ ንሕና ዝወዓልናዮ እዩ ተቐቲሉ ዝብል እምነት ዘለና ንሕና። ምክንያቱ እቲ ቴሌግራም እውን ኪድናፕ ስለ ዝገበርናዮ ማለት እየ። ስለዚ እዚ ነይሩ። ኣብዚ ግን እንታይ ኣሎ ብሓፂሩ ሕጂ ከምዚ ምፅላም ዶ ኣብ ሃተው ቆጠው ናይ ቀደም ክንኣቱ ደልና ደይኮና ሲ እንታይ ግን ሪአት ትክርቲ፣ ኣብቲ መፅሄት ፊተውራሪ ድብል ናይ ህዝባዊ ግንባር ናይ ህዝባዊ ሓይልታት ግዜ እቲ ነቲ ንሕና ደካየድናዮ ንበይንና ሰለስተ መዓልትን ለይትን ኩናት ሲ ከምዚ ገሩ ህዝባዊ ሓይልታት ከምዚ ገሩ ንፀላኢ ሓመድ ገርዎ ኢሎም ኣብቲ ታሕቲ ከዓ ከምዚ ብደቂቕ ዝፀሓፍ ንኣሽቱ ነገር ሎም ንብሎ፣ ፋይን ፕሪንት ዓይነት ማለት እዩ። ወላ ብፀት ናይ ተጋሩ ንሓ ኤርትራ እውን ኣብቲ ተሳቲፎም ነይሮም ኢሎም ፅሒፎም ኣብቲ መፅሄት ቀዲሞምና ነቲ ኩሉ ንሕና ንግበርናዮ ስርሒታት ሲ። ስለዚ ህዝባዊ ሓይልታት ኣሕዋትና፣ ፍጫ መሰንከለና እንዲዮም ግን ናእዳ እዮም ዝፈትዉ ሓፂሩ ናእዳ፣ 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 ናእዳ። ረዲኣኒ? ኣጀጋኒ እዮም፣ ኣጀጋኒ እዮም፣ of course፣ ኣጀጋኒ እዮም ክብል ኣይኮንኩን ክብል። ግን ናእዳ እዮም ዝፈትዉ፣ ዝገበርዎ ከሎ እኹል ዘይገበርዎ ክናኣድሉ እዮም ዝፈትዉ። እሞኒ እዚ እውን ብዓይነይ ዝረኣኹዎ ምስክር ስለ ዝኾነ፣ ብዕላል ዕላል እውን ኣብ 92 ኤርትራ ኣትየ ስለ ዝነበርኩ፣ እቲ ውጩ፣ ወዲ ጓል ሓፍቲ ረቦይ፣ ኣዕሊልና ብዘረባ ዘረባ ዝመፀሲ፣ እስቲ ደኣ ምዘን ማዕለስ ምላሽ ጎይትኦም ነርክን ድኸይኑ ኢልኒ። ነዛ ዘረባ እዚኣ ምስ ኣልዓልኩሉ፣ ከምዚ ኢልኩም ጽሒፍኩም ዘይገበርኩሞ ኩናት ምስ በልክዎ፣ እዚኣ ቃል እዚኣ ተደጊምክያ ክትእሰሪ ኢኺ ኢልኒ፣ ኢልኒ ክብል እዚኣ ወድሓንኩም። ካብቶም ተጋደልቲ ኮነንቲ ጃህራ ዝለ ዝነበረ ግን እቲ መሪሕነት ንሱ ነይሩ ኣመሉ። ካብቲ መራሕ ናይታ፣ ብሓይልታት ኢሳያስ ኣፈወርቂ ጀሚርካ እቶም ካልኦት፣ ንሱ ዝበሎ ዘይገበሮ ጌርናዮ። እዚ ሓደ ኣለካ። ካብኡ ዝኸፍአ ኣካይዳ ዝነበረ ከዓ ጀጋኒኦም ህዝባዊ ግንባር፣ ብቐሊል ዝግመቱ ይኮኑን። ኣብቲ ንሳቶም ዝወዓልዎ ዓወት ኢሳያስ ኣፈወርቂ ዘይነበረ፣ ኢሳያስ ኣፈወርቂ ከም ዝገበረ ገይሮም መስክርዎ ነይሮም። ውጩ ዝወዓሎ ኢሳያስ ኣፈወርቂ ነይሩ ይብል፣ ካልእ ዝወዓሎ ኢሳያስ ኣፈወርቂ ገይርዎ ይብል። እዚ ጉዳይ እዚ፣ ኣብ ርእሱ ሓዲሩ ኣስኪርዎ ክሳዕ ሕጂ ከምኡ ኢሉ ነብር ኣሎ። ስለዚ፣ ብላዕሊ ዝመፀ መምርሒ እዩ እቲ ናይ ጃህራ። እንዳ ካናቴራ ሕጂ ዘይወገ ዘይኣተዎ ኣቲና ኢሎም ክዛረቡ ከለዉ ኣነ ሰምዖም ነይረ ነው ብለካ ነው። ብጀብሃ ዝተገብረ ጉዳይ ብዙሕ ነገራት ይጠላለፍ ነይሩ እዩ። ጀብሃ እውን ኣይትገድፍን ትኸውን፣ ኣብዚ ገበሮ ተገይረ ክትብል ትኽእል ትኸውን፣ ኣይድነው። ኖ፣ ኖ፣ ኣይትብል። ናይ፣ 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 ጀብሃ ኣይትገብረን። ይንእብር ንኩላና ሓደ እንዲና። ብኣንጻሩ ጀብሃ ተረክቦም ዳ፣ ሰይና በስ፣ ተረክብ። ኡስራት ድያ ተረክብ ትብለን ዘለኻ? ተወግኡ ተረክብ። ትንበርክክ፣ ሬሳታቶም ትቐብር። እንታይ ምኽብለካ? ትንብርከክ። ሰኢላ ተረክብ በስ ኢላ። ኩሉ ትርክ። ዋላ ስዋእ ተሰዊኦም ደሓን ምእንቲ ሓድነት እንዳበለ ትኸይድ። ቦታታት ኣልቂቖምና ብድሕረ ግንባርና ክንኣቱ ደጀን ኢሎም ባዕሎም እንዳጠሓሱ ደሓን በሉ ግደፍዎ ምእንቲ ሓድነት። እንታይ ዘይ፣ እዋእ፣ ናይ ጀባ ግደፎ ደረጃ ኣይደግ። እዚኣ ሓድነት ትብል ብልሓታ እንድያ፣ ብልሓት ጥልያን እንድያ ኮይና ሃና ዘላ። ኣብ መጻኢ ክንዛረበላ ኢና፣ እዛ ስምረት ትብል፣ ጀብሃ ተጋደልቲ፣ ደለይቲ ስምረት፣ ተጋደልቲ ናይ ሻዕብያ ከዓ ሱር ግንባር እንድዩ ዝበሃል ነይሩ ወይ ዝብልዎ ዝነበሩ ናይ ብሓቂ። እዚኣ ምስ ምንታይ ክነተሓሓዛ ኢና? ምስቲ ምርጫ ናይ ቶቲል ምክትል ኣቦ ወንበር፣ ተታሒዛ ክትመጽእ እያ ንዝመጽእ ዘሎ ሰሙን ማለት እየ። ምኽንያቱ እቲ ናይ ስምረት ጉዳይ ብዙሕ ማሕለኻ ዝነበሮ እዩ። ኣብ ውሽጢ ጀብሃ ኮይኖም ከዓ ነቲ ስምረት ንኸይሰርሕ ዝቃለስዎ ኣብ ክፍለ ምሕርነት ዝነበሩ ሰባት ነይሮም እዮም ዝበሃል። ስለዚ ነዚታት ክንድህስሶ ኢና ዝመጽእ ዘሎ ሰሙን። ሕጂ ግን፣ እታ ሰዓትና ትኣክል ስለ ዘላ ንሓደ ክልተ ሰለስተ ደቂቕ ሕቶን ርእይቶን ኣለኻ ኣትዩ በዓል የቐንየለይ። መን ክብል ኣብ ላይን ኣቲኻ ዘላ? ሰምዓካ ኣለኹም። ዘካርያ፣ ዘካርያ። እንታይ ደኣ ኣይተመሳዕካን ዲኻ ሎሚ? ኖ፣ ኖ፣ ኣይተመሳዕኩን ደኮነስ እያ። እሞ፣ ሙስያት ድምፅኻ ጠፊኣ ዘላ። ኦኬ፣ ጎ ኣሄድ ዘካርያስ። ኣነ ኣለዋ እያ? እወ፣ ሰምዓካ ኣለሁ ሕጂ። ኦኬ፣ ወዲኦም? ያ፣ ጎ ኣሄድ። ኖ፣ ኖ፣ ያ። ኖ፣ ኖ፣ ኣነስ ኣብዚ ዝብልዎ ዘለዉ ርእይቶታት ይኹን ተወሳኺ ሓጋዚ ክኸውን እዩ። እቲ ዝብልዎ ዘለዉ ዳርጋ ኣብ መብዛሕትኡ እሰማማዓሉ እንድየ። ቅድሚ ሕጂ እውን ገሊፀ እየ ነይረ፣ ቀዳማይ ክፋል፣ ካልኣይ ክፋል፣ ሳልሳይ ክፋል እንዳበልኩ ኣብቲ ኢንተርቪው ዝገበርናሉ። እንታይ ክብል ደልየ፣ እታ ወገን ዓዲ ቆንፂ ዝበላ፣ ፅቡቕ ኣሎ። እቲ ኣሜሪካ ምስ ወፀ ንዕኡ ንምምላስ ኢሎም እዮም ወፂኦም። ንግደት ከዓ ናይ ዓዲ ቆንፂ እዩ ነይሩ ሽዑ። እወ። ቅድሚ ሕጂ እውን ገሊፅና ኢና፣ ሓረጎት ወልዱ ነታ መስርዕ መሪሕዋ ስለ ዝኣተወ እዩ እምበር፣ መፅናዕቲ ማለት እዩ ነይርዎ። መሪሕዋ ነታ መስርዕ ኣትዩ፣ ኣነ ኣብታ ዝኣተወት መስርዕ ኣለኹ ኣነ። ኦኬ። ናይ 371 እታ ጋንታ መድፈዓጂ ናይ ኣርባጂ ዝነበረ ስምኦን በየን እዩ። ብኣመይ ኮማንዶ ውልድካ ነይረ ሓደ ስዩም ሽሙ ምሳና ዝነበረ ኣጋጣሚ ከዓ ጣልያን ገለ። ብዝኾነ እቲ ጉዳይ፣ ከምኡ ኮይኑ ሓንቲ ግን እንታይ ኣነ እታ ክብላ ደልየ ዘለኹ እታ ናይ ህዝባዊ ሓይልታት ኣብቲ ግዜ እቲ ናይ በርሀ ጻዕዳ ሓይሊ እያ ነይራ። ሕጂ እቲ ዝበሃል ዘሎ ኩሉ ሓቂ ኮይኑ ሓደ ክንግንዘቦ ዘለና ነገር ኣሎ። ኣብቲ ግዜ እቲ ህዝባዊ ሓይልታት ሓይሊ ይነበረን። እቲ ውድብ ብምሉኡ ጠቃሊልካ ከማን ክንደይ በጦሎኒ ክንደይ ካብ ክልተ በጦሎኒ ገለ መለ ካብኡ ንላዕሊ ኣይሓልፍን እዩ ነይሩ። ሰራዊት ኣይነበራን። ሓንቲ ሓይሊ እያ ነይራ ኣብቲ ከባቢ ናይ በርሀ ጻዕዳ። ንሳ ከኣ ኣብ መጨረሻ ኣብቲ ውግእ ከም ተኻፈለት ብወገን ዓመጽ ብወገን ሽንግብሉቕ መጺኣ ኣብቲ ውግእ ከም ተኻፈለት ገሊጸ ነይረ ቅድሚ ሕጂ። ተኻፊሎም ጽቡቕ ስራሕ ሰሪሖም እዮም። ዓቢ ደገፍ ኮይኑ ናይ ናቶም ምክፋል። ካልእ እታ ኣብ ወገን ንኸረን ገጾም ክኸዱ እናሓሰቡ ድፋዕ ሰሊዑ ብዙሕ ሃስያ ወሪዱ ዝበላ ብዝያዳ እቲ ሃስያ ብህዝባዊ ሓይልታት እዩ ወሪዱ። ምኽንያቱ እቲ ዝነበረ ኩነታት ከመይ እዩ? ጸላኢ ንኸረን ክኸይድ ከም ምዃኑ ሓበሬታ ተረኺቡ ስለ ዝቐነየ ብኩልና ብወገን ኩልና እቲ ቦታ ከዓ ናቶም ንሶም ዝቆጻጸርዎ ስለ ዝነበረ ካብ ጽርግያ ንነጀ ናባና እዩ ነይሩ፣ ካብ ጽርግያ ንነጀ ናቶም እዩ ነይሩ። ብልምዲ ብኸምኡ ኢና ንኸይድ ነርና። ሕጂ ድፋዓት ክሰርሑ ቀንዮም፣ ድፋዓት ክሰርሑ ቀንዮም ኣብቲ ዝተሓስበ ዝተገመተ ግዜ ጸላኢ ኣይወፀን። ጸላኢ እውን ሓበሬታ ወሲዱ ጸኒሑ ማለት እዩ። ሕጂ ኣብ ዘይተሓስበ መጺኡ። ሕጂ እተን ኣብኡ ዝነበራ ሓይልታት ንግደት ነይሩ ሓደ ዓዲ ኣብቲ ንግደት ከይደን። እዚኣ ክትዝንግዋ ዘይብልኩም ኣብታ ግዜ እቲኣ እታ ጸገም ዝነበረት። ሕጂ ነቲ ዝኸዓትዎ ጉድጓድ ጸላኢ ኣትይዎ። ኣብቲ ዝኸዓትዎ ጉድጓድ ኮይኑ እዩ ኣትይዎም። ሕጂ ንዓና እቲ ጸላኢ ብዙሕ ሃስያ ምስ ኣውረደሎም እተን ሓይልታት ናህና ነቲ ጉዳይ ተኻፊለንኦ ማለት እዩ። ዓቢ ግደ ተጻዊተን ብሕፅር ዝበለ ከማን ንድሕነት ነተን ኣብኡ ዝነበራ ሓይልታት ከማን፣ ወሳኒ ተራ ተፃዊትና ኢና። ኦኬ። እቲ ናይ ተጋድሎ ሓርነት ኤርትራ ዝነበረ ሓይሊ ሽዑ ናይ ብሓቂ ወሳኒ ተራ ተፃዊቱ፣ ዋላ ግሬኖፍ ይኹን ዋላ ዓበይቲ መሳርያታት ኩሉ ተኻፊሉ ዘሎ ናይ ተጋድሎ ሓርነት ኤርትራ ንፀላኢ ዋላ ይኺድ ደኣ እምበር ኣስዒርናዮ ማለት እዩ። ፅቡቅ ውፅኢት ኣውፅኡ። ሕጂ እታ ክብዋ ዝፀናሑ እንታይ ይመስለኩም? ሓንቲ ነገር ኣላ፣ ቅድሚ ሕጂ እውን ኣብቲ ኢንተርቪው ገሊፃ ነበርኩ። ብወገን ህዝባዊ ሓይልታት ሓርነት ኤርትራ ኮነ ኢልካ ንተጋድሎ ሓርነት ኤርትራ ኣንደርማይን ንምግባር በቲ መሪሕነት ፕሮፓጋንዳ ክካየድ ነይሩ። ሕጂ ነቲ ተጋድሎ ሓርነት ኤርትራ ምዚ ኩሉ ሓይልና፣ ምዚ ኩሉ ፅዋርና፣ ምዚ ኩሉ ክእለትና እንታይ ይግበር ነይሩ? ከም ዘይጠቅም፣ ዋጋ ከም ዘይብሉ ህዝቢ ፕሮፓጋንዳ ይነዝሑ ነይሮም። ኩሉ ግዜ እዚ ፍሉጥ እዩ። ዋላ ደርፍታት ወዲ ትኩል ዝደርፎ ነበረ ደርፊ እንድሕር ሰሚዕኩሞ ኩሉ እዚ ተባዕታይ፣ ተጋዳላይ ዓማ ተባዕታይ ማንቲለ ታንኪ ተረእየ ንላዕሊ ዘለለ ተጋዳላይ ዓማ ተወልዋለ ዘይቲ ኣለካ ምሽ ኢልካ እዚ ፕሮፓጋንዳ። ሕጂ እዚ ነቲ ህዝቢ፣ ዘየድሊ ሓበሬታ ሂብዎ ነቲ ተጋዳላይ ናቶም ከማን ንገዛእ እሱ ክትረኽቦ ከለኻ ናይ ምስናዓቕ ነገራት ከም ውፅኢቱ ተጋዳላይ ነጋድሎ ሓርነት ኤርትራ ፋለል ኮይኑ ናብ ህዝባዊ ግንባር ምስ ኣተወ እቲ ኣረኣእያ ናብቲ ተጋዳላይ ዝፀንሖም እቶም ሰራዊት ይኹን ውድብ ካልእ ነገር ስለ ዝኾነ መብዛሕትኡ እቲ ውድብ ኣይዓሰለን። ብጀካ እቲ ቁሩብ ዝተሰረበ እዚ ዳሽም ደበለ እንተዘይኮይኑ ከም ዘልኩም ተኻፋሊ ዶ ዳሽም ዶ እንዳበሉ ገለ ይመቓቕልዎ ነይሮም ሞ። ግን ኣብቲ ናይ ውግእ ጉዳይ እኳ ናይ ዓዲ ቆንፂ ዓዲ ግን ተኻፊሎም እዮም። ናይ በረ ፃዕዳ ሓይሊ ተኻፊለ እያ። ተኻፊለ እያ ከምቲ ዝብልዎ ነበርኩም ንስኻትኩም በቲ ወገን ከባቢ ዓመፅ ዝነበረ ሓይልታት፣ ከባቢ ዕናና ላይ ዝነበረ ሓይልታት ዝያዳ ሓበሬታ ህልዎም ክኸውን እቲ ናይ ምግቢ ምክልካል ገለ መለ ኣነ ብዙሕ ኣፍልጦ የብለይን። ምግቢ ክልክሉ ከም ዝነበረ ገለ ዝብል ግን ካልእ እንታይ እያ ሓንቲ ቀንዲ ከነቕርበላ ዘለና ኣነ ኣፀቢቐ ብኣካል ዝፈልጦ እቲ ናይ ራያ ናይዞም ዛማት ኤርትራ ዘሎ ኣብዮምና እዮም ምንቅፋት ሓያል ዝኾነ ብዝሒ ዘለዎ ፀላኢ ክመፅእ ከሎ ኣብ ሶራና ነይሮም መጀመርያ ሓታ ኢሎም ድሕራ ግን ኣብዮምና ግን ድሕሪ እቲ ውግእ ግን ንሕና ገርናዮ ኢሎም እዮም ናብ ጋዜጣ ኣውፅኦም ኣብ ናቶም ሚድያ ኣውፅኦም መፅሄት እወ። ንሕና ገርናዮ ኢሎም ዋላ ስጋብ ሕጂ ከምኡ ዝብሉ ሰባት ኣለዉ። ስጋብ ሕጂ እዛ ግንባር ከም ዝገበርዎ እቲ ውግእ ገይሮም ዝርድእዎ ሰባት ኣለዉ። ግን ኣይተኻፈሉን፣ ዋላ ሓንቲ ኣይተኻፈሉን። ኢንፋክት ሃዲሞም ዝኸዱ ብረኾይ ነገሮም ንሃዘመ ገጾም ገባር ሒዞም ዝሃብዎም ሰባት ነይሮም። ንዓቶም ሒዞም ምሩኻት ሒዝና ኢሎም ንህዝቢ የርእይዎም ነይሮም። ነቶም ካብ መቕሉ ዝሓዞም። ግን ሕጂ እንታይ ክብል ደልየ ኣነ ዕላማ እዩ። እንታይ እቲ ዕላማ? ብመሰረቱ ህዝባዊ ሓይልታት ተጋድሎ ሓርነት ኤርትራ ክትሓፀፅ ከም ዘለዋ ካብ መጀመርያ ከም ዕላማ ሒዞም ስለ ዝነበሩ ብፕሮፓጋንዳን ብፖለቲካን ብወታደራዊ ሓይልን ብኩሉን ተቃሊሶም እታ ክደልይዋ ዝበፅሖ ነጥቢ ከዓ ንበፂሖም እዮም። ሕጂ ንሕና ግን እዚ ኣይንርድኦን ኢና ነርና። ኣብቲ ግዜ እቲ ቅድሚ ሕጂ ከማን ተጋድሎ ሓርነት ኤርትራ ወያ ተጋዳላይ ገርሂ ነይሩ፣ ገለ መሰልቱ ገርሂ ነበረን ገለ መለሱ ነርኩም እምበር ኣይንፈልጥን ኢና ነርና። ንስብረት ጥራይ ኢና ንደፍእ ነርና። ሕጂ እንታይ ክብል ደልየ ኣነ እቲ ዕላማ ካብ መጀመሪኡ ንተጋድሎ ሓርነት ኤርትራ ኢሊሚኔት ምግባር። ኢሊሚኔት ክገብራ ተኾንካ ከዓ ብፕሮፓጋንዳ፣ ብፖለቲካ፣ ብኩሉ ምንእኣስ ንዝስራሕ ስራሕ ኮነ ኢልካ እዩ ዝካየድ ነይሩ። ከም ሓይሊ ግን ኣብቲ ግዜ እቲ ገዚፍ ሓይሊ ዝነበረ ናይ ተጋድሎ ሓርነት ኤርትራ እዩ። ንምሳሌ ከምዚ ክብልዎ ዝፀንሐ ክልተ መፀሎ ነይራ ኣብ ከባብታት ዝኩሉ ኣብ ኣስመራ ዝግበር ነበረ ኦፕሬሽናት ከማን ኩሉ ተጋድሎ ሓርነት ኤርትራ እያ ትገብሮ ነይራ። ግን ኣብ ደገ ግን ከም ፕሮፓጋንዳ ግን ይጥቀምሉ ነይሮም። እዚ ከም መመላእታ ኢለ ማለት እዩ። ግን ኦኬ። ሓይሊ ናይ በረ ፃዕዳ ከም ዝኣተወ ኣነ ኣፀቢቐ የረጋግፀልኩም። ዋላ ኣብቲ ናይ ኣሜሪካ ምውፃእ ክንውፅእ ከለና ከማን ምሳና ቁሩብ ሰባት ናቶም ኣትዮም ነይሮም። ሰመረ ዝበሃል ሓደ ካብቶም መራሕቲ ናይ ህዝቢ ናይ ገለ ዝነበረ ምሳና ኣትዩ ነይሩ። ግን ሓንቲ ነገር ኣየውፅኡን። ማለት ከምቲ ንሕና ንሃት ኣሜሪካ ውፂና እቲ ዶኩሜንት ኩሉ ውፂናዮ፣ ንሶም ግን ዝኾነ ነገር ፋይላት ሒዞም ከም ዝወፁ ይፈልጥ። ሕጂ እቲ እንታይ ንገብሮም ነርና? ከምዚ ክብሎ ዝፀንሐ ወዲ ኩሉ ነገር፣ ምሳና ክቀርቡ ከም ዘለዎም፣ ምሳና ክኸዱ ከም ዘለዎም፣ ምሳና ዋላ እቲ ዓወት ከማን ዋላ እቲ ሰንተጎር ኣይንግደሰሉ ኢና ነርና። ኣብ ከምኡ ዓይነት ኣድህቦ ኣይነበረን። ጥራይ ኦራይት። ኢለ ሓዚሉ እታ ግዜ ትኣክል ኣላ ዘካርያስ። በቃ ኦኬ፣ thank you ዘካርያስ። 88.1 CKDU Voice of Eritrea.